ተኽሉ ዛይ ናምበር ዋን ስለ ጉጃ። ራሄል ራሄል ኢላ ናምበር 3፣ ዝፋን ርእሶም ናምበር 4፣ ኣማኑኤል ዘርአ ናምበር 5፣ ኢሳቅ ኣብርሃ ናምበር 6፣ እስጢፋኖስ ኣርኣያ ናምበር 7፣ ናስር ናምበር 8፣ ኒል ኦይል ናምበር 9፣ እግዚኣብሔር ጃሃርያ ክብረኣብ ናምበር 10። Why you laughing, ጃሃርያ? Why you laughing? Why, why, why? ኣርዓዶም ካሕሳይ፣ መርሓዊ ተስፋ፣ ገብረ ብርሃነ፣ ገብረ ብርሃነ፣ ተስፋ ማርያም ወልደ ሚካኤል፣ ቢንያም ንጉሰ፣ ነጋሲ ኣብርሃ፣ ብርሃነ ከሰተ፣ ዮሴፍ ዱባ፣ ዱባ፣ ዱባ። ግናይ ከማኻ ዋዛሓይ ሽባኻ። ግደፍ። ሃሎ ጆን ተኽለማርያም። ሃሎ፣ መርሓባ። ሰላም፣ ሰላም ተኽለ ጆን። መርሓባ መርሓባ ሓቢቢ፣ ኩሉ ሰላም እዩ። ሃሎ። ኣማን እዩ ሓቢቢ፣ ኣማን ብወገንካ። ኩሉ ሰላም እዩ። ከመይ ይኸይድ ኣሎ ኩነታት? ኼር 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 ኼር፣ ኣልሓምዱሊላህ በስ 100%። ተቐቢረን እየን፣ ተቐቢረን። ወ ወ ወ። ወ ወ። ተሓጒስና ኢና ዘለና፣ ተሓጒስና። ሞት ወያነ ርኢና፣ ብህይወትና ርኢና። መፅባዓ ነይርካ ድዩ ነበረካን ጆን? መፅባዓ ነይርካ ድዩ ነበረካ? እወ እወ፣ እንታይ ደኣ ጠፊእካና። እንኳዕ ጥራይ እቲ ግዜኡ ኣኸለ፣ ነዚ ህይወት እዚ ከም ንርኢ እንኳዕ ገበረና እቲ ፈጣሪ ኣምላኽ። ቴንክ ዩ ሓቢቢ፣ ቴንክ ዩ ቴንክ ዩ። የመስግነካ ኣነ እውን ብስመይ ብስም መደብ ደቂ ሓደ ልቢ። የቐነለይ ጆኒ። እዚ ትገብሮ ዘለኻ ቃልሲ ብጣዕሚ ኢና ነድንቐካ። ቀጽሎ ቀጽሎ ጥራይ እየ ክብለካ ዝደሊ፣ ካልእ ወላ ሓንቲ ክብለካ ኣይደልን። ምኽንያቱ ጽባሕ ንግሆ ኣብታ ብልጽግቲ ኤርትራ ቦታ ክህልወና እዩ፣ እዚ ኮፍ ኢልና ክነዕልለሉ ኢና እዚ ጉዳይ እዚ፣ ተረዲእካ ዶ? ምኽንያቱ እቶም ነቲ ሰላም ወይ ከዓ ነቲ ትኹባ ገይሩ ዝሓስብዎ ሰባት ኣለዉ። ነቲ ሰብኣዊ ክብረት ሸሚትካ ተምፅኦ እንጀራ ዕዳጋ ዝመስሎም ሰባት ኣለዉ። ብመራኸብ ተፃዒኑ ከም ረድኤት ዝወሃቦም ዝመስሎም ሰባት ኣለዉ። ክብረት ግን ካብ ባህልኻን ታሪክካን እዩ ዝፍጠር። ተረዲእካ ኣሎ? እወ፣ ናይ ብሓቂ ኣዝየ የመስግነካ ጆኒ። ኣሐጉሰና፣ ጽቡቕ መደባት እናገበርካ ከዓ ኣርእየና ጥራሕ ዝዓርከይ። ኣራይ። ወላ ሓንቲ ክብለካ ኣይክእልን። ኣራይ። ድውለልካ እየ ሓደ ግዜ። ኦኬ፣ ሕራይ፣ ቴንክ ዩ። የቐንየለይ፣ ኣነ እውን የመስግነካ። ቴንክ ዩ። እሺ ዝዓርከይ። ሕራይ ኣብ መንጎ እዩ። ኦኬ፣ ሎሚ ከመይ እያ ዘላ? ኒምሮድ ሓቢቢ። ሄሎ፣ መርሓባ። መርሓባ፣ ከመይ ኒምሮዲ? ሰላም ሰላም፣ ደሓን ኩልኹም ሰላም። ሰላምታኺ ይጥዓም ኒምሮዲ ሓቢቢ፣ ከመይ? ሰላም፣ እግዚኣብሔር ይመስገን። እዚ መደብ ሓቀይ ከም ድሌት ማለት እዩ። መደብ ኣርእስቲ እንታይ ትብል ኣላ መስለኪ? መደብና መደብ ደቂ ሓደ ልቢ ናይ ሎም ምሸት ኣርእስትና ወይ መደብና ከዓ ናፃ ዘተን ሕቶን ርእይቶን ከዓ ኣብዚ መደብና ግን ሕቶን ርእይቶን ናይዚ መደብና ክኸውን ኣሎ። ናፃ ዘተ እውን ክትዛረብ ኣለኪ። ሓራይ ጽቡቕ። ኣነ ከዓ እንታይ ክብለካ፣ ኩሉ መደብ ኩሉ ጽቡቕ እዩ። Thank you very much ስለ ኩሉ ነገር። You welcome. ብዙሕ ነገር መደብናትኩም ብዙሕ ነገር ብዙሕ እዩ ሰብ ይምህር፣ ብዙሕ ነገር ከዓ ክስታይ ኣለዎ ማለት እዩ። ኣስተዋፅኦ ኣለዎ። Thank you ኩልኩም እዚኦም ኣብዚ ስማዕ ኣሎ ድዩ? እወ፣ ስምዕ ኣለኺ፣ ስምዕ ኣለኺ ሓቢብቲ። ሄሎ። ሕጂ እንታይ ክብለካ ደልየ፣ ኣብዚኣ ናይ ኢትዮጵያ ዘላ ትሪኣ ኣለኻ፣ እዞም ተጋሩ ዝገብሩ ዘለዉ። እዚ ካብ ዶብ ሰጊርካ ህዝቢ ንህዝቢ ዝገብርዎ ዘለዉ ብናይ ዶብ ክልቲኡ ማለት እዩ። ብዙሕ ነገር ደስ ኣይብለካን እዩ። ምክንያቱ ሓደ ስራሕ ክኸውን ይኽእል እዩ እቲ ዝገብርዎ ዘለዉ ከምዚ በዓል ደብረፅዮን ዝዛረብዎ። ስለምንታይ እዮም ህዝቢ መንግስትና ይሕተት ኣሎ ድዩ ክሰግሩ ከለዉ ዋላ ህዝቢ ንህዝቢ ዘራኽቦ ደሎስ መን እዮም? ወያነ ድዮም ዋላ መንግስትና ይፈልጦ ኣሎ እዩ? እቲ ነገር ከመይ እዩ ክብለካ እየ። ሕራይ፣ thank you። እዚ የመስግነኪ። ምናልባት እዚ ምርኻብ ዘሎ ሲ መንግስታዊ ዝተሓወሰ ድዩስ ናይ ህዝቢ ጥራሕ እያ ክትብል ዘለኺ ማለት እየ? ታሕቶ ከማ ድያ? ኖ፣ ኖ፣ ኖ። እዚ ነገር ዝገብሩ ዘለዉ መደብ ካብ ዶብ ተገይሮም ኤርትራ ይኣትዉ ኣለዉ። ዘይተኣኸለ ነገር እዩ ማለት በዚ ንሪኦ ዘለና ከም ዝገብረፅዮን ዘሎ ብዛዕባ ናይ ህዝቢ ኤርትራ ከመይ ጌርና እንታይ ሽሙ ንገብር፣ ከመይ ጌርና ንህዝቢ ኤርትራ ከመይ ሕራይ፣ እስከ ተቆሪፃ ትቅፀኒዓ። ሕጂ ኣነ ዝኾነ ህዝቢ ኣብ መደብ ከም ኣብ ንፅርቲ ክትከውን ሲ ካብ ዶብ ሰጊሮም ናብ ኤርትራ ዝኣትዉ ዘለዉ ዲኺ ትብል ዘለኺ ሓቀይ? እወ፣ ናብ ምሳለካ ሕጂ ናብ ናይ በዓል ደቂቃ ዝነበረ ሕጂ ኣብ ሳልስቲ እዚ ማለት እዩ። እንደገና እውን ኣትዮም ኣለዉ ካልኦት ኣቕሽሽቲ ይኹኑ ህዝቢ ይኹኑ ማለት ባንዴራ ሒዞም ይኣትዉ ኣለዉ ናብ ዶብ ኤርትራ፣ ናብ ኤርትራ ማለት እዩ። ሕጂ እዚ መንግስትና ዝፈልጦ ኣይመስለንን። ኣነ ብዩቱብ ዝዝርግሕዎ ኣለዉ። እዚ ንፓምፍሌት ወይ ድማ ንከምዚ ፖለቲካ ክጥቀምሉ ከም ዝኽእሉ ፍሉጥ እዩ ማለት እዩ። ስለዚ ኣንሕናስ መንግስትና ፈልጦ ኣሎ ድዩ ወላ ህዝቢ ንህዝቢ ጥራሕ እዩ ዝራኸብ ዘሎ ከምዚ ወያነ ዝብልዎ ማለት እዩ? ኦኬ፣ መንግስትና ይፈልጦ ኣሎ ድዩ? ይፈልጦ ኣሎ። ኦኬ፣ ድዩስ ዋላ ህዝቢ ጥራይ? እወ። ራይት እዩ። ኦኬ፣ thank you። ካልእ እንታይ ኣለኪ? እዎ፣ ካልእ ዳ ፅቡቅ እምበር፣ ምክንያቱ ሰላም ዘሎ መፂኡ ዘሎ ፅቡቅ እዩ ሄኖክ ሓወይ። ብጣዕሚ ማለት ነቲ ዝርድኦ ሰብ ሰላም ማለት ዓቢ ነገር እዩ። ሓደ ሓደ ሰባት እዚ ምድማር ለመለ ዘይበርሃሎም ኣለዉ፣ ኣፀቢቑ ክበርሃሎም ምዃኑ ፍሉጥ እዩ። ምክንያቱ ምድማር ከም ካልእ ዝርእይዎ ሰባት ኣለዉ፣ እዚ ከዓ ንፖለቲካ ክጥቀሙ ኢሎም ዝግስግስሉ ወይ ዝኾኑሉ ኮኑ፣ ግን ከም ምትዕሽሻው ገለ ጥቀምሉ ኮኑ። ብሓፈሽኡ ግን ምድማር ማለት ክልቲኤን ሃገራት ነናተን ክብርን ነናተን ዶባተንን ነናተን ዓድን ከለወን ምድማር ማለት ሰላም ቅሳነት ክህሉ ማለት እዩ። ስለዚ ሓደ ሓደ ሰባት እውን ነዚ ኮነ ኢሎም ዝሽቅጥሉ ስለ ዘለዉ ንዘይፈልጡ ሰባት የብሉ። ምድማር ማለት ተደሚራ ሃገርና ከምዚ ገይሮማ ስለ ዝብሉ ዘለዉ፣ ነዚ ከዓኒ ከም ክሳይ ግብር ኣቢልኩም ክተብልዎ ኣቢልኩም ኢኹም ቅድሚ ሕጂ፣ ግን ኣፀቢቑ ሰብ ፈልጦ ማለት እዩ። ንሕና ልዕሊ ሰላም ዝኾነ ነገር ኣይንደልን ኢና፣ ከክብርና ኣለና፣ ግን ሰላም ምስ ጎረቤትና ኢትዮጵያ ክንገብር ፅቡቕ፣ ግን ክልተ ምድማር ከዓ ዝበሃል የለን። ሓደ ሓደ ሰባት ምስ ትግራይ ገለመለ ፈላሊኻ ዝብሉ ኣለዉ። ክልተ ምድማር ዝበሃል የለን። ንሕና ምስ ህዝቢ ኢትዮጵያ ተደሚርና ኢና። እዚ ከዓ ንሰላም ማለት እዩ። ሰላም ማለት እዩ፣ ተደሚርና ኢና። ስለዚ ዝግበር ዘሎ ሽርሕታት ዝኾነ ኤርትራውያን ዝገብርዎ ዘለዉ ምስ ተጋሩ ኣሕዋትና፣ ምስ ተጋሩ እኮ ፍሉያት ኣይኮኑን፣ ንዓና እንታይና ኣይኮኑን፣ ብዝገበና በዴና ዝመፅና ኣይኮኑን። ግን ከም ክሳይ ክትሪኦ ከለካ ግን ንሕና ምስ ህዝቢ ኢትዮጵያ ሰላም ጌርና ኢና፣ ካብ ሰላም ላዕሊ ነገር የለን። ስለዚ ብዙሕ ኣብ ኢትዮጵያ ይዝረብ ስለ ዘሎ ዘረባ ዝሰምዑ ሰባት በቲ ናይ ደብረፅዮን በቲ ምክር ዝበሃል በቲ ናይ ክልል ዝበሃል ብዙሕ ነገር ዝረብ ኣሎ እሞ ከመይ ከ እሱ ክዘብልዎ ትኽእሉ? ነዚኣ ከዓ እሱ ሓቢልካ ተረዲእካ ክትገልፀሎም ይደሊ ማለት እዩ። ሕራይ፣ thank you ኒምሮዲ ሓቢቢ፣ የመስግነኪ። ኢሉ ኣሎ ማለት እዩ። ፅንሓና ኢሉ ኣሎ፣ ክፀንሓና ኢሉ ኣሎ። ካብ ፀንሓና እውን ኣብ ድሌትና ከም ድሌትና ንገብሮ ኢሉ ኣሎ ማለት እዩ። ኣየናይ እዩ? ነዚ ናይ ሰላም። ኣየናይ? ነዚ ናይ ሰላም። ከምኡ ኢሉ ዝተፀንሐ፣ ወላ እውን ከምኡ ኢሉ ፀኒሑ ኩሉ፣ ንሕና ግን ምስ ህዝቢ ኤርትራ ከመይ ጌርና ሰላም ንገብር ኢሉ ተዛሪቡ ኣሎ ማለት እዩ። ስለዚ ብዙሕ ተወሳኪ ዘረባ ተዛሪቡ ኣሎ። ስለዚ we have to understand guys፣ ኩሉ ነገር ክንርድኦ ክንክእል ኣለና። ምክንያቱ ወያነ ዝግበር ዘሎ ሽርሒ ስጋብ ሕጂ ኣይተወደአን ዘሎ። ንሕና ግን ምስ ኢትዮጵያውያን ዝኾነ ነገር የብልናን። ብዶብና ይኹን ወላ ብክብርና ይኹን ዝትንክፈና ኣይንደልን ኢና። ሰላም ኢና ንደሊ ማለት እዩ። ስለዚ በታ ሰላም መፅያ ዘላ ኩላህና ነቲ ሰላም ተረዲእና ብዙሕ ነገር ክንገብር ኣለና ማለት እዩ። So እዚኣ ከዓኒ ዘያ መፅቡ ጌርካ ኣብቲ ዩቲብ ትማል ኣብዚ ናይ ኣሸንዳ ኣውፅእዎ ዘሎ ተዛሪብዎ ዘሎ ብዙሕ ነገር ተዛሪቡ ስለ ዘሎ ንስኻ መግለፂ ክትገብርሉ ማለት እዩ። ሕራይ፣ thank you ኒምሮድ ሓቢብቲ፣ ነመስግነኪ። ኦኬ፣ ቴንክ ዩ በል። ኦኬ። ሕራይ። ሓሪራይ በዓል ቴል። ሓሪራይ፣ ሓሪራይ። ሓራይ ኣብ መንጎ ኣትዩ ስለ ዝጸንሐ። ኦኬ። መጀመርያ ሰላም ሰላም ኣይበልናን፣ ኣብ መንጎ ስለ ዝኣተው ክቕበሎምን ስለ ዘለኒ ነቲ መስመር ተኸፊትልና ከለና ዕድል ክንረክብ ኢሎም እዮም መስለኒ። ሰላም ሰላም፣ ከመይ ውዒልኩም? መደብና መደብ ደቂ ሓደ ልቢ፣ ከመይ ኣምሲኹም? ከመይ ቀኒኹም? ከመይ ተራኸብና ኣለና? ከምቲ ወትሩ ሰላም ከም ትብሉና ተጠራጢረ ኣይፈልጥን። እቲ ምንታይ ሰላም ዘርእ ሰላም ክዓጽድ ባሕሪ ስለ ዝኾነ። ስለዚ እምበኣር ናይ ሎሚ ምሸት ኣርእስትና ከምዚ ክገልጾ ዝጸናሕኩ ሕጽርን ጽፍፍ ዝበለ እዩ። ኣብ መደብና መደብ ደቂ ሓደ ልቢ ዘለኩም ናጻ ዘተን ሕቶን ርእይቶን እውን ምሉእ መሰል ኣለኩም። ናይ ሎሚ ምሸት ናጻ ፍኑው ዝኾነ እዩ። ሕቶን ርእይቶን ናጻ ዘተ ኸኣ ተሰማዓኩም ማለት እዩ። ሕቶን ርእይቶን ዘለኩም ኣብ መደብና እውን ከም ዘለኩም ጠፊእኩም ዶ ኮይኑ ፈይፈይ ኣብሉልና። ስለዚ ኣብኡ ኣለኹም እቲ መስመር ናባኹም ግድፎ። የቐንየለይ። ክጅምር እየ። ሌላ ተኽለኣብ፣ ሌላ ተኽለኣብ። ሕራይ ሌላ፣ ከመይ ኣምሲኺ? ጽቡቕ። ዓው ዓው በሊ፣ ድምፅኺ ትሕት ኢሉ ኣሎ። ኦኬ። ያ፣ ልክዕ ከምዚ መጀመርያ እዚ ናይ ቅዋም ሄሎ። ሳባ ተኽለኣብ፣ መስመርኪ ሕማቕ ኣሎ። ደጊመ ክድውለልኪ እየ፣ ሓደ ዕድል ክበኪ እየ። ኣብ መስመር ዘለዎ ግን ተኾንኪ ተመራፂ ይኸውን። ሕራይ፣ መስመርኪ ኣይሰርሕን ኣሎ። ሕራይ፣ ካልኦት እውን ሃይ ክትብሉኒ ትኽእሉ ኢኹም። ኦኬ። ኣብ ፕራይቬት እቶም ደውለልና ትብሉ ኣለኹም፣ ኣብ ፕራይቬት ሃይ በሉኒ። እዚ እዩ ኣብ ኤርትራ። ሓሪራይ፣ ከመይ ኣምሲኻ? ሄሎ፣ ደሓን ዶ ኣምሲኻ? ዓው ዓው ድምፂ። ጽቡቕ ጽቡቕ ጽቡቕ። ኦ፣ ደሓን እዩ፣ ግን ድምፂ እናወሰካ፣ ምናልባት ካባይ ከይከውን ግን ዓው በል ኢኻ። እወ፣ ናተይ ሕቶ ናይ ካሕሳይ በርሀ እያ ነይራ። ናብ ትግራይ ምኻድስ ብዙሕ ሰብ ተዛርባ ኣላ እሞ ከመይ ትርእይዋ ብወገን? ኦኬ፣ ናይ ካሕሳይ ገዲፉ ኣሸንዳ መሪፁ ገለ እዮም ዝብሉ ዘለዉ። ኦኬ፣ ጉዳይ ካሕሳይ በርሀስ ከመይ ትርእይዎ? ያ፣ ሓቀይ ድያ? እወ፣ እታ ኮይና ካልኣይ ትሕቶ ከዓ እንታ ናብኡ ምኻድካ ዋላ ከዓ ፅቡቅ ተኾነ ትብል፣ እቶም ኣብቲ መዓስከራት ዝተፈላለየ ምክንያት ኣብ ስደት ዘለዉ ኤርትራውያን ንዕኦም ይኹን ነቲ ኣብቲ ጎድኒ ዘሎ ሓይልታት ምክልኻል ኤርትራ እንተዝበፅሕ ዘይምሓሸ? ጉዳይ፣ ኦኬ። ደገመለይ እስኪ እታ ዳሕረወይቲ። እታ ዳሕረወይቲ ስኒ ምኻድ ምኻዱ ዘይተርፎ ከዓ ስኒ ኣብቲ መዓስከራት ዘለዉ ዝተፈላለየ ምክንያት ኣብ ስደት ዘለዉ ኤርትራውያን ንዕኦም ይኹኑ ነቲ ኣብቲ ጎኑ ዘሎ ሓይልታት ምክልኻል ኤርትራ ከይዱ ናይ ተስፋ ናይ ሰላም፣ ሰላም ኢልዎም ምስኦም ውዒሉ ተዝምለስ ዘይምሓሸ? ኦኬ፣ ቴንክ ዩ። የቐንየለይ ሓሪራይ፣ ቴንክ ዩ። መዓስከራት። ኦኬ። ኦኬ፣ ሌላ ካልኣይ ግዜ ድውለልኪ ኣለኹ። መስመርኪ ግን መስመር ኣረዓት ኣዕራሪ ኢኺ። ሰላም ሰላም ኣቦና ወዲ በርሀ፣ ከመይ ኣምሲኻ? ሄሎ ሌላ፣ ከመይ ኣምሲኺ? ጽቡቅ፣ እግዚኣብሔር ይመስገን። ሶሪ፣ ላይን መጺኒ ጸኒሑ እዩ ኣጋጣሚ እሞ። ኦኬ፣ ላይን ድዩ መጺእኪ? መስመር ተቆሪጹ ጸኒሑ፣ መንጎ ካልኦት ኣትዮም ጸኒሖም። ቀጽሊ ሕራይ። ሕራይ። ያ፣ ናይ እዚኣ ሓፍትና ዝበለቶ ዓንተወይትኒ ኣብቲ ዶብ ናይ ባድመ ዘለዉ ካብ ትግራይ እንዳመፁ ክኣትዉ ዋላ ኣሽሽቲ ገለ መለ ርኢናዮም ሓቂ እያ። ኣብ ፌስቡካት ከዓ ተዘርጊሑ፣ ኣብ ገለገለ ፅሑፋት ከዓ ኣምሓሩ እዚ ክስታይኩም ይደልዩ፣ ባሕርኹም ይደልዩ፣ ንሕና ከዓ ፍቅርኹም ኢሎም ይፅሕፉ። ሕጂ ፍርቂ ፍቅሪ፣ ፍርቂ ፍርቂ ዝበሃል ፍቅርቲ የለን። ሙሉእ ሙሉእ ብልቦም እንድሕር ደኣኒ ኣሚኖምሉ ኮይኖም ነዚ ሰላም እዚ ሲ ሓንሳብ እታ ኣብ ኢትዮጵያ ዝተገብረት ሰላም ንዓኣ ደኣ ሳፖርት ገይሮም ምስኡ ደኣኒ ክጓዓዙ ኣለዎም እምበር በቲ ሰላም ተባሂሉ በቲ መሬትና ኣይንህብን ኢና ኢሎም ኣንጻር ይኸዱ፣ በቲ ከምኡ ዝገብሩ ዘለዉ ሲ we get confused። ስለዚ ሲ መንግስትና ዕላዊ ኣዋጅ ገይሩ በቲ ዶብ ክራኸቡ እዮም ኢሉ መምርሒ እንተትህብ ነይሩ፣ which means ንዓና ከዓኒ more comfortable ምኾና ወይ ድማ ምስ ተራኸቡ ድማ ዕላዊ ድማ በዓል ቲቪ ኤረ ገለ መግለፅታት እንወሃብ ነርና ከዓኒ ኦኬ ኢልና ከዓኒ ፅቡቅ። ኩሉ ግዜ ሰላም ምስ ጎረባብትኻ ሲ ፅቡቅ እዩ። ነቲ ሰላም ሲ ደሊናዮ ተቐቢልናዮ እኒሀለና ከማን ንቕፅል። ግን እቲ ዘረባን እቲ ተግባርን ተሓዋዊሱ በቲ ናይቲ ክሳይ ነገር ኣሎ ነው። ሕጂ እቲ ብዝያዳ መምርሒ ብናይ መንግስትና ተዋሂቡና ከመይ እዮም ዝገብሮ እንታይ እትታት መግለፂ ተተዋሃበና ፅቡቅ ነይሩ። ንሳቶም ከዓኒ እንድሕር ናይ ሙሉእ ብሙሉእ ሰላም እንድሕር ደልዮም ከዓኒ ነዚ ሕጂ ዘሎ ተዋሃበና ሰላም ምስኡ ተፀጊዖም ፍርቂ ፍርቂ ኢትዮጵያ የለን ነው። ንሳቶም ካልእ ኢትዮጵያውያን ስለ ዝኾኑ ነቲ ሰላም ተቐቢላቶ ኤርትራ ኩሉ ኣብ ግብሪ ኣውዒላቶ። ንሳቶም በቲ ኮይዶም በቲ ብናይ ምንታይ እዮም፣ እንታይ ብናይ ምንታይ መምርሒ እዮም ከምኡ ዝገብሩ ዘለዉ? እንታይ ዓይነት ሩመርስ እዮም ዝፃወቱ ዘለዉ? እዚታት ቁሩብ መምርሒታት ብናህና ተትወሃበና ሞር ንኩላህና ሳቲስፋይ ምኾንና ምተሓጎስና ነርና ሓደ ማለት እዩ። እቲኣ ካልኣይቲ ከዓ ቅዋም ንደልያ ዝነበርና ኣብ ኤርትራ ሲ ኩሉ ግዜ ኩላህና ኤርትራውያን ንፅበያ ነበርና ኢና እሞ ንሳ ድማ ልክዕ እዩ ኣብ ምትግባር በፂሓ ኣላ ዝብል ስለ ዝረኣኹ ደስ ስለ ዝበለኒ ስጋዕ ክንደይ ሓቅነት ኣለዎ ክብለካ ኢለ እየ። ኦኬ፣ ኦኬ፣ ታንክ ዩ፣ የቐንየለይ። የቐንየለይ። ኦኬ፣ thank you very much። ኦራይ፣ ካልኦት? ጽንዓት፣ ኣምላኽ ይርእየካ ኣሎ፣ ንስኻ ትጭነቕ ከም ዘለኻ ገለ ገለ ይኣክል። ሕጂሲ ናይ ምድሓን፣ ኣይ ኣታ እዞም ከምዚኣ ትገብርዋ እዚኣሲ 8 ዓመት ገይራ እዚኣስ ፌስቡክ ካብ ዝምስረት ስጋዕ ሕጂ። ኣምላኽ ዳ ኩሉ ሻዕ ምስ ረኣየኒ ንዓይ ብፍላይ ኣብዛ ገዛይ ከለኹ ገለ ሳትላይት ኣላቶ ኮፍ ኣቢሉ ትርእየኒ። ኣምላኽ ከም ዝርእየኒ ተጠራጢረ ስለ ዘይፈልጥ ሲ ብዙሕ እቶም ከምኡ ትብሉ ናባይ ተዘይሰደድኩም ሓይሽ። ሓራይ ኣይበሉኒ፣ ምኽንያቱ እዚ ሕቶታት ገለ ምስ መደብና ድኸይድ፣ ገለ ካብ መደብና ድወፅእ፣ ግን እንታንቶ ግን ከከም ዓቕምና ትንተና ክንህበሉ ኢና። ግን ብዝያዳ ኩልኹም ተተሓትኑ ፅቡቕ ነይሩ። ተዘይኮነ ግን ድሕር ደንጊኹም ኣብ መንጎ ነዚታት ምልሶ እየ፣ ዳሕራይ ከዓ ኣብ መንጎ ሃይ ክትብልኒ ክፉት ስለ ዝኾነ ካብቲ ግዜ ንቐትል ማለት እቲ ግዜ ክንጥቀመሉ ኣለና። ተስፋይ ገረዝግሄር፣ ኦኬ። ሓደሽቲ እውን ስለ ዘለኹም ማለት እዩ። ኦኬ። ኣራይ ሃይበሉኒ ኢኹም። ምናልባት ግን ነዚ ሓደ ሓደ ክምልሶ ክፍትን እየ። ኦኬ፣ በዚ ላ ቀዳመይቲ ሕቶ ተዘይተጋግየ መስለኒ። ኦኬ። ካብ ዶብ ሰጊሮም ናብ ኤርትራ ዝኣትዉ ዘለዉ ህዝቢ ናብ ኤርትራ መንግስትና ይፈልጦ ድዩ ዋላሲ ብሰብ ጥራይ እዩ? ሕጂ ክብርቲ ሓፍትና እንታይ ኣሎ መስለኪ? ዓለም ዘርዓደ፣ ዓለም ዘስገደ፣ ካብዛ ጸላም ዓይኑ ንላዕሊ ኣብሊጹ ዝርኢ ሓይልታት ምክልኻል ኤርትራ ናትና ኣለዉ። ብዘይ ፍቓድ ናትና፣ ብዘይ ፍቓድ ሓይልታት ምክልኻልና፣ ብዘይ ፍቓድ መንግስትና ኣይኮነ እንደ ትግራዋይ ጭሩ ናይ ትግራይ እውን ኣይትኣቱን እያ። ናተይ መግለጺ እዚ። ሕጂ እዚ ዝኣቱ ዘለኸ ሓቅነት ኣለዎ ድዩ? ክትፈልጥዎ ዘለኩም። ካብ ዓድዋ ንኣኽሱም ዘሎ ስእሊ ስኢሎም ኣምፂኦም ኣብ ዩቱብ ኮፍ ስለ ዘበሉ ባንዴራ ተባሂለን ዕልል ኢሎም፣ ዕልል ኢሎም ኣብ ፅርግያ ተራኺቦም እዞም ጴንጤ ትገብርዎ ነበሩ። ኣይትርእይዎን ዲኹም ነርኩም ቅድሚ ሕጂ? ሃሌሉያ ኢየሱስ ኣትዩ ኢልካ ኣብ ዛላምበሳ ትግበር ነበረ። ስለዚ እዚ ትግበር ኩሉ ኣብ ዩቱብ መጀመርያ ንፁር ክኾነልና ኩሉ ሓቅነት ዘለዎ ከይመስለኩም። ኣብዚ ዘለናዮ ዘመን ሶሻል ሚድያ ሰራቂ ከም ኢዱ ሓሳዊ ከም ኣፉ እዩ። ከም ድሌትካ ኢኻ ትዛረበሉ። ሶሻል ሚድያ 150 100 ኣነ ከምዚ እየ ሓቅነት ትግበር እዩ። እዚ ኩሉ ብሎገራት ዝግበር ዘሎ ናይ ውልቀ ፕራይቬት እዩ። ሕጂ ናይ ውልቀ ፕራይቬት ስለ ዝኾነ ምናልባት ብፍላይ ዓበይቲ ሚድያታት እንተዘይኮይኑ ብዙሕ ኣብኦ ኣቲኹም እንተዘይተጨንቕና እንተዘይተገረምና ደሓሸ ኮይኑ ይመስለኒ። ምክንያቱ ኩሉ ኣብዚ ፖስት ዝግበር ዳሞ ትግራዋይ ዘይገብሮ ዘይዛረቦ ጤል ዘይትበልዖ ኣሎ ድዩ ብዛዕባ? ስለዚ ብዛላምበሳ ተረኺቦም መን ይርእዩ? ብዘይ ፍቓድ መንግስትና ኸ ህዝቢ ክራኸብ የፍቅድ ድዩ? ነይሩ እንተትኸውን ቀደም ምኸደ፣ ምሽ ሕጂ። ብዘይ ፍቓድ ናትና ዝኾነ ይኹን ሰብ ኣይከይድን። እሳቶም ከይመፁ ኣለዉ። ኣብ መዓልቲ ብ100 ብወገን ኦም ሓጀር ኣብ መዓልቲ 100፣ 150 ንመፁ። መፂኦም ግን ኣይሓድሩን እዮም። ህዝብን መንግስትን ኤርትራ ተቐቢሉ በታ ዝመፅዋ በታ ቢንቶ ገይሩ እዩ ዘስግሮ። ምኽንያቱ ንፈልጦ ዘለና ህዝቢ ምስ ህዝቢ ዝበሃል ከምዚ ጭርጭር ዓበዘ ናይ ትግራይ ኣይኮነን ኣባና። መንግስታዊ ክኸውን ኣሎ። ከከም ድሌትካ ዝበሃል ነገር ኣይሰርሕን እዩ። ከከም ድሌትካ ተትኾን ኩሎም ትግራይ መቐሊኦም ኣኽሱሞም ቀደም ኣስመራ ምሃለዉ፣ ዓርቢ ረቡዕ በፂሖም ምሃለዉ። ከም ድሌትካ ዝበሃል ግን የለን። ዓስ ንብለክን ክር ንብለክን እንተ ኣቢኽን ንነብሪ ንበክን። ክልተ ግዜ ወዲ ዓሻ ክልተ ግዜ ውቃዕ፣ ክልተ ግዜ ህዝቢ ኤርትራን መንግስቲ ኤርትራን ኣይሕረምን። ትግራዋይ ከም ድሌቱ ክኣቱ ንኤርትራ ሕልሚ ደርሆ እዩ፣ ኣይትሕሰብዎ። ንሕና እውን ከም ድሌትና ኣይንኸይድን ኢና፣ ክትፈልጥዎ ዘለኩም። ሕጊ እዩ። ካብ ጀርመን ንፈረንሳ፣ ካብ ፈረንሳ ንዓዲ እንግሊዝ ከም ድሌትካ ዝበሃል ነገር የለን፣ ሕጊ ኣሎ። ምናልባት እሰን ቀዳማይ ዓለም ኮይነን ንመስለና፣ ንሕና እውን ናይ ገዛ ርእስና ቀዳማይ ዓለም ቅዲ ኣለና። ከከም ድሌትካ ዝበሃል ነገር የለን። ከከም ድሌትካ እንተኮይኑ ካልእ ሕቶ እዩ። 27 ዓመት መስዋእቲ ዝኸፈልናሉ ዶባትና ትግራይ ከም ድሌቱ ክዕንድረሉ፣ ንሕና ከዓ ንትግራይ ክንኣቱ ክንወፀሙ ዝበሃል የለን። ሕጊ ኣሎ። መጀመርያ ወግዓዊ ምምልካት ዶብ ከይተገብረ፣ ህዝብን ህዝብን ብመንግስቲ ክራኸብ ኢሉ ከይተኣወጀ፣ ብሽም ኣብ ዩቱብ ተለጢፉ ኢሎም ሓደ ስቕ ኢሉ ናይ ጠቕሙ ዝገበሮ ናይ ሓሶት ፕሮፓጋንዳ ዝሰልዖ ወይ ከዓ ዝለጠፎ ኢልካ ምእማን የዋህነት ከይከውን እሞ፣ ኩሉ እዚ ኣብዚ ፌስቡክ ዝግበር ሓቅነት ከም ዘይብሉ ወይ ከዓ ሓቂ ከም ዘይኮነ ካቕሩብ ኣብ ግምት ክንእትዎ ይግባኣና ዝብል ርድኢት ኣለኒ። ውልቃዊ ርድኢት ርእይቶ ናተይ እዩ። መምርሒ መንግስትና ይፈልጦ ድዩ ኣይፈልጦን፣ ዋላሲ እወኒ፣ መምርሒ መንግስትና ብመንግስትና መምርሒ ተትወሃበና ጽቡቕ ነይሩ። ሕጂ ምናልባት እንታይ እዩ ኩሉ ግዜ ክንፈልጦ ዘለና፣ ጥርጡር ኣድግስ መጥፍእ ናውቲ ዝበሃል ኣሎ። መንግስቲ ህዝባዊ ግንባር ንጸላም ናብ ብርሃን ዝቕይር መንግስቲ ከም ዘለና ቅድም ኣሚነልካ ንብል ዘለና ንሓደ ውልቀ ሰብ ኣይኮናን። ኣሚነልካ ንብል ዘለና ንውድብ ህዝባዊ ግንባር ንህዝቢ ኤርትራ። ንጸላም ደብርህ ንጭቁን ራህዋ ደነግስ እንተሎ መሪሕ ውድብ ህዝባዊ ግንባር ወላዲ ህዝባዊ ግንባር ዝኾነ ህዝቢ ኤርትራ እዩ። ኣሚነልካ ክንብል ተኮይና ንዓለም ደስገደ ህዝብን መንግስትን ኣለና። ንዓለም ደስገደ ህዝብን መንግስትን እንተለና እሱ ስጋዕ በዓሉ ኣዋጅ ደውፅእ ንሕና እንታይ ድህውኸና ዘሎ? ህዝባዊ ግንባር ኣብ ስራሕ እምበር ኣብ ምልፍላፍ ብዙሕ የለን። እዚ ኩሉ ሰላም ዝመፅእ ዘሎ ሓንቲ መዓልቲ ምስ ኮነ እዩ እምበር ክንደይ ዓመት እዩ ሰሪሕሉ እንተኢልና ልዕሊ 20 ዓመት ሰሪሕሉ። ልዕሊ 20 ዓመት ተሰሪሕዎ ነዚ ሰላም እዚ ከዓ ኣብ መጨረሻ በቲ ዝግብኦ ወይ በቲ ዝመስሎ መራሒ ገይሩ ከዓ ነቲ ሰላም ኣብ ትግባረ ንምጉያይ ንምብፃሕ ማለት እዩ ላዕልን ታሕትን ይብል ኣሎ ማለት እዩ። ገና ተጀሚሩ መስርሕ ሰላም ማለት ኩሉ ግዜ ልእላዊ መሬትና ክሳብ ኣብዚ ህዝብና ዝኸፈል ክሳብ ካብዚ ነጆኻ ኣይንሕናን እዩ ዝብል መንግስቲ ኩሉ ግዜ ግዜ ክወስድ ምዃኑ ዓቕሊ ክንገብር ኣለና። መንግስቲ ዘይተዛረበ ገለ ባዕልና ከዓ ገምጋም ክንወስድ። ንሕና ኣካልቲ መንግስቲ ኢና። ህዝቢ ኤርትራ ንቑሕ፣ ህዝቢ ኤርትራ ውዱብ፣ ህዝቢ ኤርትራ በሊሕ እዩ። ህዝቢ ኤርትራ ማለት መንግስቲ ኤርትራ ማለት እዩ። መንግስቲ ኤርትራ ማለት ከዓ ህዝቢ ኤርትራ እዩ። ካልእ ፍልልይ ዘለዎ ኣይኮነን። ንሕና ንደልዮ ነገር ጥራሕ ዘይኮነ ግን እቲ መንግስቲ ክገብሮ ዝግብኦ ግን በዓል ይፈልጥ እዩ። ስለዚ ንሕና መግለፂ ክበና ከከምቲ ናትና ከምዚ ናይ ወያነ እንታይ ብሎ እሶም 24 ይዛረብ፣ እሱ ገሹ ምስ መፀ ዶ ይዛረብ? ካብ መዓስ ተዛሪቦም ፈልጡ ህዝባዊ ግንባር? ኣብ ስራሕ እምበር ኣብ ምዝራብ ኣይልፍልፉን እዮም። ኣብ ዓድና እንታይ ይግበር ልምዓት ተዛሪቦም ይፈልጡ? ክንደይ ዲጋታት ኣሎ ኣብ ኤርትራ ከምዚ ንሰርሕ ኢና ኢሎም ይፈልጥዎ? የለን። ይሰርሑ ደኣ እምበር ይዛረቡ ይኮኑ። ስለዚ ንሕና ከም ዝጥዕመና ንመንግስቲ ክንጠውያ ኣይኮነን። መንግስቲ ከም ዝጥዕሞ ግን ንዓና ድላዩ ክገብረና መሰል ኣሎ። ኣብ ትሕቲ እግዚኣብሔር መንግስቲ ምድሪ ከዓ ንሕና እሱ ዝበለና እምበር ንሕና ደድ ዝበለና ጥራይ ኣይኮነን። ምክንያቱ ኣነ ጭኑቕ ክኸውን፣ ኣነ ህቡእ ክኸውን፣ ሕጂ ጠጠው ደይብል፣ ንቅድም ከምዚ ደይከውን ክብል ይኽእል እየ፣ ሰብ እየ። መንግስቲ ግን ናቱ ደረጃታት ኣሎ። ስለዚ ነዚ ከምዝን ወዲ ከምዝን መንግስቲ ሓንሳእ ንሰላም ተኣውጆ ኣብ መስርሕ ኣሎ፣ ደረጃታት ኣለዎ። ደረጃታት ከዓ ህዝቢ ንህዝቢ ብሕጋዊ መሰረት ኣዲስ ኣበባ ኣስመራ እዚኣ ጥራሕ ተፈቂዳ ዘላ ብኣ ከዓ ንኸይድ ኣለና። ህዝቢ ትግራይ ምስ ህዝቢ ኤርትራ ክራኸብ እዩ። መዓስ? ህዝቢ ትግራይ ቅድም ክኣምን ኣለዎ። ልእላዊ መሬትና ሒዙ ክወፅእ ኣለዎ። ባንዴራ ናይ ሰላም ተገቲሩ እዚ ገለ መለ ዶ ናይ ጨርቂ ሰላም ዶ ብኸምኡ ይኮነን። ንሕና ምናልባት ቀደም ተገሪህና ነርና ንኸውን፣ ጉራሃት ነርና ንኸውን። ንዓይ ብፍላይ ኣነ ሊቀ፣ ኣነ ምሁር ትግራይ እየ ኢሉ ንዓይ ክእምነኒ ዝኽእል የለን። ብምንም ተኣምር ትግራዋይ ትግራዋይ ይመሃር ኣይመሃር፣ ቀሺ ይኹን ኣይኹን፣ ዓለም ይኹን ዓለም ይኹን ስርሑ ከም ዘይገድፍ ፈልጥ። ኣቦታትና ሓደ ኢዶም ሓደ እግሮም ዝቆረፁ ተጋሩ፣ ነቦታትና ምሒሎም ጥሒሎም ኣብ እስር ቤት ዝቐተሉ ዝረሸኑ ተጋሩ። ስለዚ ንትግራዋይ ክንደይ ግዜ፣ ክልተ ግዜ ተፃፊዕና፣ ሕራይ ሳልሳይ ግዜ ኸ ንፅፋዕና ሕጂ። ባንዴራ ዘይኮነ ባንዴራ ናቶም ኣለዎም፣ ናትና ኣለና። ሰላም ደልዮም ኦኬ ጀምርዎ። ውዒሎም ሓዲሮም ግን ኣብ ልእላዊ መሬት ናትና ዝኾነ ይኹን ትግራዋይ ዘለዎ ዘርኢ ክነብር ከም ዘይክእል ግን ቀደም ኣስሚርናሉ፣ ሕጂ እውን ክነስምረሉ ኢና። ዝኾነ ትግራዋይ ኣብ ጥብ ዝበለታ መሬት ናይ ኤርትራ ብቕልፅመይ ክነብር እየ ዝሓስብ እንተነይሩ ሃላይን ዓሻን ደንቆሮን ምህሙን እዩ። ደይ ናትካ ኣይናትካን እዩ። ደይ ሰበይትኻ ኣይሰበይትኻን እያ። ደይ ገዛኻ ኣይገዛኻን እዩ። ደይ ልእላዊ መሬትካ ከዓ ልእላዊ መሬት ኣይኮነን። ንሕና ደይ ናትና ኣይንደሊ፣ ናትና ከዓ ኣይንህብን። ፈልጡና እዮም። ንሕና 3 ሚልዮን ንሶም 100 ሚልዮን እዮም። ብሽንቶም ምጠፋእና፣ ብቕልፅምናን ብርእስናን ግን ኩሉ ግዜ ንዓለም እውን ደስገድና ስለ ዝኾንና ትግራዋይ ኣብ ናትና ደቂሱ ይነብርኒ። መዓስ ስጋዕ መዓስ ግዜ የገድስ። ዋላ ኣብኡ ክረሙ፣ ዋላ ኣብኡ ቆኒ፣ ዋላ ዓመት ግበሩ፣ ዋላ 2 ዓመት ግበሩ። ከም ናተይ ግን ሕጂ ክወፁ ደሊ። ግን መንግስቲ እንታይ ድብል? ኩሉ ብዓቕልን ብትዕግስትን ስለ ዝሓዞ ብዓቕልን ትዕግስትን ከዓ መግለፂ ስጋዕ ድህበና፣ ክወፂኦም ስጋዕ ድብል፣ ሰራዊት ወፂኦም ኢልካ ፕሮፓጋንዳ ምንፋሕ ኣሎ። ወፂኦም ድዮም ኣይወፁን ከዓ ንሕና ንሪኦ። ምስ ወፁ ከዓ መንግስትና ህዝብና ምስ ተመልሰ ቀፃሊ መዓልታዊ ንኤርትራ ዘይድውል ኣለና። ኣበየናይ ኩነታት ኣሎ ካብ ህዝብና ዘይድውል? ሎሚ ንሕና ህዝባዊ ወታደር፣ ኣቦኹም ወታደር፣ ኣዲያይ ወታደር፣ ኩላህና ወታደራት ነና። ስለዚ ኣብ ከምኡ መንግስቲ ዕላዊ መግለፂ ዲሃበ፣ ዕላዊ መግለፂ ዲሃበ፣ መንግስቲ ኤርትራ ሓንሳእ ዕላዊ መግለፂ ሂቡ እዩ። ኣብ ኣርባዕተ ሓሙሽተ ክፋላት ውዕል ምስ ኢትዮጵያ ተፈራሪሙ እዩ። ኩናት ድሕሪ ሕጂ ታሕት ዝብል ጥይት የለን። እዚ ክበሃል ከሎ በቲ ውዕል ደረጃ ማለት እዩ። ክበልዑና እንተመፂኦም ግን ከም ዘይንገድፍ ንፈልጥ ኢና። ክንበልዖም ግን ከይድና ኣይንፈልጥን። ስለዚ እንተዘይተሃወኽና ይመረፅ። ኦኬ፣ ቅዋም ተተግቢሩ ይበሃል። ማዕረ ክንደይ ሓቅነት ኣለዎ? ሕጂ እውን እዚኣ እንታይ ይሃዊኽና? ቅዋም ተተግቢርዎ መንግስትና ከውፀኒ። ኩሉ እዚ ሶሻል ሚድያ ዝልጠፍ ስቕ ኢልካ ዓርቢ ዝፅለልሲ ወይ ቀዳም ዝፅለልሲ ዓርቢ እምኒ ምድርባይ ይጅምር ዝበሃል ኣሎ። እዚ ሶሻል ሚድያ ኩሉ ተኣምንዎ ትኾኑ። ሓደ ሰብ ብውሕዱ 20 ፌስቡክ ዘለዎም ሰባት ኣለዉ። እንታይ ትብሎም ነዚኦም? እቲ ሓደ ቀሺ ይኸውን ነግረኩም፣ እቲ ሓደ ኮነሬል ይኸውን፣ በቲ ሓደ ኻ ጳጳስ ይኸውን፣ በቲ ሓደ ኻ ታራ ወታደር ይኸውን፣ በቲ ሓደ ኻ መዛምራን ይኸውን። ኣስምሩሉ። እዚ ሓደ ይኮ ሓደ ቀጣፍን መዳናገርን ከሎ ብኩሉ ነገር ግን ነዚ ሶሻል ሚድያ ይሕዞ። ብኩሉ ኩሉ ብዚ ሶሻል ሚድያ ውቅያኖስ ብ10 ግዜ ኣነ ዝዛረብ እየ። ሶሻል ሚድያ ማለት ውቅያኖስ ማለት እዩ። ውቅያኖስ ሓንቲ ዓባይ መርከብ ኢኻ። ንዓባይ መርከብ ክንደይ ባጀት ኣድልየካ፣ ክንደይ ዓመት ኣድልየካ ንዓ ክትገዝኣ፣ ክንደይ ሚልዮናት ዶላራት ኣድልየካ፣ ክንደይ ሰራሕተኛ ኣድልይዋ፣ እንታይ እንታይ መሳርሒ ከለካ፣ ኮምፓስ ክተዳሉ ኣለካ፣ ናታ ካፒተን ክህልዎ ኣለዎ፣ ካበይ ተበጊሳ ናበይ ክትከይድ ከኣ ኩሉ ግዜ ዳይሬክሽን ናታ ዝፈልጥ ብሶላ ወይ ከዓ ኮምፓስ ክህልዋ ኣለዎ። ሶሻል ሜድያ ኩሉ ዝተዘርበ ህዝብና ተኣምን ህዝቢ ኣለኻ። ሓደ ሓደ ክልተ የዋህ እምነት ጽቡቕ እዩ። ተጠራጣራይ ምዃን እውን ካብኡ ዝበለጸ ጽቡቕ እዩ። መን እዩ እንታይ እዩ እዚ? ስለዚ ሕጂ ንድሕሪት ኢኻ ትብላ። ሓደ ሰብ ልዕሊ 20 ፌስቡክ እንድሕር ኣለዎ ድሓን ሓሙሽተ ሽዱሽተ ክብለኩም። ኣብነት ሓደ ጳጳስ ይኸውን ኢለኩም፣ ሓደ ኮነሬል ይኸውን፣ ሓደ ታራ ወታደር፣ ሓደ ታራ ስቕ ኢሉ ሲቪል ማለት እዩ፣ ሓደ ካብ ጴንጤ ኸውን፣ ሓደ ግን ሰብ ፌስቡክ ነዚ እዩ ድውንን። ፌስቡክ እዚ ናቱ ርእሰ ማል። ስለዚ እዚ ሓደ ሰብ ዝፀሓፎ ኩሉ ነናቱ እዩ ዝፅሕፍ። ሕጂ ሄኖክ ከምዚ ኢልዎ ትብሉ፣ ሄኖክ ኢለ ሃገረይ ናፊቐ ከዓ ኣነ ክገብሮ ክእል እየ፣ ፅገወይኒ ፅገወይኒ ኢለ ክገብሮ ክእል እየ። ኣነ እየ ግን ሓደ እኮ። እዚ ገርመኩም ኣብዚ ልዕሊ ሓሙሽተ ሽዱሽተ ፌስቡክ ዘለዎም ኣለዉ። እዚኦም ሓደ ክንሶም ግን እቲ ሓደ ሰራዊትና ወፂኦም ይብል፣ እቲ ሓደ ሰራዊትና ኣትዮም ይብል፣ እቲ ሓደ ኣዛዚ ብርጌድ ይኸውን፣ እቲ ሓደ ከዓ ዲቕ ዝበለ ጳጳስ ናይ ቤተክርስትያን ይኸውን። ሓደ ግን ሰብ። ስለዚ ኣብዚ ሶሻል ሜድያ ካብ ስቕ ኢልካ ዝተፃሕፈን ዝተዘርበን ምህውታት ዓቕልን ትዕግስትን ሓያል ምስትውዓል ሓያል ስነ ልቦና ይሓትት እዩ። ስደት እፈልጥ እየ፣ ቀስ ኣቢሉ ዝቐትል መድሃኒት እዩ። ኣብ ኩሉና ዘሎ እዩ። ኩሉ ሰብ ነናቱ ሓንጎል ኣለዎ፣ ነናቱ ደረጃ ዓቕሚ ኣለዎ። ምሁር ይኹን ዘይተማህረ፣ ንፉዕ ይኹን ሕማቕ ሓደ ዓይነት ኣፈጣጥር ኣለዎ። ኣተሓሳስብኡ ግን ይፈላለ እዩ። ኣተሓሳስባና ግን ኣበይ ከመይ ደረጃ ኣሎ? ኣብ ሓደ ሓደ ግዜ ሕጂ ውሕ ዝበለ ከልቢ እምኒ ምድርባይ ኣሎ። እቲ እማን ክውዳእ ክእል እዩ። ሕጂ እቲ እማን ትድርብዮ ዘለኻ እቲ ውሕ ዝብል ዘሎ ከልቢ እውን ክእክቦ ክእል እዩ። ኩሉ ኣኪቡኻ ናቱ ገዛ ሰርሓሉ። ስለዚ እንታይ ክንገብር ኣለና ንሕና? ኣዚና መስተውዓልቲ ክንኮን። ሶሻል ሜድያ እዚ ብፍላይ ፌስቡካት ዝበሃል ኢለኩም ከ 30 ካብ ሚእቲ ጥራይ ተጠቐምሉ። እቲ 70 ካብ ሚእቲ ጓሓፍ እዩ። ቅድሚ ሕጂ ኢለኩም፣ ሕጂ እውን ከስምረሉ ደሊ። ሶሻል ሜድያ ብፍላይ ፌስቡክ 70 ካብ ሚእቲ ጓሓፍ፣ 30 ካብ ሚእቲ ጥራይ ጥዑይ ኣለዎ። ንሱ ኸማን እንተተጠቒምናሉ እዩ። ገለ ሸቃጣይ ኣላ ኣብዚ ፌስቡክ፣ ገለ ሓሳዊት ኣላ ኣብዚ ፌስቡክ፣ ገለ ኣውራጃዊት ኣላ ኣብዚ ፌስቡክ፣ ገለ ሃገራዊት ኣላ፣ ገለ ከዓ ትሕተ ሃገራውነት ትጥቀም ኣላ። ሶሻል ሜድያ ንለባም ክጥቀመሉ ክእል እዩ። መስተውዓሊ ምስ ዝኸውን፣ ርግእ ኢሉ ምስ ዝሓስብ፣ ፍቕሪ ምስ ዝምነ፣ ዝተመነኻዮ ኢኻ ትዓጽድ። ሓድነት ምስ ዝምነ፣ ዝተመነኻዮ ኢኻ ትረክብ። ዘይተመነኻዮ ኣይትረኽቦን ኢኻ። ስለዚ ኩሉ ግዜ ክነቕልበሉ ዝግባእ ወይ ክነስምረሉ ዝግባኣና ሶሻል ሜድያ 70 ካብ ሚእቲ ጓሓፍ ምዃኑ ኣስምሩሉ። ናተይ ደረጃ እዩ፣ ናተይ ዓቕሚ እየ ዝነግረኩም ዘለኹ። 70 ካብ ሚእቲ ጓሓፍ እዩ። ካብዚ 70 ካብ ሚእቲ እንታይ ኢኹም ትብሉ? ሎሚ ዓንቲ ተጋሩ ተራኺቦም ኣብ ዛላምበሳ ክሳድ ዒቃ። ኣየናይ እቲ ሓቂ? መዝምዞ። ኣብ 30 ኣውርዶ። ኣብቲ 30 እውን ገና ምጥርጣር ክህልወካ ኣሎ። እቲ 70 ግን ጓሓፍ እዩ ካብ ሚእቲ። እቲ 30 ከማን ምጥርጣር ኣሎ። ኣብ ዛላምበሳ ሰብ ኣለካ ወይ ዘመድ ኣለካ ወይ ኣብቲ ከባቢ ኣለካ ወይ ወተሃደር ኣለካ፣ ደውል ቴሌፎን። ካብ ኣብዚ ሜድያ ተባሂሉ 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 ተባህለ ተባህለ ኢልካ ንኣእምሮኻ ንኻልእ ጽቡቕ ነገር ኣብ ክንዲ ትጥቀመሉ ንወረን በለካን ለኻዓካን ትጥቀመሉ እሞ ሓዲግ ምድሪ ሓዲግ ሰማይ ትኸውን፣ ኣይኒ ሃገርካ ኣይኒ ነብስኻ ትኸውን፣ ሽዑ ትጓሓፍ ማለት እዩ። ስለዚ ሶሻል ሜድያ ጓሓፍ እዩ 70 ካብ ሚእቲ። ብሓጺሩ ኣብ ከምኡ እንተኣመንና ይበልጽ። ምኽንያቱ ቅዋም ተዘሪቡ፣ ቅዋም ተዘሪቡ፣ ቅዋም ክትግበር እዩ። መንግስቲ ኤርትራ ካብ ዝእወጅ ክንደይ ኮይኑ? መዓስ እዩ ዝትግበር? ሰዓቱን ዕለቱን ምስ ኣኸለ። ሞት ከም ዘሎ ትፈልጡ ዶ? ሞት ከም ዘሎ ትፈልጡ ኢኹም። ልክዕ ሕገ መንግስትኻ ከም ሞት እዩ። መዓስ ብዘየገድስ። ምኽንያቱ ሞት መዓስ ከም ዝመጸካ ኣይትፈልጥን ኢኻ። ሕገ መንግስትኻ መዓስ ከም ዝቕየር ኣይትፈልጥን ኢኻ። ስለዚ ሕገ መንግስትን ሞትን ማዕረ ምዃኑ ውሰድዎ ኣብ ሕጽር ዝበለ ብናተይ ገምጋም። ምኽንያቱ ሕገ መንግስቲ ሎሚ ክቕየር ይኽእል እዩ፣ ጽባሕ ክቕየር ይኽእል እዩ። እቲ ቅዋም እውን ልክዕ ከምቲ ዝረኣኹሞ ፖስት ዝግበር ዘሎ ማለት እዩ፣ እቲ ቻርተራት ማለት እዩ። ቅዋም ኣይኮነን፣ ምቅይያር እዩ። ሎሚ ንሃገረ ኤርትራ ከመይ ገይረ የመዓራርያ፣ ከመይ ገይረ ኣብ ሓደ የስምራ፣ ከመይ ገይረ መሪሕነት ናይ ህዝብን መንግስትን ጸባን ማይን ገብሮ እዩ ትሕቶ። ኣይጠዓመን ትቕይር። ሕጊ እዩ። ስለዚ እዚ ቅዋም እዚ ከዓ ልክዕ ከም ናይ ሞት ጌርኩም ሕሰብዋ። ሎሚ ክመፅእ ክእል፣ ፅባሕ ክመፅእ ክእል፣ ድሕሪ ፅባሕ ክመፅእ ክእል። ቅዋም ግን ቅዋም ካልእ ለውጢ ደሎ ከይመስለኩም። ቅዋም ማለት እኮ ኣብ ሓንቲ ሃገር ዘሎ ንህዝብን መንግስትን ዘራኽብ ቀጥዕታት ተዘይኮይኑ፣ ቅዋም መፅኡ ንሕና ወርቂ ንሓፍሰሉ ነገር የለን። ቅዋም መፅኡ ንሕና ሉል ንሓፍሰሉ ነገር የለን። ቅዋም መፅኡ ስቕ ኢልካ እናበላዕኻ እናሰተኻ ደኸደሉ መገዲ የለን። ቅዋም ህዝብን መንግስትን ከራኽብ ዝኽእል ቀጥዕታት እዩ። ቅዋም ዘይመፀ ኢልኩም ከዓ ኣይትፀልሉ። ሞት መዓስ ዘይመፀ ኢልኩም ምሕሳብ ይቐልል፣ ቅዋም ዘይመፀ ኢልካ ካብ ምሕሳብ። እዚ እንተስመርኩምሉ ከማን ተመራፂ ኸውን ዝብል ርድኢት ኣለኒ። ሓራይ ኣብ ፌስቡክ እዞም ተጋሩ ኣምሓሩ ባሕርኹም ይምነዩ፣ ንሕና ከዓ ፍቕርኹም። ሰማይ ዝሃገርኩም ትግራዋይስ ንፍቕሪ ኤርትራ ደልዩ ይፈልጥ? ኣብዚ ኣነ ተድሕዝነኒ። ሰማይ ዝሃገርኩም ትግራዋይ ዝጠዋይ ልቡሲ ሰላም ኤርትራ ደልየ ወይ ፍቕሪ ኤርትራ ደልየ ብለኩም። ኣብ ዓለም ሙሉእ ክተስምሩሉ ዘለኩም ክንደይ ገዛእትታት ንዓና ድሂኾምና እዮም። ከም ትግራዋይ ኣብ ልዕሊ ኤርትራ በደል ዝኣበሰ በደል ዝፈጸመ ኣሎ እንተልኩምኒ ግን ማይ ክበኩም እየ፣ ናጻ ዘተይ ዋላ ተጋሩ ምጹ። ኣሕዋትኩም ኢና፣ ከምዚ ጌርናልኩም ኢና፣ ከምዚ ሰሪሕናልኩም ክትብሉ ህበኩም እየ። ዋላ ነቶም ትግራይ ትጣበቁ እውን ክበኩም ናጻ ማይ እዩ። ጥራይ ክብርታት ዘለዎ ክኸውን ኣሎ ትዛረብዎ። ሰማይ ዝሃገርኩም ትግራዋይ ፍቕሪ ኤርትራ ደልየ ማለት ግን ጠቕላላ ኮምፕሊትሊ ሓንሳብ ኔምሮ ዕድል ሃብኒ እንዳተዛረብኩ ኣይትደውሊ። ሕጂ ኩሉ ግዜ ኣብዚ ሕጂ ካብ ትግራዋይ ሰላምን ፍቕርን ዝፅበ ሰብ ካብ ብዕራይ ፀባ ክፅበ ቀላል እያ። ኣስምሩሉ። ትግራዋይ ሰላም ዝደሊ እንተትነብር ንቅድሚ ኣምሓሩን ተጋሩን ንሶም እዮም ብዶብ ጎረቤትና ቅድሚኦም ምስ ተቐበልዎ፣ ቅድሚኦም ምስ ተቐበልዎ። ንሳቶም ዝፈትዎ ዕንክላሎ ትብል ቀደም ነይራ ሓንቲ ኮሜዲ ትዝክርዋ ተኾንኩም፣ ተዘይተጋግየ ኣብ ድሕሪ ሳልሳይ ወራር 2000 ድያ 2001 ዕንክላሎ እያ ትብል። ትግራዋይ ኣብ ዕንክላሎ ዝነብር ፍጡር እዩ። ህዝቢ ንህዝቢ ይራኸብ ይብል። ህዝቢ ንህዝቢ ምስ ተራኽቦ ኣበይ ናይ ዓለም እዩ? ሃገር ምስ ሃገር ሲ መንግስቲ ምስ መንግስቲ እምበር ህዝቢ ምስ ህዝቢ ከመይ ገይሩ? እዚ ውዕል ኣልጀርስ ህዝብን ህዝብን ድዮም ከይዶም ኣብ ኣልጀርስ? ኣብ ኣልጀርስ ዝኸደ ኤርትራዊ ኣሎ ድዩ ህዝቢ? ኣቦኹም ኣቦዮም ከይዶም ወይ ኣዴኹምን ኣደይን ከይዶም ወይ ኣሕዋተይ ከይዶም ክፍርሙ? መንግስቲ ኣብ ትሕቲ ፈጣሪ ኣዛዚ ናይቲ ሃገር እዩ። እቶ እቶ ክእውጅ መሰል ኣለዎ። ኩናት ክውልዕ መሰል ኣለዎ፣ ዓቕሚ ኣለዎ። ሃገር ክከላኸል ዓቕሚ ኣለዎ። ከምዚ ናቶም ከዓ ብስልጣን ተጠቒሙ ሃገር ክሸይጥ እውን ዓቕሚ ኣለዎ መንግስቲ ማለት። ተጋሩ ንኢትዮጵያ ሸይጦም በሊዖማ። 1 ሚልዮን ይኾኑ ድዮም ኣይኮኑ እዮም ኣላሁ ኣዕለም። ንሪኦ ኣለና ከዓ ፍረ ፃማ ናቶም። ስለዚ ኣምሓሩ ባሕርና ድዮም ዝደልዩ ዋላሲ ፍቕርና ንሕና ኢና ባዕልና ንፈልጦም ዋናታት ኣለና ኣብታ ሃገር። ንዘፍቅረና ነፍቅሮ ኢልኩም በረኸት መንግስታብ፣ ንዝደፍረና ከዓ ንደፍሮ። ኣምሓራይ ክደፍረና ድዩ ከፍቅረና ናይ ገዛ ርእስና ንሕና ኣለና መቋፃፀር ራዳር ኣብ ነፍሲ ወከፍ ኤርትራዊ ሓንጎል፣ ኣብ ነፍሲ ወከፍ ኤርትራዊ ሓንጎል ራዳር ኣለና። ኣምሓራይ ንፍቕርና ድዩ ዝደሊ ንፅልእና ንባሕርና ባዕልና ንፈልጥ። ኦሮሞ ንፍቕርና ድዩ ዝደሊ ንፅልእና ባዕልና ንፈልጥ። ምኽንያቱ ወናንቲ ናይቲ ሃገር ስለ ዝኾንና ከፊልና ኣላኻ ኢና። ዋጋ ዕዳጋ ዝበሃል የለን። ከምዚ ኸማይ ከምዚ ኸማኹም ኣብ ድሕሸና ሰፊርና ዘይኮነ ክዳኖም ዘይቀየሩ ኣቦታት ኣሕዋት ኣለውና። ነዛ ሃገር ጸላም ዓይኖም ብባሕሪ ባሕረኛታት፣ ብሰማይ ጠፈርተኛታት፣ ብምድሪ ከዓ ታንከኛታት ሰብ ኣለዋ እዛ ሃገር። ስለዚ ንሕና መን እዮም ዘፍቅሩና መን እዮም ዝፈትዉና ኣዳዕዲዕና ካብ ተጋሩ ክብሉና ባዕልና ንፈልጦም። ተጋሩ ከዓ ምንታይ እዮም ደልዩ? ህዝቢ ንህዝቢ ይራኸብ፣ ጻዕዳ ጨርቂ፣ ጻዕዳ ልቢ ቅድም ወንኑ። ጻዕዳ ጨርቂ እንታይ ይገብረና? ጨርቂ ጨርቂ። ንዓይ ጻዕዳ ወረቐት እንታይ ይገብረለይ? ጻዕዳ ወረቐት ዘይኮነ ጻዕዳ ጨርቂ። ንሕና ባንዴራ ኣለና ኣብዚ ድሕሪት፣ ነዚ ሒዞም ይምፁ። እዚ ባንዴራ እዚ ትርጉም ኣለዎ። ክንድዚ ዝኣክል ደም ዝኸፈልናሉ ልእላዊ መሬትና ክሳብ ዘለዉ ሰላም ንደሊ ኢና ኢሎም ጻዕዳ ጨርቂ ሒዞም ተመፁ። እዚ ሰላሴት ዕና ጉዶ ዝበሃል ምስላ ኣሎ። ቀደም ነቦታትና የዋሃት ከለዉ ኣገሪሆሞም ክኾኑ ይኽእሉ። ፈላሴት ዕና ጉዶ ዝብል ስም ግን ከጠምቖም ኣሎ። ፈላሲ ዕና ጉዶ ዓዲ ክስቶ ዝብልኹም፣ ዓዲ ክስቶ ዝብልኹም ኣይግበረልኩም እንዳበለት ክልተ ዓዲ። ንሕና ነፍቅረኩም ኣምሓሩ ጸልኡኹም፣ ንሕና ነፍቅረኩም ኣምሓሩ ጸልኡኹም። ኣምሓሩ ጸልኡና ድዮም ፈትዉና? ባዕልና ኣለናዮ ንበሎም። ኣይትጨንቑ ኸዓ። ትግራዋይ ዘይጽሕፎን ጤል ዘይትበልዖን የለን። ኣይትጨንቑ። ሶሻል ሜድያ ኢለኩም 70 ካብ 100 ጓሓፍ እዩ። ትግራዋይ ጽሒፍዎ፣ ኦሮሞታይ ጽሒፍዎ፣ ኣምሓረታይ ጽሒፍዎ። ናቶም ክንደይ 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 ኣለዎ ሜድያታት ኣለዎ። 3 ሚልዮን ይኸውን ክንዲ ህዝብና። ኩሉ ሓቂ ድዩ? ኩሉ ናይ ውልቂ፣ ናይ ላይክ፣ ናይ ሳብስክራይብ፣ ናይ ላይክ ሳብስክራይብ፣ ላይክ ሳብስክራይብ፣ ሸር፣ እሱ እዮም ክበልዑ ዝኽእሉ፣ ካልእ የለን። ሰብ ሓሪዶም በልዑ ኣብ ኢትዮጵያ። ኣድጊ ሓሪዶም እናበልዑ ሲ ነዚ ዘረባ እዚ ከዓ ዘረባ ኢልኩም ክተምፅዎ። ስለዚ ደለይቲ ፍቕርና ግን ኣድዓዲዕና ባዕልና ንፈልጥ፣ መን ምዃኖም ከዓ ንፈልጥ ኢና እሞ፣ ስለዚ ከምኡ ኢሎምኩም ከዓ ኣይትገደሱ። ሕራይ። ኦኬ። ሕራይ፣ ጉዳይ ባሕሪ፣ ጉዳይ ካሕሳይ በርሀ፣ ክቡር ሓውና ዝሓተተና። ካሕሳይ በርሀ ናብ ትግራይ ምኻዱ ብዙሕ ሰብ ጫቑጫቑ ይብል። ንዓይ ኣይገርመንን እዩ። ዝገርመኩም፣ ከም ውልቂ ናተይ ኣነ ኣይግረምን። ስለምንታይ እንተኢልኩምኒ፣ መንግስቲ ዘፍቀዶ ዕላው እንተኾይኑ፣ ካሕሳይ በርሀ ክኸይድ እዩ፣ ኣነ ክኸይድ እየ፣ ንስኹም ክትከዱ ኢኹም። ነቶም ብኣዲስ ኣበባ ዝኣትዉ ዘለዉ መንግስቲ ኣፍቂዱሎም ኣትዉ ኣለዉ። ካሕሳይ በርሀ ከዓ ካብኡ ዝተፈልየ ገይሩ ድዩ ኣይገበረን፣ ስለ ዝደረፈ። ደረፍቲ ክኸዱ ድዮም ኣይከዱን፣ ክመፁ ድዮም ኣይክመፁን፣ እዚ መንግስታዊ ተኾይኑ ፅቡቕ፣ ዘይመንግስታዊ ተኾይኑ ኸ ኣሎ እንዲ፣ ሃዋርያ ኣሎ እንዲ፣ እናሰዓስዐ ከሎ ኣብ ዓይኑ ምስኡ ኣሎ። እናተዛረበ ኮፍ ኢሉ ከሎ ኸ ቀጨጨን ሒዙ ምስኡ ኣሎ። እንታይ ፀገም ኣለዎ? ካሕሳይ በርሀ ምኻዱ ዘይምኻዱ ግን መሊስኩም ንካሕሳይ በርሀ መሊስኩም ተፍልጥዎ ዳ ኣለኹም እምበር፣ ንካሕሳይ በርሀ ዝጎድእ ኣነ ሪኤ ኣይፈልጥን እየ ኣብዚ ሶሻል ሚድያ። ዋላ ጸሓፉ 20 ግዜ 30 ግዜ ንሓደ ዘይረብሕ ሰብ ድሕር ሸር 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 ትብሎ ኣለኻ ኮንካ፣ መሊስካ ኢኻ ተጋውሓሉ ዘለኻ። ብገንዘቡ ክገብሮ ዝግባእስ ባዕልኻ ተፈላጥነት ተጥርየሉ ኣለኻ። ባዕልኻ ኩሉ ግዜ ንዛረበሉ ኢና። እዚ ተደጋጋሚ ንሓደ ንዓይ ረኣይዎ፣ ነዚ ፍለጥዎ፣ ነዚ ረኣይዎ፣ ነዚ ፍለጥዎ፣ ነዚ ረኣይዎ፣ ነዚ ፍለጥዎ። ኣብ ናትና ኸ ከምኡ ንገብር እንተንኸውን እንታይ ጸሊእኹም? ኣብ ቁም ነገር ኤርትራዊ ብፍላይ ተጠቃሚ ፌስቡክ ፍጹም ሸርን ኮሜንትን ክህብ ሪኤ ኣነ ኣይፈልጥን እየ እንተበልኩም ምግናን ከይመስለኩም። ለንቀነ ሓድሽ ኣሎ። ቀደም፣ ኣብ 1930 ገለ እንዲ ገለ መለ ኣብ ልዕሊ ኤርትራ ዝተፈጸመ 1830፣ ሓደ ኢዶምን ሓደ እግሮም ዝቁረጡ። እዚ ሸር ክበሃል ዶ ክበሎ? እዚ 24 ሰዓት ብላይፍ ከካዳድዎ እቶም ሰረቕቲ ናይ ዩቱብ ብላይፍ ነዚ ኢኹም ክትገብሮ ዝግባእኩም። ናይ ካሕሳይ በርሀ ዶ? ናይ ሓንቲ ዶ ገለ ዶ? ናይ ገለ ዶ? እንዳጸሓፍኩም እንዳገለ እንዳልኩም ግን ንዕኦም ተሓጋገዝቶም እምበር ኣኽፋእቶም ኢለ ኣይፈልጥን እየ ኣነ። ካሕሳይ በርሀ ምኻዱ ግን ንዓይ ኣይገርመንን ብውልቀይ። እንድሕር ብመንግስቲ ደረጃ ኮይኑ ይኸይድ፣ ተደልዩ መቐለ ኸይድ፣ ተደልዩ ኣኽሱም ኸይድ። ካብ መንግስቲ ወፃኢ ተኾይኑ መንግስቲ ክሓቶ ድዩ ክሓቶን ከዓ መንግስቲ ኣለዎ። ብዙሕ ግን ኣብ ከምዚ ብፍላይ ብሓደ ውልቂ ብሓደ ረብሕ ዘይረብሕ፣ ሕንቅል ሕንቅሊተይ እንተዘይተዛረብና ደሓሸ ኮይኑ ይመስለኒ። ግን ብዙሕ ኣይደገርም ነገር ምኻድ ምኻዱ ኣብቶም መዓስከራት ዘለዉ ሓይልታት ምክልኻል እንታይ ኣለዎ? ዳ ኣሸንዳ ዳ መበቆሉ ናይ ኤርትራ እንድሕር ደሊኹም ክገብሮ ይደልየን። መበቆሉ ኣሸንዳ ናይ ትግራዋይ ኣይኮነ ናይ ኣምሓራ፣ መበቆሉ ናይ ኤሪትራውያን። ኣሸንዳ ዘይፈልጥ ኤሪትራዊ ቅድሚ ትግራይ ዝማዕበለ፣ ቅድሚ ትግራይ ዝተመስረተ ሃገረ ኤርትራ ደኣ እምበር ትግራይ ኢትዮጵያ ኣይኮነን። ኢትዮጵያ ካብ ትምስረት 120 ዓመት ገይራ ኣላ። ትግራይ ኣካል ኢትዮጵያ ስለ ዝኾነት ከኣ ኣሸንዳ መዓስ ተጀሚሩ? መበቆሉ ወነንቲ ኾ ናይ መን እዮም ድሕርካ ናትና እዩ። ነዚ ኣይፈልጥን እየ ዝብል ኤርትራዊ እንተሎ የዋህ እዩ። በብዞብኡ ይፈላለዩ። ዞባ ደቡብ ካልእ ጥቀሙ፣ ዞባ ማእኸል ካልእ ጥቀሙ፣ እዚ ካልእ ሕቶ እዩ። ግን ኣሸንዳ መበቆሉ ናይ ኣቦታትና ናይ ኣዴታትና እዩ። ኣብ ከምዚ እዋን ከኣ እዩ ዝግበር። ናይ ኣዋልድ ጥራሕ ከ እየን ለይቲ ከይደን ዝገብርኦ ዝሕፀብኦ ከም ማጨሎት ድየን ገለ ዝጥቀማሉ። እዚ ኦሪጂን መበቆሉ መሰረቱ ናይ ሃገረ ኤርትራ እምበር ናይ ሃገረ ኢትዮጵያ ኮይኑ ኣይፈልጥን። ኣብ ዓለም ሰራቒት ባህልን ታሪኽን እንተለኻ ሃገረ ኢትዮጵያ። ኢትዮጵያ ቁኑዕ ታሪኽ ኣለዋ ዝብለኒ ሰብ ምሁር ይኹን ዘይምሁር ይምጻእ የቕርበለይ። ኣነ ግን ብወግዒ በታ ዘላትና ዓቕመይ ኣብ ኢትዮጵያ ተሰኒዱ ዘሎ ታሪኽ ኩሉ ሓሶት፣ ኩሉ ሓሶት። ንህዝቦም ብሓሶት ተታልሉ፣ ዘይናቶም ታሪኽ ናትና ብሉ። ታሪኽ ዘርኣይ ደረስ ስኑድ እዩ ንዓና። ጎደና ዘርኣይ ደረስ፣ ሓይልታት ዘርኣይ ደረስ ዶ፣ ግንባር ዘርኣይ ደረስ ዶ፣ ክፍለ ሰራዊት ዘርኣይ ደረስ፣ ዘርኣይ ደረስ ናይ መን እዩ? ዝንቡዕ ታሪኽ ካብ ዝተበገሱ በዞም በዓል መን ኢኹም ትብልዎ? መምህር ኣድግዲ፣ መምህር ዕሊ ትብልዎ ሰብኣይ ደላ ኣረጊት ሰብኣይ። ቃሓይቶ መጠራ እዩ፣ ባሕርና እዩ፣ ምላሽ ናይና እዩ። ታሪኽ እዚ ንስድርኡ ቀትል ከም ዘሎ ይፈለጠን። ናይ መዓዝ ዓመተ ምህረት ትዛረብ ኣሎ ኣነ ኣይፈልጥን እየ። ግን ኩሉ ሻዕ ታሪኽ ኢትዮጵያ እንድሕር ሪኢኹም ዝንቡዕ ታሪኽ ኣብ ኢትዮጵያ እዩ ዝራእዩ። ሓንቲ ጎቦ 9 ዓመት ኣብ ክልል ትግራይ ትርከብ ተባሂሉ ካብ ክልል ኣምሓራ ኣምፂኦም 9 ዓመት ደሓር ቅሬታ ሓቲቶም። ሕሰብዎ፣ 9 ዓመት ሲ ትሽዓተ ዓመት ዝተምሃሩ ተምሃሮስ ክንደይ ሽሕ እዮም? ብናቶም 100 ሚልዮን ተምሃሮ ሓንጎል ኣልሚሶም። ካብዚ ድኸፍእ ታሪክ ኣሎ? ካብዚ ድኸፍእ ዝንቡዕ ታሪክ ኣሎ? እዚኣ እታ ኢትዮጵያ ትበሃል ሃገር። ኣነ ሕሰብዎ፣ ጎቦ ኣዳልሲ ኣበይ ትርከብ? ቋሓይቶ ኣበይ ትርከብ? መጠራ ኣበይ ትርከብ? ነናተን ቦታ ኣሎ። ጎቦ ኣዳል ኣበይ ትርከብ ኢለ ሕሲ ኣብ ኣስመራ። ክንደይ ዓመት ተማሂሩ? ትሽዓተ። ክንደይ ህዝቢ ኤርትራ? 3 ሚልዮን ተማሂርዎ ኣሎ። 3 ሚልዮን ሓንጎል ኣባላሽየ ኣለኹ። እዚ እቲ ታሪክ ናይ ኢትዮጵያ ዝበሃል። ዘርኣይ ደረስ ይበሃል። ዘርኣይ ደረስ ኤርትራዊ ኣብ ሮማ ኣንጻር ጸለምቲ ግፍዒ ክፍጸም ዝረኣየ ንኢታልያውያን ብሰብ ዝቐንጸለ ኤርትራዊ ሕቡን ኤርትራዊ ኣንጻር ናይ ባንዴራ ኢትዮጵያ ዶ ንባንዴራ ኢትዮጵያ ተቐዲዱ ዶ? ኢትዮጵያ ኢትዮጵያ እያ። ንኢትዮጵያ ኢሉ ከዓ ትንፋስ ኣይሓለፈን። ንኢትዮጵያ ኢሉ ከዓ መስዋእቲ ኣይከፈለን። ንኣፍሪቃውያን ጸለምቲ ታሪክ ዘርኣይ ደረስ ከዓ ንሕና ነንብቦ እምበር ሓሰውቲ ኢትዮጵያውያን ከንብብዎ ዓቕሚ የብሎምን። ኩሉ ታሪክ ናይ ኢትዮጵያ ክትፈልጥዎ፣ እዚ ኩሉ ግዜ ታሪክ ዝንቡዕ፣ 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 ዝንቡዕ። እዚ ናይ ኣሸንዳ ከዓ፣ ኣሸንዳ ካሕሳይ በርሀ ክገብር ዘይተትኸውን ኦሪጂን መበቆሉ ኣብ ኤርትራ፣ ኣብ ኤርትራ ከዓ ምኸደ። ከምዚ ዝበልካዮ ሓይልታት ምክልኻል ኤርትራ ከዓ ኣለዉ ኣብቲ ግንባር። ስደተኛ ናትና እውን ኣለዎ ኣብቲ መዓስከራት፣ ኣብኡ ምኸደ። ግን ከይዱ ኣይከይዱ ኸ ደምፆ ለውጢ ኣሎ ዶ ካሕሳይ በርሀ? ዋላ ሓንቲ ዜሮ። ከይዱ ደምፆ የለ፣ ኣይከደን ከዓ ደግድሎ ነገር የለን። ስለዚ ብዛዕባ ሓደ ክልተ ሰለስተ ሰባት ሆ እንተዘይበልና ንዓና ተመራፂ ኮይኑ ይስምዓኒ። ሕራይ ምናልባት ሓንቲ እውን ሕቶ ነይራትኒ ኣብዚ እንተዘይተጋግየ። ኦኬ። ብዛዕባ ምድማርን ዘይምድማርን ኣስፊሕኻ ንገሮም ዝበለት ንብፀይቲ ነይራ። እዚ ኩሉ ግዜ ተዛሪብናሉ ኢና። ምናልባት ከም ሕቶ ግን ረጊፀ ክሓልፍ ኣይደልን እየ። ንሕና ምሳና ክትሰማማዕ ዝኽእል ምድማር ማለት ሸር ማለት እዩ። ምሳና ክትሰማማዕ ትኽእል ሃገር ሸር ክንከውን ንኽእል ኢና። ምስ የመን፣ ምስ ጅቡቲ፣ ምስ ሱዳን ሸር ዝበሃል ኣሎ። ሸር ምድማር ብምንታይ እዩ ግን? ከምዚ ሓደ ክልተ ስቕ ኢሎም ቀዳማይ ክፍሊ ዘይተምሃሩ ዝብልዎ ኣይኮነን። ምድማር ማለት ምስ ምንታይ እዩ ዝተኣሳሰር እንተኢልና፣ ምስ ምዕባለን ብልጽግናን፣ ምስ ስራሕ፣ ምስ ኢንቨስት ዝግበር፣ ምስ ኩሉ ብሓፂሩ ምስቲ ሃገር ዘድሊ እዚ ምድማር ወይ ከዓ ሸር ኮንካ ምንባር ኣብዛ ዓለም ማለት እዩ። ንሕና ኢትዮጵያ ጠቕመና፣ ንሕና ከዓ ንጠቕማ ኢና። መዓስ ብሰላም ግዜ ምስ ዝኸውን ካብ ኢትዮጵያ ንረኽቦ ኣሎ፣ ካባና ዝረኽብዎ ኣለዉ። ጥራይ ባሕሪ ኣይኮኑን ካባና ዝረኽቡ፣ ብዙሕ ነገር ኣሎ። ስለዚ ንሕና ከዓ ካብ ኢትዮጵያ ጥራይ ጣፍ ኣይኮንና ንረክብ፣ ብዙሕ ነገር ንረኽቦ ኣሎ። ስለዚ እቲ ምድማር ብከምዚ ደኣ እምበር ኢትዮጵያ ተደምሮ ኤርትራ ይኸውን ኢትዮ ዝበሃል የለን ኣብ ዓለም። ኢትዮ ኣይበሃልን እዚ። ስለዚ ሕጂ ምናልባት ኣብዛ ምድማር ዘይተረድኦ ሰብ ዘሎ ይመስልኒ፣ ብጀካ እቶም ሓደ ክልተ ሓሰውትን ቀጠፍትን ዘይተረድኦ ሰብ ዘሎ ኣይመስለኒ። ምድማር ብብልጽግና፣ ብዕብየት፣ ብትምህርቲ፣ ብስራሕ እንተዘይኮይኑ ብሰላም ደኣ እምበር ምድማር ኢት ዝበሃል ነገር የለን። ኢትዮጵያ ተደመረ ኤርትራ፣ ኢትዮጵያ ኤርትራ ዝበሃል ሃገር ርኢናን ሰሚዕናን ኣይንፈልጥን። ንሕና ግን ክንድመር ከለና መንግስትና ከም ዝኣወጆ፣ ህዝብና እውን ከም ዝፈልጦ ምድማር ማለት ኩሉ ሻዕ ብብልጽግናን ብዕብየትን ብሽርክናን ደኣ እምበር ሃገርን ሃገርን ተደሚረን ሰሚዕናን ርኢናን ኣይንፈልጥን። ዋላ እተን ዝነኣሳ ሃገራት ከማን መምስ ከባቢአን ተደሚረን ኣይፈልጣን እየን። ስለዚ ሲ ሃገረ ኤርትራ ፍተዉ ጽልኡ፣ ይፍተውና ይጽልኡና፣ ሃገረ ኤርትራ ኣብ ግዜ ሙሴ ባሕሪ ኤርትራ ዝበሃል ናትና እዩ። ሙሴ ንእስራኤል ከድሕን ከሎ ብባሕሪ ኤርትራ ክስንጥቑ ክብሉ ሰራዊት ፈርዖን ኣበይ ከም ዝጠሓሉ ኣብቲ መጽሓፍ ቅዱስ ኣሎ ተሰኒዱ። ኣብ ቁርኣን እውን ከምኡ ህሉ ኸውን። ስለዚ ሃገረ ኤርትራ ኣብዚ ግዜ እዚ ኣብ ዘመነ ሙሴ ከይተረፈት ኤርትራ ወይ ከዓ ባሕሪ ኤርትራ ትበሃል ነይራ። ኣብዚ ናይ በዓል ኣዱሊስ ዝርከብ ዘሎ ቅርሲ እውን ሓደ ኣብነት እዩ። ቅድሚ 3 ሚልዮን ዓመት እንታይ ቅርሲ ርከብ ኣሎ? ሃገረ ኤርትራ ኣዱሊስ እንታይ ነይራ? ቋንቋ ዓረብ ቅድሚ ክንደይ ሚእቲ ዓመት፣ ቅድሚ 3000 ዓመት ኣብ ኤርትራ ከም ዝነበረ ንሕና ኩሉ ግዜ ክንፈልጦ ዝግባኣና ታሪኽና ባዕልና እንተሰኒድናዮ ከም ኤርትራዊት ታሪኻዊት ሃገር የለን፣ ከም ኤርትራዊት ቅርሳዊት ዝኾነት ሃገር ኣሎ ዝብለኒ ሰብ ሓሶት እዩ። ዋላ ደቂ ሰብ ኣፈጣጥራ፣ ዋላ ደቂ ሰብ ኣፈጣጥራ ካብዚ ንሪኦ ዘለና ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ ካብኡ እዩ ተፈጢሩ። ወዲ ሰብ ቅድሚ 3 ሚልዮን ዓመት ካብኡ እዩ ተፈጢሩ፣ ካብኡ እዩ ፈሊሱ። ኣሜሪካ ሕጂ ተመስረተ ሃገር እዩ። ዘን ኤውሮጳ ገለመለ ንብለን ዘለና ሕጂ ቅድሚአን ተመስሪትና እንተበልና ምግናን ኣይኮነን። ስለዚ ከም ሕግታት ግን መዓስ እያ ኤርትራ ተኸቢራን ተሓፊራን እንድሕር ነርና፣ ዕድመ ንውድብ ህዝባዊ ግንባር፣ መሪሕ ውድብ ህዝባዊ ግንባር ንመስረቱ ንመስዋእቲ ዝኸፈሉ ጀጋኑ ሓይልታት ምክልኻል ኤርትራናን ኣቦታትናን ኣዴታትናን ሞባእ ዝኸፈላ ደቀን ዝኸፈሉን። ስለዚ ኤርትራ ካብዚ ንንዮ ካልእ ኤርትራ ክትመጽእ እያ፣ ምስ ሓንቲ ሃገር ክትድመር እያ ዝብል ሰብ እንተሎ፣ ምናልባት ምንቅጥቃጥ ምድሪ እንተተፈጢሩ፣ ሱኖሚ፣ ማዕበላት እንተተፈጢሩ፣ ሽዕኡ ምናልባት ኤርትራ ክትድምሰስ ትኸውን፣ ተደምሲሳ ካልእ ሃገር ትምስረት ትኸውን፣ ካልኦት ሕብረተሰብ ክንውለድ ንኸውን። ሓው ሓለፈ ተረፈ ግን ኤርትራ ሃገር እያ። ንኤርትራ ዝድምርን ዘጉድልን ግን የለን። ንኤርትራ ከይትድፈር ከይትጎድል ግን መስዋእቲ ዝኸፍለላ ኤርትራዊ ንውሉድ ወለዶ ኣሎ። ነዚ ዘይፈልጥ ከኣ የለን። ወላ ነዚ ጽባሕ ኣብ ጀኔቭ ዝግበር ዳውን ዳውን ኣይንድመርን፣ ዳውን ዳውን ኣይንድመርን ዝብል ሕግታት ሒዞም ክመጹ እዮም ጭርሖ። ምናልባት ብዛዕባኡ እኳ ዋላ ኣርእስቲ ኣዕቢና እንተዘይተዛረብና፣ ንጹር ግን ክፈልጦ ዘለዎ ሕብረተሰብና ድሕሪ ሰላም የለን። ዕዉር እንታይ ይደሊ ክርኢ? ህዝቢ ኤርትራ እንታይ ይደሊ? ሰላም። ድሕሪ ሰላም ኣብ ጀኔቭ ዝኸይድ ሰብ ኤርትራዊ ኣነ ክብለና ኣየምንን እየ። ምናልባት ናይ ቅልውላው መንነት ጸገም ዘለዎ፣ ኣብቲ ሃገር ክምለስ ዘይክእል፣ ወይ እውን ስቕ ኢልካ ሕኑቕ እንታይ ተውጽእ ዓፍራ ክእዊ ክበኪ ዝደሊ፣ ወይ እውን ዓድታት ክርኢ ዝደሊ ክመጽእ፣ ካብ እንግሊዝ ካብ ገለ ካብ ጀርመን ዓድታት ክርኢ ዝደሊ ተዛዊረ ክመጽእ ቫኬሽን እዩ፣ ዒራ ሳመር እዩ ክብል ይኽእል ይኸውን። ንኤርትራ ክጣበቐላ፣ ንኤርትራ ከድሕና እየ ዝብል 48 ውድባት ኣብ ኢትዮጵያ ዝነበራ ንኤርትራ ከድሕና ኣይከኣላ፣ ብዛዕባ ኤርትራ እውን ተጣቢቐን ኣይፈልጣን እየን። ውድብ ህዝባዊ ግንባር ንህዝቢ ኤርትራ ብሌን ዓይና እዩ። ነዚ ዝኣምን ኤርትራዊ፣ ነዚ ዘይኣምን ከኣ ናይ ገዛእ ርእሱ ናይ ሕማም ጸገም ዘለዎ ሰብ ጥራይ። ውድብ ህዝባዊ ግንባር ጉድለት ክህልዎ ይኽእል፣ ንጉድለታት ክንዕረ ደኣ እምበር ንውድብ ህዝባዊ ግንባር ጸሊእና ግን ዘይናቱ ስም ክንህቦ ኣይፍቀድን እዩ። ብመሰረቱ እውን ዋላ እንተበልና እውን ንልውጦ ነገር የለን። ንልውጦ ነገር የለን። ንዝጸላእካዮ ከተተዓራርዮ ደኣ እምበር ስቕ ኢልካ ከተናሽዎ ዝበሃል ግን ነገር፣ ንውድብ ህዝባዊ ግንባር ከናሽዮ ዝብል ሰብ ኣእምሮኡ ዘይፈልጥ ሰብ ጥራይ። ስለዚ ምድማር ዝመስል ነዚ ዘይፈልጥ ኤርትራዊ ኣለና ኣይብልን እየን። ምናልባት ዕብይ ዝበለ ጸጋ ዕድመ ዘለዎም ኣቦታት ኣዴታት ክህልዉና ይኽእሉ፣ እዚ ሶሻል ሚድያ ብኣጋ ዘይከታተልዎ ክህልዉ ይኽእሉ። ግን ህዝብን መንግስትን ኤርትራ፣ ሃገረ ኤርትራ ሃኒጽዋ እዩ። ነታ ድሃነጻ ማንም ሰብ እውን ጽንጽ ዓይኑ ዘንፍረላ ሰብ የለን። ስለዚ እሶም ኣለዉ፣ መተካእታ ንሕና ኢና። ኩሉ ግዜ ሓፋሽ እንቃሕ ወደብ ዝብል ጭርሖ ህዝባዊ ግንባር፣ ንሕና እውን ንወደብ ንብል ኣብ ዲያስፖራ ዝተወልደ ይኹን ኣብኡ ዝተወለድና ይኹን ፋሕፋሕ ከይንብል፣ ምቾት ኣስኪዕና ከይንጠፍእ፣ ጭንቀት ኣምጺእና ከይንጭነቅ፣ ከይንሕነቅ፣ ከይንመውት፣ መደብና መደብ ደቂ ሓደ ልቢ መዓልታዊ ጎስጓስ ይገብር። ካብ ሰኑይ ስጋዕ ሓሙስ መዓልታዊ፣ ካብ ሰንበት ስጋዕ ሓሙስ እንተበልና እውን ምግናን ዘየለ። መዓልታዊ እዚ እንታይ እዩ? ንሕና ኩሉ ግዜ ከም ኣብ ሃገር ዘለና ሃገራዊ ጎስጓስ ክህልወና ኣሎ። ሃገራዊ ነቐፌታ ክህልወና ኣሎ። ሃገራዊ ውዳበ ክህልወና ኣሎ። ሃገራዊ ንቕሓት ክህልወና ኣሎ። ሃገራዊ ዕጥቂ ክህልወና ኣሎ። እዚ መዓልታዊ እዩ። ንምንታይ? ህሉው ኩነታት እንተዘይንፈልጥ፣ ህሉው ኩነታት እንታይ ክንገብር እንድሕር ዘይንብል፣ ከምዚ ኣድጊ ናይ ምሸት ትወፍር እሞ ዝብኢ ድበልዓ፣ ከምኡ ኣዛብእ ናይ ኤውሮጳ ከይበልዑና። ካልእ ምናልባት ንሃልኪ ትዛረብ ትኸውን፣ ስቕ ኢላ ንላይክ ሳብስክራይብ ክትበልዕ ትኸውን። ሓደ ብ ዩቱብ እቶ፣ ሓደ ብ ዩቱብ እቶ። እዚ ንኤርትራ ዘድልያ እንታይ እዩ? ባንዴራ ዝኽደን ብዛዕባ ሃገረ ኤርትራ ስቕ ኢሉ ዝልፍልፍ ኣይኮነትን። ኣብቲ ሓቀኛ መንነት ህዝቢ ኤርትራ ዝኣምን ሓድነት ይኣምን እዩ፣ ፍቕሪ ይኣምን እዩ። ሓልዮትን ፍቕርን ከኣ ኣብ ልዕሊ ህዝቢ ኤርትራ ክህልዎ ኣለዎ። ካብዚ ወጻኢ ኣነ እንተለፍለፍኩ ሄኖክ ሕሉፍ ኤርትራዊ ክገብረኒ ዝኽእል የለን። ኣነ ከምዚ ገለ ስቕ ኢልካ ሕሉፍ ኤርትራዊ ተኸዲነ ወይ ባንዴራ ወይ ከኣ ስለ ዝተዛረብኩ ኣይኮነን። ኤርትራዊ ክኸውን ቀጥዒ ኣለኒ። ህዝቢ ኤርትራ ከፍቅር ኣለኒ ብዘየፈላላይ። ኣውራጃውነት ስም መጸውዒ ንዓይ፣ ዓድነት መጸውዒ። ሄኖክ ግን መንነት ኣለዎ፣ ወርቃዊ መንነት። 80,000 ዘይኮኑ 100,000 መዋእል ዝኽፈለሉ ዘሎ ስውኣት መንነት ኣለኒ፣ ንዑ ይኣምን። ኣብ ደቡብ ዘሎን ኣብ ጋሽ ባርካ ዘሎን ኣብ ሰሜን ዘሎን ኣብ ምዕራብ ዘሎን ሓደ ዓይነት ሞት ወይ ከዓ መስዋእቲ፣ ቅንጅሕቲ፣ ምረት ዝኸፈለ እንተሎ ህዝቢ ኤርትራ። ኣነ ዝተፈልየ መንነት ካበይ ከምጽእ እያ? እዞም ኣብ ከምኡ ዝኣትዉ ኩሉ ግዜ ክነስምረሉ ዘለና ግን እዚ ንኤርትራ ስለ ዝለፍለፈ ላይክን ሳብስክራይብን ሃቡኒ ወይ እውን ንሓደ ውልቀ ሰብ ኤርትራዊ መፂኡ ዝጥቅዕ ኤርትራዊ ኣይኮነን። ናይ ውልቁ ስልጣን ተጠቒሙ ብዛዕባ ናይ ማሕበር ለማኖ ተልእኾ ዘለዎ ሰብ ወይ መንነት ቅልውላው ዘለዎ ወይ ትሕቲ ሃገራውነት ሕማም ዘለዎ እዩ። ኣነን ደበሳይን ሓንቲ እያ መንነትና። ዓዱ ኣየገድሰኒ፣ ዝተወለደሉ ቦታ ኣየገድሰኒ። ተደልዩ ኣዲስ ኣበባ ወለድ፣ ተደልዩ መቐለ ወለድ፣ ተደልዩ ኣኽሱም ወለድ ዘገድሰኒ ይኮነን ንዓይ ደበሳይ። ብምንም ተኣምር መንነቱ ግን ብህይወት ሕተተላ፣ ህይወት ከዓ ከም ዝኸፈለላ ግን ኣብ 1998 ብኣካል ርኢና ኢና። መንነት ዋጋ ሓትት ኣይከፈሉልን እንዲዮም ስድራ ቤትና ካብ ኢትዮጵያ ክጥረዙ ከለዉ። ኣይተኸፍሉ እንዲዮም፣ መቕተልትን መግረፍትን ኣይመጾምን እንዲ። ኤርትራዊ ብምንታይ ተገሪፉ? ብሰንኪ ኤርትራዊ መንነት ጥራይ። ደኣበሰሎ የለን። ስለምንታይ ለይትን ቀትርን ነዚ መደብ ናኹዕ ንጎዩ? ስለ መንነትና እንተዘይኮይኑ ገበን ዝፈጸምና ኣይኮናን ኣብዚ ዘለና። ተኸታተልቲ መደብ ደቂ ሓደ ልቢ ኩኑ፣ ዋላ መራሒ መደብ ደቂ ሓደ ልቢ ኩኑ። ገበን ዝፈጸመ ኣይኮነን። ገበንና እንታይ እዩ? ኤርትራዊ መንነት ስለ ዘለና ጥራይ እዩ። ኤርትራዊ መንነት ከ እንታይ እዩ? ፍቕርን ሓድነትን። ኤርትራዊ መንነት ከ እንታይ እዩ? ኩሉ ግዜ ሓፋሽ ይንቃሕ ወደብ ስለ ዝብል ጥራይ እዩ። እዚ ስለ ንኣምን ነዚ ክብትኑ ጸላእትና ከዓ ለይትን ቀትርን ክመጹና እዮም። ብምንታይ? ብስሱዓትን ገበትን፣ ብትሕቲ ሃገራውነት ኣውራጃውነት ዘለዎም ሰባትን ገለ መበቆል ናይ መንነት ቅልውላው ዘለዎም ከዓ ኣብ ጸርፍን ኣብ ዘለፋን ክዋፈሩ፣ እዚ ባህርያዊ ነገር እዩ። ብኸመይ ኢኻ ትጥሕሶ እዚ? ንቕሓት። ንምንታይ ንቕሓት ንብል ኣለና? ሰብ ጸሪፉ ኣይጸሪፉ ንግዙ እዩ። ኣነ ብምንም ተኣምር ንሳባ ተኽለኣብ ኣብ ጨጉራ ሓንቲ ሽበት ክምልኣላ ኣይክእልን እየ። ፈትየያን ጸሊአያን። እንተ ፈትየያ ግን መኽስብ ኣለኒ። እንተ ፍቂረያ መኽስብ ኣለኒ። ረብሓ ኣለኒ። ምኽንያቱ መንነተይ እንተኽቢረ ይኸብር፣ ዜጋታተይ እንተኽቢረ እኸብር፣ ብዘየፈላላይ ግን። ጠቕሚ ካባኹም 1 ሚልዮን ክረክብ እኽእል እየ። ብላይክ፣ ላይክ፣ ላይክ፣ ላይክ 3 ሰዓት፣ 4 ሰዓት ክምድር እኽእል እየ። ንምንታይ? ንጠቕመይ። ንላይክን ሳብስክራይብ እንድሕር ዝበልዕ ኮይኑ ንህዝቢ ኤርትራ በየነ ፍቅሮ። ኣነ ደፍቅሮ ገንዘብ እዩ፣ እንታይ ክገብረለይ ንዓይ? ሓደ ምፅእ ኢሉ ኣብ ስቕ ኢልክ ሰብ ይዛረብ ኣሎ ኣብ ላይፍ። ላይፍ እኮ ሕግታት ኣለዎ። መጀመርያ መሰረታዊ ዕላማታት እንታይ እዩ? እንታይ ኣስተምህሮ ህብ? ነቲ ርእስቲ ተኸተሉ። በርእስቲ ኢኻ ንሰብ ትፈርዶ። ኣርእስትና እንታይ እዩ ድብል ዘሎ? ካብ ኣርእስትና ወፃኢ ድዕንድር ምፅእ ኢሉ ሓደ ሰብ ዝፃረፍ፣ ምፅእ ኢሉ ንሓደ ሰብ ክቐትለካ እየ፣ ክሓርደካ እየ፣ ምፅእ ኢሉ እቲ ሓደ ድብል፣ እዚ ሃገራውነት ኣይኮነን። ምስ ሃገራውነት እውን ዝተኣሳሰር ኣይኮነን። ምናልባት ውልቃዊ ጽልኢ ኣብ ገገዛና ኩላህና ንፋቐር ንፋቶ ማለት ኣይኮነን። ኣቦይ ዝወለዱለይ ምስኦም ክቋየቕ ክበኣስ እኽእል እየ። ኣቦኹም ዝወለደልኩም ምስኦም ክትቋየቑ ትበኣሱ። ብመንነትና ግን ኩላህና ኣሕዋት ምዃንና እንተስሚርናሉ፣ ከምዛ ናይ ሰንሰለት ሪኢኹም ዓተር ወይ እዛ ክሳድካ ትገብራ ከማ እያ። ተደጋጊፍካ ምንባር። ንመንግስቲ ደንጊፅካ፣ ነቦኻ ነዴኻ ደንጊፅካ ኣይኮነን። ከም ሃገር ክትህሉ እንድሕር ኮይና ንስኻ ክትህሉ ኣለካ። እንተዘየላ እታ ሃገር የለኻን። ንህላዌና እንታይ ክንገብር ኣለና? ሓድነትና ክነትርር ኣለና። ንህላዌና ፍቕርና ክነደልድል ኣለና። ንህላዌና ንቕሓትና ክብ ክብል ኣለዎ። ንህላዌና ዕጥቅታትና ሙሉእ ክኸውን ኣለዎ። ብየማን ብጸጋም ክጠውየካ የብሉን ሰብ። ኣቃትሉኒ፣ ኣጻርፉኒ፣ ኣጻልኡኒ ግን ኣሎ ሶሻል ሚድያ። 70% ጓሓፍ ደብለኒ ኸ ሓደ ካብ ተበጊሰ እያ። ሶሻል ሚድያ 70% ክንደይ ስቕ ኢላ ወለቕ ዘለቕ ትብል፣ ወይ ክስቕ ኢላ ነቲ ሓደ መሊኣ ከም ባተሪ፣ ወይ ነቲ ሓደ ነቲ ሓንቲ ከምዚ ተዛረቢ፣ ነቲ ሓደ ተዛረቢ። እዚ ኩሉ ትሕቲ ሃገራውነት ስለ ዝኾነ 70% ጓሓፍ እንዲውን 30% ሓቂ እውን 30% ከማን ክትብል ኣለካ። እ? ከመይ ዳዩ? እንታይ ዳዩ? ከመይ እዩ? ስኽ እንታይ ኣለዎ? እንታይ ጭብጢ ኣለዎ? እንታይ ሓቅነት ኣለዎ? እዚ እውን ክህልወና ኣሎ። እዚ እንተ ዘይብሉ ዋላ እቲ 30% እውን ኣይንረኽቦን ኢና። ስለዚ መደብ ምዝንጋዕ ዓርቢ እውን ንገዛ ርእሱ ናቱ ታራ ኣለዎ። ምዝንጋዕ እንታይ ኢልና? ኣብቲ ምዝንጋዕ ጸርፊ ተሎ ምቁር ኣይኮነን። ምዝንጋዕ ተኮይኑ ክትስሕቅ ክትጻወት ኣለካ። ንኣብነት ንዘናጋዕ ኢልና እንድሕር 50 መፂና ነናትና ቴሌፎን ኣብ ሓደ እንዳባር ንዕልል ተኮይና ንዘናጋዕ ኣይኮንናን ዘለና። ኣካልና ዳይ እምበር ሜንታሊቲ ናትና ኣብ ካሊእ እዩ ዘሎ። ስለዚ ኣይተዘናጋዕና። ምዝንጋዕ ተኮይና ኩላ ቴሌፎንካ ክትድርብለካ። ምክንያቱ ሓደ ካብዚ ዘመንና መፂኡ ዘሎ ቴሌፎን እዩ ቫይረስ። ነቦ ነደን ዝፈላሊ፣ ንሓው ንሓብቲ ዝፈላሊ፣ ንሰብኣይ ንሰበይትን ዝፈላሊ ቫይረስ እዩ። እሱ እንታይ ይበሃል? ቴሌፎን። ቴሌፎን። ስለዚ ኣብዚ ከማን ኩሉ ሻዕ ጉድኣት ከም ዘሎ ክንፈልጥ ይግብኣና። ኣራይ ካልእ ሕቶታት እውን ኣሎ መስለኒ፣ ብድሕሪኡ ክምልሸልኩም እየ። በሪሁልኩም ክኸውን ተስፋ ገብር፣ እንተዘይበርሀ ግን ክትሓትኑ ትኽእሉ ኢኹም። ኣራይ ቴድሮስ፣ ኦኬ። ቴድሮስ ምንክኤለ፣ ቴድሮስ ምንክኤል። ቴድሮስ ምንክኤል፣ ቴድሮስ ምንክኤል። ኦኬ፣ ቴድሮስ ደዊልካ ጸኒሕካ። ኦኬ፣ ቴድሮስ። መርሓባ ቴዲ፣ ከመይ ኣምሲኻ? እግዚኣብሔር ይመስገን። ሰላም ድዩ ኩሉ? ዋላ ከምዚ ትርእየና ሽሻይ እዩ። ጮማ እዩ ዘሎ። ግርም፣ ግርም፣ ግርም። ሰላም፣ ሰላም በለለይ ንኩሎም ደቂ ሓደ ልቢ። ሕራይ ሸሽሕ ሰላምታ ቡኻ ኣለዉ። መቸም ሎሚ ተሓጒሶም እዮም ዘለዉ ሎሚ ምሸት። ግርም፣ ግርም። ዋ፣ እንታይ ደኣ ሓጎስ እዩ እምበሪ። ሕራይ፣ ቀጽል። ኣነ እኳ ርእይቶ ዘላትኒ ኣብዛ ናይ ዛላምበሳ ሲ፣ እዞም ብዛላምበሳ፣ እቶም ህዝቢ፣ ኣነ ነፍሲ ግንባር ነይረ፣ እንዴት ቦታ ኩሉ ፈልጠ እየ። እወ። ተኸታቲለያ ነይረ ኣብ ዩቱብ ማለት እዩ። ገና ከይተበገሱ ከለዉ፣ ወይ እዚኣ ካብ ዛላምበሳ ወፁ ኣለዉ እዞም ህዝቢ ኢለ ኣነ ፈልጠያ እታ ቦታ ማለት እዩ። እወ። ሕጂ ንሰርሓ እዮም ዝኸዱ ነይሮም ማለት እዩ ንሳቶም። ንሰርሓ ናበይ ገጹ እዩ እቲ ሰርሓ? ሕጂ ሰርሓ ናብኣ ንኤርትራ ይኣትዉ ማለት እዩ። ኣብ ዛላምበሳ ሲ ፊት ንፊት እተን ድፋዕ ፊት ንፊት እንድየን። እወ። የማን ጸጋም ዝቐድም ግንባር ከሎ መዳፍዕና እዩ ተተኺልዎ ነይሩ ማለት እዩ። እወ። ሕጂ ካብኣ ክወፁ ከለዉ እታ ንርእየ ዋይ እዚኣ ዛላምበሳ እያ ካብኣ ክኸዱ ኣለዉ። ሕጂ እንታይ ክብል እየ ደልየ ማለት እዩ። እቲ ናይ መራሕቶም ሓሶት ስለ ዝኾነ፣ ስለ ዝኣመኑሉ፣ እቲ ናይ ንኤርትራ ዝወርድ ዝነበረ ጸለመ ከዓ ሕጂ ሓቅነት ጎሊሑ ስለ ዝወፅእ ዘሎ፣ ፈንጢሶም ተቕረበሉልና ክብሉ እዮም ዝመፁ ዘለዉ እየ ዝብል ኣነ እኳ ብወገነይ። ተቕረበሉልና፣ ተጋጊና ኢና እሞ ይቕረበሉልና ክብሉ እዮም ዝመፁ ዘለዉ። ክኣትዉ ተኾይኖም ከዓ ሓይልታት ምክልኻልና ከምቲ ዘልካዮ ስለ ዘሎ፣ ጽንጽያ ዓይና ከምቲ ዘልካዮ ጽንጽያ ከማን ክነፍር ኣይክእልን እዩ ናባና። ምኽንያቱ እሳቶም ዘይፈልጥዎ፣ እሳቶም ዘይርእይዎ ዝኾነ ነገር ዝሓልፍ ስለ ዘየለ፣ ሕጂ ግን እሳቶም ግን ጌጎም ተረዲእዎም ነቲ ናይ መራሕቶም ዕንደራ ገዲፎም፣ "እቕረበሉልና፣ ተጋጊና ኢና፣ ለኪሞምና እዮም፣ ጠፊኦም ነይሮም" ክብሉ እዮም ዝመፁ ዘለዉ ክብል ዝደሊ ማለት እዩ ብወገነይ። Thank you, thank you ቴዲ፣ thank you። መርሓባ፣ መርሓባ። መርሓባ፣ thank you። መርሓባ። ሕራይ። We're going. ኦኬ። ሕራይ፣ ሃይ በሉኒ። ኦኬ። ወዲ ትኹል። ሕራይ መርከብ ሰሚዕናካ ኣለና። እዚኣ ወዲ ትኹል ኣጋብዘለይ ዝብል ዘሎ ደርፊ። ኦኬ። ኦኬ። ሕራይ ሃይ ክትብሉኒ ትኽእሉ ኢኹም። እንተዘይኮይኑ ምናልባት እቲ ግዜ እውን ከይድ ስለ ዘሎ መዛዘሚ ክገብረሉ ኣለኒ ማለት እዩ። ግን ከምዚ ጽቡቕ እዩ ርእይቶን ሕቶን። ሕጂ ንኣብነት ሚኪ ክብሎ ዝጸንሐ ይቕረ በሉልና ክብሉ እዮም ዝመፁ ዘለዉ ዝብል ርድኢት ኣለኒ ይብለና ኣሎ። ብርግጽ እዚኦም ናይ መጀመርያ ይመስለኩም ይኸውን። ኣብ ኤሪትራ ኦምሓጀርን ሕሞራን ብሓደ ቢንቶ እዩ ዝራኸብ። ኣብዚ ሰዓት እዚ ክራማት ውሕጅ ብርቱዕ እዩ ዘሎ። ንዑ ጥሒሶም ደቂ ሑመራ ልዕሊ 300፣ 400፣ 500 ኣትዮም ይምለሱ ኣለዉ። ህዝቢ ይቕበሎም፣ ግን ብሕጊ በታ ቢንቶ ከዓ መኪና ገይሩ የፋንዎም። መንግስቲ ክሳብ ዘፍቅድ ብዕሊ ከምዚ ጌርካ ኣይምጻእን ኢሉ ግን ብግቡእ ይሰዶም ኣሎ። ህዝቢ ትግራይ ምስ ህዝቢ ኤርትራ ክራኸብ ይደሊ ዶ? እወ። ግን ሕጊ ከዓ ክህሉ ኣለዎ። ካብ ሕጊ ወፃኢ ግን ክመፅእ ዘይደሊ ትግራዋይ የለን። ናይ ሽርሕን ጉርሕን መራሕቱ፣ ናይ ሽርሕን ጉርሕን መራሕቱ ከዓ ዘይፈልጥ ትግራዋይ የለን። ስለዚ ኩላህና እንታይ ክንገብር ኣለና? እቶም ህዝቢ ምምፅኦም ዘይምምፅኦም ብዙሕ ዘፀግመና ወይ ዘየሸግረና ኣይኮነን። ፍቱሕ እዩ እዚ፣ ክመፁ ደሊኦም። ግን እቲ ቀሺ ኸ እንታይ እዩ? እቲ ቀሺ እኮ ብሕጊ እዩ ክመፅእ ዘሎ። ቀሺ ስለ ዝጠምጠመ ክኣቱ ወባ ቤነ ወላ ሓንቲ ትገብሮ ኣይትኽእልን ኢኻ። ተመለስ ግን ኩሉ ሻዕ ዋላ ተተራኺቦም ምምላስ ግን ኣላ። ምኽንያቱ ሰስ ዝብሉላ እታ ሃገር ኣብቲ ግንባር ስለ ዘለዉ ኖ ተመለሱ። መንግስቲ ትእዛዝ ስጋዕ ዝወሃብ ክሳብ መምርሒ ዝወሃበና ኸ ንሕና ኣይንእትወኩምን እዩ። ሓይልታት ምክልኻል ኤርትራ ኸ መዓልታዊ መዓልቲ ብዝኾነ ይኹን ከባቢ እናሓዙ ይመልሱ ከም ዘለዉ ሲ እዚ ንዓና ሓድሽ ነገር ኣይኮነን፣ ንከታተሎ ከዓ ስለ ዘለና። ህዝቢ ግን ክሕወስ ዘይደሊ ኣይኮነን። ክሕወስ ተኮይኑ ግን እቲ ገለ ነቲ ሰላም ዝደሊ ኣሎ፣ እቲ ገለ ከዓ ፍጹም ነቲ ሰላም ዘይደሊ ኣሎ። ኣየናይ እቲ ንሰላም ዘይደሊ? እቲ ብሽርሕን ጉርሕን ብሓሶትን ስርቅን ዝነብር ማለት ወይ ከዓ ካብቶም 1 ሚልዮን ስድራ ቤቱ ናይ መንሽሙ ዝኾኑ ገለ መለ። ምናልባት ክፅናሕ ካልኣይ ግዜ ዕድል ሃበኒ ትብል ኣላ እታ ኒምሮድ ክንበኩም። ኒምሮዲ ሓቢቢ። መርሓባ ኒምሮዲ። ያ ዶታ። ሄሎ። መስመርኪ ኣይፀናሕኽን፣ እስኪ ተዛረቢ። ሕጂ ከመይ ኣሎ? ኣብ ሕማቕ ኣለኹ እኮ እየ። እወ፣ ሕጂ ደሓን ቀልጢፍኪ እትው ክትብለካ ኣላ፣ ሕፅር ኣቢልኪ ኣቕርብያ እታ ትደለኽያ። Oh my God. ኣሎ፣ ሰምዓኪ ኣለኹ፣ ቀፅሊ። እወ፣ ኣነ ከምዚ ጠርጢረ ወይ ከምዚ ገለ ኮይነ ኣይኮንኩን ሓቲተካ፣ ግን ኩሎም ሰባት ፖስት ዝገብርዋ ስለ ዝሪኦ ጥራሕ እየ። ብዝኾነ ኣነ ንድሕሪት ተመሊሰ ሕጂ ሓንቲ ነገር ከዕልለካ። ሰምዓኒ ኣለኻ ዲኻ ግን? እወ፣ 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 ቀፅሊ። እወ፣ ሰምዓኪ ኣለኹ። እወ፣ ስለምንታይ ግን ነዚኦም ዘይትኣምኖም መሲሉካ? ኣብ 97 ዝነበረሉ ግዜ ብናይ ዓዲ ምሩፅ ባዳ ዝነበረሉ ልክዕ ከምዚ ህዝቢ ኣሰቡት ማለት እዩ፣ ኣሰቡት በፍራስ ገይሮም ብዙሕ ጉዕዞ ተጓዒዞም ንዓዲ ምሩፅ ባዳ ይኣትዉ ነይሮም ክነግረካ። ናብ ዓዲ ምሩፅ ማለት እዩ፣ ናብቲ ዝነበረ ህዝቢ። ሕጂ ንሕና ንብሎ ነርና፣ ናብ ንቕበሎም ነርና፣ ንቕበሎም፣ ዋላ ካብኡ ኣስቤዛ ሒዞም መፁ፣ ካብኦም ከምዚ ጥሕኒ ድዩ ዋላ ገለ ድዩ ገለ ካብኦም ንገዝእ ነርና፣ ከም ዝጠቅም ገለ መለ። ሕጂ ናብ ዲኣኹም ንብሎም፣ ንሕና ሄሎ። እወ። ሄሎ። መስመርኪ ይቁረፅ ኣሎ ኒምሮዲ። ያ። ታሕቲ ክወርድ እየ። ኦኬ። ኣብ ስራሕ እንዲ ዘለኹ። ኦኬ። እዚ ከመይ ትሰምዓኒ ኣለኻ? ኦኬ፣ ሰምዓኪ ኣለኹ፣ ቀፅሊ ሕጂ። ሕጂ እንታይ ክብለካ ደልየ፣ ሽዑ እንታይ ይብሉና ነይሮም መሲሉካ? ብዙሕ እንታይ ክንዲኦም ሕጂ ካብ መን እዮም ዝለኣኹ ነይሮም? ካብ ወያነ። ወያነ ዘይገብርዎ ነገር የለን። እወ። ሕጂ ንዓ ተረዲእኻኒ፣ ኣነሲ ከምዚ ንመንግስትና ወይ ዲኣሚነ ወይ ገለመለ ወይ ገለ ኣይኮንኩን። ኣነ 100 ካብ 100 በዓል መንግስተይ ዘብል፣ ግን እንታይ ኣሎ መሲሉካ፣ እዚኦም ዘይገብርዎ ነገር ስለ ዘየለዉ ሲ ኣብቲ ሜድያ ቁሩብ ወፂኻ ተተዘራረብካሎም፣ እቲ ፖስት ዝገብርዎ ዘለዉ ከዓ እቶም ፈሊጦም እዮም። ሪኢኻ ከምዚ በፂሖም፣ ከምዚ በፂሖም ሲ ንምንታይ ቁፅሮም ይጥቀሙ ዘለዉ? ካብ ትግራይ ፖስት ዝግበር ከሎ ዩቲዩብ ንገለ መለ እንደገና ኣብ ቪኦኤ ተዛሪቦም ነይሮም ማለት እዩ። ረዲእኻኒ ኣለኻ? ከምዚ ጌርና በፂሕና፣ ከምዚ ጌሮም ተቐቢሎምና ክመፅዎም ከልዮም ኣይእትዎም እዮም። ንውሽጢ ገፆም ከምዚኣትዉ ክፈልጥዎ ኣለዎም። ግን ብዙሕ ተመክሮታት ስለ ዘሎ ሲ ኣነ ከምኡ ኢለ እየ። 97 ከምኡ እዮም ልክዕ ዝገብሩ ነይሮም። ድሓር ሰራዊት መፂኦምና፣ መሬት ንዓና ከበባ ኣትዮምና፣ ብዙሕ ነገር ተገይሩ ማለት እዩ። ህዝቢ እውን ብዙሕ ነገር ስለ ዝግስግስዎን፣ ምክንያቱ ከምዚ ትሪኦ ዘለካ ሕጂ ናይ ዶብ ናይ ኤርትራን ናይ ኢትዮጵያን ዘሎ ሕጂ ክልቲኡ ዶብ ስለ ዝኾነ ናይ ክልተ ህዝቢ እዩ ዘለና ሕጂ፣ ዝተወላለደ ህዝቢ እዩ ዘሎ ማለት እዩ። ስለዚ ኣነ ከምዚ ሓሲበ እየ፣ ከምቲ ናይ ባዳ እውን ከምኡ ናይ ኣብ ቦሎሊ ዝነበሩ ኣፋር እውን ከምኡ ልክዕ ናይ ኢትዮጵያን ናይ ኤርትራን ህዝቢ ስለ ዝነበሩ፣ ናይ ስፔሻል ከማን ተጋሩ ከምኡ ገይሮም ብዙሕ ነገር ስለ ዝገበሩ ንሱ ከይድገም ኢለ ኣነ ቢለ እምበሪ ኣነ ተረዲእኒ እኮ እሞ ምናልባት ኣብቲ ገላልፃ ከምኡ ኣይንኹን ኣይንገራህ ደሓን ኣለና እየ ድብለኪ ዘለኹ እምበር እቲ ርእይቶ ኣቕሪብክዮ ዘለኺ ናይ ውልቅኺ ኣይኮነን እኮ፣ ናይ ኩሉ ህዝቢ ድብሎ እየ ኣቕሪብኪ። ናይ ኩሉ ህዝቢ ከምኡ ኣይንግበር ድብል ዘለኹ ኣነ። ከምቲ ድበልክዮ ቀሺ ትግራዋይ ዝኣምን ሰብ እንተሎ ንተመን ኣብ ጅቡ ሒዙ ከይድ ጥራሕ እዩ ዘሎ። ናተይ መርገፂ እዩ። ራይ የመስግነኪ ኒምሮድ ሓቢብቲ። እወ። Thank you. እወ። ኦኬ። ኦኬ። ሕራይ ምናልባሽ ሃይ ዝበልኩም የለኹምን ተትህልው ፅቡቕ ነይሩ፣ ግን መዛዘሚ ክገብረሉ እየ፣ እቲ ግዜ እውን ይኸይድ ስለ ዘሎ። ምናልባት ኣነ ከስምረላ ደልየ ዘለኹ ሓንቲ ከም ርእይቶ ማለት እዩ። እዚ ኣብ መንጎ ትግራይን ህዝብን ዘሎ ቀሺ መፂኡ ዶ፣ ከምዚ ጳጳስ ዶ፣ ሰላም ኮይኑ ዶ፣ ሕጂ ከምዚ ይራኸብ ኣሎ፣ ከምዚ ኮይኑ፣ ሕጂ እኮ ከምዚ ኮይኑ፣ እቲ ህዝቢ ተራኺቡ፣ ንፁር ነገር ክንፈልጠሉ ዘለና። ኣነ ምስ ኣብኡ ዘሎ ስድራ ቤት ክራኸብ ይኽእል ይኸውን። ሃገርን ሃገርን ክራኸባ እንተዘይክኢለን ግን ብህዝቢ ድፍታሕ ነገር የለን። ናይ ዶብ ህዝቢ ትግራይ ይኹን መንግስቲ ትግራይ ድብሉ በዓላቶም ማለት እዩ። ክልላዊ መንግስቲ ትግራይ እኒኦ ክብሉ ከለዉ ሕጂ እዚ እንታይ እቲ ክልላዊ መንግስቲ ትግራይ ማለት? መን እዩ? ኣይተ መን እዮም ዝብልዎ ሰብኣይ? ሽሙ ከዓ ጠፋኒ። እንታ ዶክተር እንዳበሉ እንታይ ዶክተር ደሓን ክብለልኩም። ኩሉ ትግራዋይ ዶክተር ኮይኑ እዩ ክትፈልጡ ዘለኩም። ኩሉ ትግራዋይ ዋላ ሓረስታይ ዶክተር እዩ ዝበሃል። ዕድመን ንግስነት ትግራይ፣ እዚ ዕድመን ንግስነት ትግራይ ኩሉ ግዜ ኩሉ ትግራዋይ ዶክተር ይበሃል፣ ፕሮፌሰር ይበሃል፣ ኢንጂነር ይበሃል። ኣብቲ ሓቂ መፂኻ ግን ትግራዋይ ዝሓለፈሉ የለ፣ ጫሙ ዝቀየረ የለን። ኣይረኣናን ብጀካ ተን ሰሪቖም ዝሃብቶም። ሕጂ እንታይ ክብሎም ደልየ ግን ምቅላል ገለ ምቅሻሽ ጌርኩም ከይትወስድዎ። ኣብቲ ሓቀኛ ላይፍ ንሕና ኣብ ላይፍና ላይፍ ናትና ፅቡቅ ከይከውን ድምነ ፍጡር እንተሎ ብእግርኻ ከይትኸይድ ብእግርኻ ተረገፅካዮ ወይ ብኡ እናሓለፍካ ዝነኽሰካ ተመን እዩ። ፅቡቅ ነገር ከይትምዕብል ፅቡቅ ነገር ከይትሰርሕ ዝቃፀፅ ወይ ከዓ ዝቃወም እንተሎ ትግራይ እዩ። ኣንታ ሄኖክ ከምዚ ትብሉኒ ትኾኑ ትግራይ። ሃሎ ፅገወይኒ ዶ እንታይ ተረኽበ? ሃሎ ፅገወይኒ። ኣጋይሽ ኣለዉ ንኾነ በታ ፍሪደልካ ኣለኹ፣ ፍሪደልካ ኣለኹ ኣንብባ ድሓን። ኦኬ ኣራይ። ኦኬ ብፀይትና እንታይ እያ ትብል ዘላ ከንብበልኩም እየ። ሄኖክ ሓወይ እስከ ኣብርሃለይ። ገለ ሰብ ዶብ ይተሓንፀፅ ይብል ይስማዕ እዩ እያ ትብል ዘላ። ምክንያቱ ኣብ መንጎ ክልቲአን ሃገራት ዝፀንሐ ምስሕሓብ እንታይ እዩ? ሓደ እንታይ እዩ ነይሩ? ምሕንፃፅ ዶብ ዶ ዋላስ ምግሃስ ዶባት? እስከ ኣብርሃለይ እያ ትብል ዘላ። ምናልባት እዚ ኩሉ ግዜ ኩላህና ንዛረቦ ፅቡቅ ሕቶ እዩ፣ ፅቡቅ ርእይቶኻ እዩ። ኣብ መንጎናን ኣብ መንጎ ትግራይን ወይ መንግስቲ ኢትዮጵያ ናይቲ ግዜ እቲ ማለት እዩ ዝነበረ ስርዓት ትግራይ ናይ ዶብ ሽግር ከም ዘይነበረ ባዕላቶም እዮም ተዛሪቦሞ። ናይ ቆጠባ ሽግር እዩ ተባሂሉ። ናይ ቆጠባ ሽግር እንታይ ኢና ከይድናዮም ኣይከድናዮምን፣ ለሚንናዮም ኣይለመንናዮምን። ናይ ቆጠባ ሽግር እዩ ስለ ዝብሉ ሕጂ ቆጠባ ትግራይ ክትዕሪ ኣይኮነን ዶ ኤሪትራ፣ ኣሜሪካ፣ ኤውሮጳ፣ ካናዳ ከማን ቆጠባ ትግራይ ክዕሪ ዝኽእል ፍጡር የለን። ወዮ ዳ ኣይመሃሩን እዮም እምበር ኢትዮጵያውያን ካብ በዓል ሶቪየት ሕብረት ንላዕሊ ዝተዋህበ ኣፅዋርን ካብ በዓል ሶቪየት ሕብረት ዝሃበ ሓገዝን የለን ንሃገረ ኢትዮጵያ። ንመራሕቲ ኢትዮጵያ ሓገዝ ምሃብ ማለት ግን ናይ ውልቀ ሰባት ቪላታት መህነፂ ወይ ደቆም ደቂ ደቆም መዕበይ ማለት እዩ። ካባና ኸ ናይ ቆጠባ ሽግር ኣጋጢምና ኩላህና ንፈልጦ ኢና። ዋላ መንግስትና እውን ኣይዛረበሉ ብዕሊ፣ ግን ኣብቲ ግዜ እቲ ዝነበረ ንሕና ብር ኢና ንጥቀም ነርና። ብር ክንጥቀም ከለና፣ ብር ክንቅይር ከለና ኢትዮጵያ ፈትያ ፀሊኣ ብዶላር ክትቅበሎ ኣይንቅበልን፣ ብንብረት ኢሎም ኣይንቅበልን፣ ኣይንቅበልን መበሊኦም ከዓ ትግራዋይ እንተመን ኣይትእመኑ ዝብለኩም ነቲ ገንዘብ ቀይርዎ። ገንዘብ ኢትዮጵያስ እንታይ ክቅየር? ዝቅየር ነገር የለን፣ ግን ተቀይሮሞ ነቲ ኣብ ባንክ ናትና ዘሎ ከይቅበል። እዚ ሕጂ እቲ ናይ ቆጠባ ዝብሉካ እዮም። እዚ ሕጂ ሓደ ካብቲ መበገሲ ማለት እዩ። ካልኣይ ባሕሪ፣ ይሄ ናይ ባሕሪ ወደብ ንጥቀሙ ነይሮም ኢትዮጵያውያን 30% ጥራሕ እዮም ዝኸፍሉ ነይሮም። ኩላህና ንፈልጦ 40%። ሕጂ ነዚ ከማን ኣይንደልዮን። ምክንያቱ ኤርትራ ኣብቲ ምስጓግ ሕብረተሰብ ናትና ብቆጠባ ንኤርትራ ክነዳኽማ እዩ ዝብል ነይሩ። ሕጂ እዚ ኣንዳርጋቸው ዶ ገለ ንህዝቢ ኤርትራ ክንሰጉግ ከለና ስሕታን መዓልቲ ውዒልና እንኳዕ እባ ተሰጎግና። እታ ሃገረ ኤርትራ ሃገረ ሰማእታት እንድያ። ኣብኡ ኸዓ ስልያ እንዳበልኩም ካ ህዝብና ክትቀትልዎ፣ ንቐሺ ስልያ፣ ንዓለም ስልያ፣ ንሰበይቲ ስልያ፣ እምበር ስራሕና እኳ ኣይንገድፍ ንሕና። ምክንያቱ ናትና መንነት ኣኹርዓና እዩ። ብመንነትና ኸዓ ንኸብርና። ኣዲስ ኣበባ ወለድ፣ ጎንደር ወለድ፣ ኤርትራዊ ኤርትራዊ፣ ብኸምኡ ፈሊጥኩም ኣለኹም፣ ሓቅኹም ኢኹም። ንሕና ኤርትራውያን ኢና፣ ገባር ንኹን ወታደር ከዓ ኣሕዋት ኢና። ስለዚ ንሳቶም ክሰጉዎ ከሎም ብቆጠባ ክነዳኽሞም ኢሎም፣ ሕብሪ ዓይንኹም ደስ ኣይበለናን ኢሎም። ስለዚ ናይ ኩናት ምስ መንግስቲ ደኣ እምበር ምስ ህዝቢ ይነበረን። ስለዚ ናይ ዶብ ምስሕሓብ ድዩ ኣይኮነን፣ እንታይ ዳ እዩ? እዚ ናይ ቁጥባ እዩ። ሕጂ ዘሎ ምስሕሓብ ከ ናይ ምንታይ እዩ? ወይ ሕጂ ዘሎ ኣብ ኤርትራ ናብ መንጎ ኢትዮጵያ ምክልኻል ሃገር ይበሃል። ዋላ ሽሙ እኮ ስኑድ እዩ። ሓይልታት ምክልኻል ኤርትራ እዮም ዝበሃሉ። ንመን እዮም ዝከላኸሉ? ነቶም ክወሩናን ክዘምቱናን ዝመፁ። ኣብ ምክልኻል ኢና ዘለና እምበር ንሕና ኣብ ኩናት ኣይነበርናን ቀደሙ። ሃገር ከይመፁና ንሕና ንምክልኻል ነርና። ምክንያቱ ንሳቶም ክወሩና ኢሎም ኣውጆም። ስጋብ ኣበይ በፂሖም? ኩሉ እቲ ዝበፅሕዎ ቦታ በፂሖም እዮም። ጋሽ ባርካ ትፈልጥዎ ኢኹም፣ ደቡብ ዝነበረ ትፈልጡ ኢኹም። ኩሉ በፂሖሞም። ንሕና ሕጂ ምክልኻል ኢና ነርና ከይወሩና እምበር ናይ ዶብ ሽግር ኣይነበረን። ናይ ዶብ ሽግር ነይሩ ተትኾን ኣብ ባድመ ጠጠው ምበሉ፣ እንታ ገብሩ ባረንቱ ኣትዮም፣ እንታ ገብሩ ተሰነይ ከይዶም። ናይ ዶብ ሽግር ዝበሃል ኣይነበረን። ካብ መሰረቱ ባዕለቶም እውን ይገልፅዎ እዮም። ናይ ቆጠባ ሽግር፣ እታ ናይ ቆጠባ ሽግር ከብርሃልኩም ግን ንፅርቲ ክትኮነልኩም፣ ሕልሚ ዓባይ ትግራይ እዩ ትብል። ሕልሚ ዓባይ ትግራይ ዓንቀፅ 39 ትግራይ ከም ሃገር ክትከውን እንተኮይና ካብ ወዲ 5 ዓመት ንላዕሊ ዘሎ ወዲ ተባዕታይ ኤርትራ ክቕንፀል ኣለዎ። ኣብ ስትራተጂ ናይ ማሕበር ለማኖ ትግራይ ስኑድ እዩ። ኣብ ምሩኻቶም ዝፀንሕ ዋላ ኣብ ምሩኻቶምን ስዋኣቶምን ዝፀንሕ ማለት እዩ። ምዉታቶም ናቶም እንታይ ስውእ ፈልጡ ኮይኑ ኩለን ኣንስቲ ኤርትራ ውለዱለን ዝብል ነይሩ ደብዳቤ ናቶም። ኣዴታት ኤርትራ ካብ ትግራዋይ ክወልዳ ኣለወን። ምክንያቱ እቶም ተወልዱ ተጋሩ መታን ክኾኑ ኣዴታቶም ኣናብር እየን ኣናብስ እየን። ወዲ ተባዕታይ ተረኺብኩምን ቀንፅሉ ሕረዱ። ቀደም ካብ ሃይለ ስላሴ ነይሩ። ካብቶም ሓደ ኢድን ሓደ እግርን ዝቆርፁ ተጋሩ ከዓ እዚ ከዓ ደይንፅበዮ ነበርናን ስኑድ እዩ። ስለዚ ንኤርትራ ኣፅኒትካ ክልተ ወደባት ዘለዋ ሃገር ዓባይ ትግራይ ተመስረተ ተባሂላ ኣብ መቐለን ዓድዋን ዝተወልዱ ጨቃዊት ኣብ ኣስመራ ከይድካ በለስ ዓርቦ ረብዖ ጌርካ ምዕባዮም እዩ። እዚ እቲ ስትራተጂ ነይሩ ቀንዲ። እዚ ሕልሚ ዓባይ ትግራይ ከዓ ህዝቢ ኤርትራ ብወገኑ ወደይ ጓለይ ክኸፍል እየ ኢሉ ከዓ ብሉፃት ሕሩያት ሞባእ ከፊልና ኣላ ነዛ ሃገር እዚኣ። መዓስ እዚ ጥራይ ብሰንኪ ኢትዮጵያ እዩ መንእሰይና ሁማን ትራፊክን ተኣውጅሉ። ብሰንኪ ኢትዮጵያ እዩ መዓስከራት ተኸፊትሉ ህዝብና ተዘቂቑ ካብ ኤርትራ ክወፅእ። ሕብሪ ዓይንኻ እዩ ደስ ኣይበለናን ተባሂሉ ተሰጒጉስ ደሓር ከዓ ውፁዕ ኤርትራዊ ክንቅበለካ ኢና ተባሂሉ። መዓስ እዚ ጥራይ ግን ኣበይ ዓድኻ ኣብ ከምዚ ሰራያኻ ተፈለ፣ ኣበይ ዓድኻ ከምዚ ሓማሴናይኻ በስተፈለ፣ ኣበይ ዓድኻ ከምዚ እኩለ ግዛይኻ በስተፈለ። ስትራተጂ ናይ ኣውራጃነት ከዓ ካበይ እያ ትብገስ እንድሕር ኢልኩም ካብታ ሕምምትን ካብታ ዘይትኸውን ሃገር ኢትዮጵያ እዩ ተመስሪቱ ካብ ትግራይ። ነዚ ድኽዕቲ ሰብ የለን ብትግራይ ዝመፅእ ስኑድ እዩ። ኣብቲ ቀዳም ቅድሚ 2 ዓመት 3 ዓመት ቪድዮ ኣሎ እቶም ኣብኡ ዝነበሩ ዝዕለሉና ተቃወምቲ ዝነበሩ ማለት እዩ። ስለዚ እዚ ስለ ዝነበረ እንታይ እዩ ኣብ መንጎ ኤርትራን ኢትዮጵያን ዘሰሓሕብ ዝነበረን ዘሎን ንፁር እዩ። ነዚ ዘይፈልጥ ኤርትራዊ ኣሎ ኣይብልንን። ካብዚ ንላዕሊ ከዓ መግለፂ ደልየ ድብል ኣይመስለንን። ምናልባት ንሕና ኤርትራውያን እንታይ እዩ ሽግርና እንታይ እዩ ፀገምና እንተኢልና መንነትና ስለ ነፍቅር ንመንነትና ክህስስ ዝተበገሰ ዲያብሎስ ስርዓት ትግራይ ግን ኣሽሓት ኣኽፊልና ኣሽሓት ከዓ ካብ ሃገር ሁማን ትራፊክን ከዓ ኣውፂና። ዝሑል ኩናት ንገዛ ርእሱ ብሰንኪ ማሕበር ለማኖ ትግራይን ስርዓት ትግራይን እዩ ተፈፂሙ። ሕጂ እውን ክደግምዎ በል ድብሉ ዘለዉ ስርዓት ትግራይን ጭፍራ ደቆምን ስድሮኦምን ኮለል ህዝቢ ንህዝቢ እማ ክጋነ እኒአዎ። ህዝቢ ኮንቶ እዩ ኣባና ፍተው ህዝቢ ኮንቶ ኣባኹም ኮንቶ እዩ። ንህዝቢ እናሰረቅኩም ኣይሓበርኩምን፣ ንህዝቢ እናተዓረቅኩም ኣይሓበርኩምን፣ ንህዝቢ ኩናት ክትእውጆ ገዛ ገዛ ከይድኩም ኣይነገርኩምን። ስለዚ እዚ ሕንቅል ሕንቅሊተይ እዚ ከዓ ብሰንኪ ትግራይ ማሕበር ትግራይን ዝተገብረ እቲ ቀንዲ ስትራተጂ ግን ናይ ዶብ ኣይኮነን። ንኤርትራ ህዝቢ ኤርትራ ኣፅኒትካ ዓባይ ትግራይ ምምስራት ነይሩ። ሕልሚ ዓባይ ትግራይ እሱ እዩ። እቲ ባጀት ክስላዕ ከሎ ብኸምኡ እዩ፣ ኩናት ክእወጅ ከሎ ብኸምኡ እዩ። ትፀንት ሃገር ግን ኣይኮነትን ኣይፈለጡን ደኣ እምበር ንመምህርካሲ መምህር ኣይትኾነሉን ኢኻ። ጨርቂ ለላታ ጨርቂ ለይብላ፣ ጨርቂ ለላታ ጨርቂ ለይብላ ኢሉ ዝዓለመ ውድብ እዩ። ንትምክሕቲ ኢልና ኣይኮናን፣ ስኑድ እዩ ታሪክ ህዝባዊ ግንባር። ጨርቂ ለላታ ጨርቂ ለይብላ። ወያነ ጨዓይ። መርሓባ። መርሓባ ጨዓይ። ሓንቲ እንታይ ክብለካ ደልየ መሲልካ ሄኖካ? ዌልካም። እታ ባንዴራ ናይቶም ጭፍራ ግደፍዋ በሎም። እሶም ዞባ ደኣ እዮም፣ ክልል ደኣ እዮም እምበር ሃገር ኣይኮኑን። ንሕና ዋላ እንተተዓረቕና እኮ ምስ ሃገር ኢና ንዕረቕ እምበር ምስ ክልል ኣይኮንና። ክልል እያ እሳ፣ ዞባ እያ እሳ። ልክዕ ከምዚ ዞባ ደቡብ እያ። መንግስቲ ትግራይ፣ መንግስቲ ትግራይ፣ መን እዩ መንግስቲ ገይርዋ? ሕጂ ፅቡቅ ክከታተሎ እንድየ ዘለኹ፣ ይሰምዖ ኣለኹ፣ ኩሉ ይሪኦ ኣለኹ። ዋላ እቶም ብዶባት ኣቕሽቲ ተመሲሎም ዝኣትዉ ዘለዉ እከታተሎም ኣለኹ፣ ሪኦም ኣለኹ። ደሓን ጸገም የለን፣ ኣየሕልፎም እዩ፣ ደሓን ኣይትሰከፉ በሎም። ሓንቲ ድብላ ግን ኣነ እዛ መንግስቲ ትበሃል በየንያ መንግስቲ ኮይና? መንግስቲ ኢትዮጵያ እዩ ዝፍለጥ፣ ባንዴራ ናይ ሃገር ናይ ኢትዮጵያ እያ ትፍለጥ እምበር ባንዴራ ወልክዕ ተጋዲሎም መፅኦም እዮም ናይቱ ስታዮም ባንዴራ ኣላቶም። ግን ንምንታይ ብሃገር ሃገር ንሃገር ክራኸብ ኣለዎ? ኔቆላ እዚኣ ክልል ትበሃል ኔቆላ ኣጥፋያ፣ እዛ ጭፍራ ትበሃል ኣጥፍዋ። ኣይትዛረብሉ ከማን። ባንዴራ የብሎምን፣ ሃገር የብሎምን ንሶም ዞባ እዮም። ሕራይ። ብዝኾነ ግን ኣይተዳለኹሉን፣ ክዳለ ሰማዕኩ። ኩሉ ግን ይከታተሎ ስለ ዘለኹ ፅቡቅ፣ ብጣዕሚ ፅቡቅ። Thank you, thank you. Thank you ጨዓይ፣ thank you. ክዝረብ ዝቐነየ ኸ ኣረዲኦሞም እዮም፣ ኣረዲእዎም እዩ እቲ ወዲ። ፅቡቅ ገይሩ ተንቲንዎ እዩ እቲ ወዲ። መን ኢኻ ትብሎ እሱ እዩ ከዓ። ስለዚ ኣይትሕመቑ፣ ኣጆኹም ኣብ ጎድንኹም ኣለና። በታ ንእሽተይ ዓቕምና ከዓ ክንሕግዝ ኢና ንሕና። Thank you፣ ኣዝየ የመስግነካ ከሰተ ወይ ጨዓይ፣ የመስግነካ። Thank you። ሕራይ። ሕራይ። ሕጂ ዝብለና ዘሎ ብፃይና ከሰተ ጨዓይ ማለት እዩ፣ ተጋዳላይ እዩ እሱ እውን። ካብቶም ሃዋርያ እዩ፣ ካብቶም ጨርቂ ለላታ ጨርቂ ለይብላ ዝዓለመ እዩ። ሕጂ ብሓፂሩ ግን እንታይ ክብለኩም ደልየ፣ እዚ ናይ ስርዓት ትግራይ ሕልሚ ዓባይ ትግራይ ምባል ንህዝቢ ኤሪትራ ንፈትዎ ኢና ዝብል ዝኾነ ወያናይ የለን፣ ዝኾነ ማሕበር ለማኖ ትግራይ የለን። ኣብ ኣክሱም ዝተወልደ ዓርበ ረቡዕ ትዝከሮ፣ ኣስመራ ትዝከሮ፣ ጋሽ ባርካ ትዝከሮ፣ ካልእ የብሎምን። እዚ ናይ ኩናት ከዓ እዚ ናይ ዶብ ምስሓሓብ ኣይነበረን። ዶቦም ይፈልጡ እዮም። ዶቦም ፈሊጦም ግን እሱ ይኮነን ነይሩ ሕልሞም። ስኽልካ ኣስመራ እንድሕር ክትኣቱ ኮንካስ ናይ ዶብ ጉዳይ ኣይኮነን። እንታይ ወረራ እዩ። ሕጂ ነዚ ወረራ እዚ ከዓ እንታይ ገይሩ መንግስቲ ኤርትራ? ምክልኻል ገይሩ። ኣብ ምክልኻል ከዓ ስጋዕ ሕጂ ነቕ ኣይበለን። ጎንደር ከይዱ ኣይዘመተ፣ ዋላ ዓድዋ ከይዱ ኣይዘመተ። ስለዚ ንሕና ምክልኻል ሃገር ኣለና፣ እሶም ክጎብጡና መፅኦም፣ ንሕና ከዓ ንጉብእ ኢና ይብላ። ስለዚ እዚኣ እታ ናይ መንግስትና ምስሓብ ከዓ ኣብዚ ወላ ሓንቲ ዘለዎ ኣይመስለንን። ምናልባት ሰብ ኣሎ መስለኒ ሃይ ዝበለ፣ ሃይ ይብል ኣሎ። እስኪ ወዲ ባይረ፣ ወዲ ባይረ ሸባ። መርሓባ ወዲ ባይረ። ሰላም እዩ ሓቢቢ። ኸይር ኸይር፣ ኩሉ ሰላም እዩ ሓቢቢ። ንስኻ? ኣላትኒ ኣላትኒ፣ ቀልጥፍ፣ ሓፃር ግዜ ተጠቐም። እወ ሓንቲ ሲ ኣነ ኣብዛ ናይ ሎም መዓልቲ መደብ ካብ ጀመርኩ ካልእ መደብ ከም ኣርእስቲ ንዓ ከም መደብ ክትዛረበላ ስለ ዘለኹ እዩ። ሕራይ እንታይ እያ? ኣብቲ ቀጻሊ ማለት ኣብቲ ብመትከል ኣብ ሓደ ዕላማ ከለና ክንስናሲ ንብጻዮም ዝጸርፉ፣ ሕማቕ ዝገብሩ፣ ዘናሽዉ ብዙሓት ኣለዉ። ስለዚ እዚኣቶም ሲ ኣብ መትከል ምስኡ ዘሎ ሰብ ንምንታይ ኣብ ከምኡታት ዓይነት ጸርፊ ወይ ዘለፈታት ክገብሩ ኢሎም ንምንታይ ይጸርፉ? ንሓደ ብጻዮም ሲ ኣብ መትከል ምስኡ ዘሎ ንምንታይ ይጸርፉ? ናይ ውሽጢ ጽላም ንምንታይ ኣብ ፌስቡካትን ኣብ ገለን ዘርጊሖም ምስ ኣውረድዎ ሰብ ከዓ ኮመንት ምስ ጸሓፈሎም ኣሽተኳሽ ወይ ድማ ሓሳዊ ተካልዓይ ኢልካ ገለገለ ኢሎም ይጻረፉ። እዚስ ንምንታይ ኣድለየ? ሓደ መትከላዊ ዝብል ሰብ ንምንታይ ከምኡ ይጸርፍ? ንሓደ ብመትከል ምስኡ ዘሎ። ስለዚ እዚኣ ከም መደብ በጃኻ ተዛረበና እዚኣ። Thank you፣ የመስግነካ ወዲ ባይረ። Thank you። መርሓባ። ሕራይ ምናልባት ወዲ ባይረ ዝብል ዘሎ እዚኦም ናይ ውልቀ ዝፀርፉ ተተፃረፍካዮም ከዓ ብጉሩብ መፂኦም ንምንታይ እዮም ከምዚ ከምዚ ዝብሉኻ? ሕጂ ከምቲ ዝበልኩኹም ኩሉ ግዜ ከም ኣርእስቲ ሒዝና ክንመፅእ ደሓን ክንፍትን ኢና። ምናልባት ግን ምስዚ ኣርእስትና እውን ስለ ዝኸይድ ናፃ ማይክ ስለ ዝኾነ ትንክፍ ኣቢለ ክሓልፍ እየ። ኤርትራዊ ንኤርትራዊ ኣይፀርፎን እዩ። ኤርትራዊ ንኤርትራዊ ከዓ ኣይብድሎን እዩ። ንቕሓት ዘይብሉ ኤርትራዊ ግን እንታይ ሽፍታ እዩ። ኣብ ፌስቡክ ከዓ 70 ካብ ሚእቲ ሽፍትነት ኣሎ፣ ስርቂ ኣሎ፣ ሓሶት ኣሎ፣ ጥልመት ኣሎ፣ ክሕደት ኣሎ፣ ዕብዳን ኣሎ፣ ፅላለ ማለት ኩሉ ኣሎ። እዞም ከምኡ ዝገብሩ እንታወት እዮም ኢና ንብል ሕጂ? ናይ መንነት ቅልውላው ዘለዎምን ሃገራዊ ንቕሓት ዘይብሎምን ወይ ከዓ ዕሱባት ብኸብዶም። እዚኦም ኩሉ ግዜ ካባና ኣይፍለዩን እዮም። እቲ 70 ካብ ሚእቲ ምሳና ጓሓፍ ኣሎ። ካብዚኦም 30 ካብ ሚእቲ ኣፅሪና ክነውፅእ ተኮይንና ኤርትራዊ ድብል ኤርትራዊ መንነት ሓዉ ከኽብር ኣለዎ፣ ከፍቅር ኣለዎ። እንተፍቂሩ እንተኽቢሩ ንርእሱ የኸብር፣ እቲ ናይ ውልቃዊ ዝበሃል ግን፣ ሃሎ ደብሽ፣ መርሓባ፣ ከመይ ምሲኻ? ኩሉ ሰላም ይግበረልኩም ኩልኹም ኣብቲ መደብ ዘለኹም፣ ዝዓበኹም ዝነኣስኩም፣ ኣሕዋትን ኣሓትን ኩልኹም ጽቡቕ ክትህልውለይ እንዳተመነኹ፣ ብቐጻሊ ሕጽር ኣቢለ ከመይ ምሲኻ እየ ክብለካ ብኡ ጀሚረ። ብምቕጻል ብዛዕባ እዚ ኣርእስቲ ብዙሕ ኣይብልን እየ፣ ሓንቲ ዝበሃል የብለይን፣ ምኽንያቱ ኩሉ ዝበሃል ትምልኦ ስለ ዘምሰኹም። ብምቕጻል ግን ብዛዕባ እዚ ናይ ካሕሳይ መጺኡ ካሕሳይ ወጺኡ ገለ ብዙሕ ታሽሙ ዝህብ ኣይኮነን፣ ሸለል ምባል እዩ። እቲ መዓልትኻ ወይ እቲ ግዜ ባዕልኻ ርእየና እዩ። ኣብቲ ካልኣይ ብዛዕባ ናይዞም ኣሕዋትና፣ ኣሕዋትና ንበሎም፣ ደሓን ኣሕዋት ይኹኑ ዋላ ጓኖት ይኹኑ ብዘየገድስ፣ ኣሕዋት ኢና ኢሎም ንስዊስ ክንከይድ ገለ ስለ ዝብሉ፣ እዚኣቶም ከዓኒ ኣብቲ ፖለቲካል ዓይኒ በቲ ፖለቲካዊ መዳይ ክሱራት እዮም ብቐደሞም። እንተዘይከውን ነይሩ እውን ኣብዚ ኩሉ ኮለል ኣይምኣተውን። ሕጂ እቲ ቀዳማይ ክሳራ ብዓይኒ ፖለቲካ ብቐደሞም ካስራኒን እዮም፣ ስጋዕ ሕጂ እውን ብክሳራ እዮም ዝጓዓዝ ዘለዉ። እቲ ቀዳማይ ቁፅሪ ሓደ። ኣብቲ ካልኣይ ኣብ ናይ ቁጠባዊ መዳይ እውን ካልኣይ ክሳራ እዮም ዘስዕቡ ዘለዉ ማለት እዩ ንጅቦኦም። ንስዊዝ ኬድካ እንድሕራይ ከምዚ ግበሩለይ ኣንፃር መንግስቲ ወይ ከምዚ ግበሩለይ ክትብል ኮይንካ፣ እቲ ቀዳማይ ክሳራ ብዓብዩ እቲ ናይ ፖለቲካ ማለት ፖለቲካዊ ክሳራ ዝነበረካን ዘለካን ብኡ ከይትመሃር ካብኡ ክንዲ ትትስእ መሊስካ ምዳቕ ኣይኮነን ጌጋ። ካብቲ ዝወደቕካዮ ክትስእ እንተዘይፈቲንካ ኣብዚ እቲ ዝኸፍአ እንዳዓበየን ውድቀት እሞ፣ እዚ እቲ ቀዳማይ ብዓይኒ ፖለቲካ ወይ ብፖለቲካዊ መዳያቶም ብቐደሞም ካስራይን ሕጂ እውን ካስራይን። ኣብታ ካልኣይቲ ግን ጅቦኦም ከም ኩሉ እንድሕር ኣይደልዮም፣ ጅቦኦም ክለምብዎ ወይ ድማ እቲ ናታቶም ፖርተፌልዮ፣ እዚ ናታቶም ምርጫ እዩ፣ ክልተ ክሳራ እዩ ማለት እዩ። ልቢ ዘለዎ፣ ሓንጎል ዘለዎ፣ ዋ፣ ቀዳማይ ብዓይኒ ፖለቲካ ከምዚ እንድሕር ኣይከሲርናስ ካልኣይ ከቲ ቁጠባና እንታይ በደለ፣ እንታይ ገበረ፣ ኣበይ ከ ክንኣቱ፣ ምስ ሰብ ዘይኮንና ንነብር ናብዛ ዓለም እዚ ኢልካ፣ ቁሩብ ብዛዕባ እቲ ሕልናኻ ክወቕሰካ ክኽእል ኣለዎ። ብዛዕባ ሃገርን ህዝብን ምሕሳብ ዝሓሸ እዩ። ካብኡ ናብኡ እውን ብዛዕባ ጁባኻ እውን ተሓንጎልካ ከተስርሖ ክትክእል ኣለካ። ካብኡ ናብኡ እውን ሰብኣውነት እቲ ልቢ ርህራሄ እውን ክህልዎ ክኽእል ኣለዎ። ኣብዚ ሕፅር ከብል ዓይነት ግን ብዙሕ ኣይትሕበልካን እዩ ግዜ ኣይበልዓልካ። ሳልሰይቲ ቁሩብ ንዓይ ትምልከት እያ። ቴሌፎን ተዛሪበካ ዳርጋ ክልተ ሰለስተ ግዜ። እዛ ቴሌፎን ኣብዚ መስመር እዚ ኣነ ካብ ዘለኽዎ ሓፍ ትብል ብዙሕ ስለ ዘይትፈቕደለይ ዘላ ስጋብ ዝቕይራ ወይ ዘዕርያ። እታ ካልኣይቲ ቴሌፎን ኣድ ግበራ ኢለካ ክንደይ መዓልቲ ሕራይ ኢልካ ግን ስጋዕ ሕጂ ጸቢኻኒ። ሕጂ ተስፋ ገብር ሎም ምሸት ኮሜንት ጽሒፈልካ ነይረ። ኣግሂደ ክዛረብ ዝግድደኒ ዘለኻ ብክውልውል ወይ ብሕብእብእ ስለ ዘይገብር ዝኾነ ነገር እዩ። ኩሉ ብግልጺ እዩ። ስእለይ ስመይ ንሳ ስለ ዝኾነት ኣድ ግበራ፣ ዋላ ነዚኣ ጠጠው በል እንተደሊኻ ኢለካ፣ በዚሕኒ ኢልካ ምስምስ ከይትገብር። ስለዚ ሕጂ ተስፋ ገብር ሎም ምሸት ኣብ ክትገብራ ንዓኻ፣ ምኽንያቱ ሒዘያ ክንቀሳቐስ ስለ ዝኽእል ኣብ ዝኾነ ቦታ ማለት እዩ። የቐንየለይ እንዳበልኩ ናብዚ ከመስግነካ እየ፣ ጽባሕ የራኽበና ጥራይ ክብል። Thank you። የቐንየለይ ወዲ ስዩም፣ የቐንየለይ። Thank you። ተስፋ ገብር ከይተድግመን በታ ቴሌፎን ግን ኣብ ክትገብራ። ሕራይ፣ ሕራይ ሓቢቢ፣ ሕራይ። I appreciate it. Thanks. Bye. Okay, thank you. You're welcome. ሕራይ፣ ነመስግኖ ንደብሽ፣ ደብሽ ዝበሎ ንጹር እዩ። ምናልባት ኣትያ ናይ እዞም ዝጻረፉ ከነጽራ፣ ድሕሪኡ ናብዛ ናይ ደበሳይ መዛዘም እዛ ናይ ቴሌፎን ክገብረላ። ሕራይ፣ ምናልባት እንታይ ክብል ደልየ፣ እዞም ዝጻረፉ ኩሉ ግዜ 70 ካብ 100 ጓሓፍ እዩ። ማንም ኤርትራዊ ንኤርትራዊ ብፍንጭ ትንክፎ ሰብ የለን። እዞም ኩሎም ዝጻረፉ ሕውሕ ዝብሉ ከም ኣኽላባት መጀመርያ ዕላምኦም እንታይ እዩ? ንጸርፊ ኢሎም ዝተበገሱ እዮም። ንሓሶት፣ ኣብ ፌስቡክ ስርቂ፣ ደሎን ዘየለ ገንዘብ ምእካብ፣ ካብቲ ሓደ ምሕሳው፣ ዘይወረደካ ጸገም ወሪድኒ፣ ዘይተበላዕኹ ገንዘብ ተበሊዐ፣ ብሓደ ከምዚ ዶ ንዘይፈልጦ ሰብ ፈልጦ እየ፣ ንዘይገብርካ ክገብሮ እየ። እዚኦም እንታይ እዮም ድሕር ኢልና ኣብ መድረኽ እሞ ንውረድ፣ ንምውፃእ ካብቲ ባሕሪ፣ ካብቲ ባሕሪ ንውፃእ። ባሕሪ ዝፅልኦ ገለ ፀሓይ ዝፈቱ ኣሎ፣ ገለ ከዓ ፀሓይ ዝፀሉ ኣሎ፣ ዝፀልእ ኣሎ። ገለ ክሬም ዝልከ ኣሎ፣ ገለ ከዓ ክሬም ዘይፈቱ ኣሎ። ገለ ኣብኡ ምድቃስ ዝፈቱ ኣሎ፣ ገለ ከዓ ድቃስ ዘይመፆ ሰብ ኣሎ። ኩሉ እዚ ሶሻል ሚድያ ከምኡ ዝኾነ ኤርትራዊ ክፈልጦ ዘለዎ። እቶም 70 ካብ 100 ንብሎም ኩሎም ጓሓፋት ኣብኡ ተጠቕሊሎም ኣለዉ። ንኽትፃረፍ ኢልካ ፌስቡክ ተውፅእ፣ ንስኻ ነብስኻ ክትንእደሉ ኢልካ ፌስቡክ ተውፅእ። ንስኻ እኮ ኢኻ ጅግና፣ ንፉዕ፣ ሓየት፣ ክስቶ፣ ወዲ ክስቶ፣ ኣንበሳ፣ ፋርስ። እንታይ እዩ እዚ ሕጂ? እታ መርፍእ መድሃኒት ዘላታ እንታይ ኮይና ቀስ እንዳበለት ትሰርሕ ኣላ። ሄኖግ ንሄኖግ ኣይንእዶን እዩ። ዝገርመኩም ኣነ ሄኖግ እየ። ንሄኖግ ከመይ ገይረ ጅግና ንፉዕ ሄኖግ ገለሞ። ሄኖግ ሄኖግ እዩ። ንሄኖግ ንምንታይ ኣነ ለታ ኢለ ደውፅእ ወይ ሸዊት ኢለ ደውፅእ ወይ ሚሊ ኢለ ደውፅእ ኣሎ? ንኽንእድ ንነብሶም። ሕጂ እዚኦም እንታይ እዮም? ካብቶም 70 ካብ 100 ጓሓፋት። ይለፍልፉ ኣይለፍልፉ፣ ይፅረፉ ኣይፅረፉ፣ ንኽፃረፉ ኢሎም እዮም ፌስቡክ ደውፅኡ። ንነብሶም ክንእድሉን ንኽፃረፉን ህዝቦምን። እዚኦም ሃገራውያን ትብሎም ኣይኮኑን። መንዳ ሕሽና ካብዚኦም ማሕበር ለማኒ ትግራይ። ካብኦም ፈሊኹም ኣይትረኣይዎም። ንሓደ ኤርትራዊ መጋረጃ ንሓውኻ ኮፍ ኣቢልካ ተውርዶ፣ እዚ እንታይ እዩ? ሃገራውነት ኣይኮነን። እዚ ውልቃውነት እዩ ዝበሃል። እዚ ሜዳ እዚ ክዕጾ ኣለዎ ዝበሃል ዘረባታት ኣሎ። መን እዩ መደብ ዝዓጽው? መን ኢኻ? እንታይ ኢኻ? እንታይ ወፂኹም? እንታይ ዕላማኹም? እንታይ ከ ረብሓኹም? ትፈልጥዎ ዲኹም እዚ መደብ እዚ? ልካ ሓቲትካዮ ሕጂ እንታይ? ምስ ጽሉል ኣይትጸለል፣ ምስ ህውቱት ኣይትሃውትት፣ ምስ ዕቡድ ኣይትዕበድ። እዚ ሶሻል ሚድያ ካብ 70% ህውቱታትን ጽሉላትን ጓሓፋትን ስለ ዘሎ ኣብዚ ክገርመኩም የብሉ። ሓደ ሰብ ሰለስተ ኣርባዕተ ፌስቡክ ሒዙ እንድሕር ደኣ ኮይኑ እዚ ጽላለ እዩ። ቀዳም ትጽለል ዓርቢ እማን ድርቢ ካብቶም ጽሉላት እዮም። ከበር እንተዘይገበርናሎም ይሓይሽ። ሓንቲ ክለዋበኩም ዝደሊ ግን ናይ ገዛ ርእስና ሳንሱር ክህልወና ኣሎ። ናይ ገዛ ርእስና ከም ኣኽላባት ክጻረፍ ኢሉ ፌስቡክ ሒዙ ድመጽእ ኣነ ኤርትራዊ እየ ክብሎ በየናይ መዕቀኒ? ዋላ እንተኾነ ንኤርትራዊ ዝበቅዕ መዕቀኒ የብሉ። መንነት ንሃቦ፣ ንሃቦ እቲ መንነት ክበጽሖ እዩ። ኣተዓቃቕባ መንነት ግን ኣይፈልጦን እዩ። ኤርትራዊ መንነት እናተጻረፍካ ድመጽእ መንነት ኣይኮነን። ኤርትራዊ መንነት እናተጻረፍካ ድመጽእ መንነት ኣይኮነን። ኤርትራዊ መንነት ሕድሕድ ምክብባርን ምፍቃርን ደኣ እምበር ሕድሕድ ምጽርራፍን ምጽላእን ኣይኮነን። ኤርትራዊ መንነት ኣነ ኣነ ኣይብልኒ። ሄሎ። መርሓባ ሳምሶም ዘርአ። ኣሎ ራእይኖ ባኻ ከመይ ትቕኒ፣ ከመይ ትውርሕ፣ ከመይ ትሓጊ፣ كيف حالكم يا أخي؟ والله تمام، الحمد لله، ربنا نحمد ونشكره. ቱቶ ቤነይ። ማሻኣላ፣ ማሻኣላ፣ ማሻኣላ። ግርም፣ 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 ግርም። ወዲ ሓወቦይ እንታይ ክብልካ ድልየ መሲልካ? እንታይ እዩ እዚ ህዝብና እኮ ጠፊእና እዚ ዝገብርዎ ዘለዉ በዚ ናይ ዶባት፣ እዞም ትግራይ ዝገብርዎ ዘለዉ ዶባትና በቃ ጥሒሶም እንዳኣተዉ እንታይ እዩ እዚ? ብሕጊ ዶ ይመፁ? ስለምንታይ እዮም እዚ ጥሕሲ መሬትና ሕጂ ኸዓ ደረቐስዎ ዘለዉ እዞም ትግራይ? ኣይጸናሕኻን እምበር ተዛሪብናሉ ነርና። ኣይጸናሕኻን እምበር ተዛሪብናሉ ነርና፣ ግን ዝያዳ ደሓን ትንክፍ ኣቢለልካ ክሓልፍ እኽእል እየ። እወ፣ ኖ፣ ኖ፣ ማለተይ ሕጊ ኣሎ ዶ? ናይ ኢንተርናሽናል ሎ ሕግታት ዝበሃል ኣሎ እኮ ናይ ዶባት። እዚ ትግራይ ሲ ብቕድሚት ማዕጾ ኣቲናዮም ሲ ወያነ ህወሓት ብድሕሪ ማዕጾ ዝኣትዉና ኣለዉ ማለት እዩ። ከምኡ ኮይኑ ይረኣየኒ ዘሎ። እዚ ከዓ ዓገብ ሓፂኡ መፍትሒ ተዝግበረሉ ነይሩ እየ ዝብል። ምክንያቱ ናብ ካልእ ጉዳይ ክብፅሕ ይኽእል እዩ። ድሕሪ ደልዮምና ህወሓት ሲ ብኣዲስ ኣበባ ኢና ኢንተርናሽናል ሬኮግናይዝ ዝኾነ መንግስቲ ኢና ንቕበሎም ዳ ዝመፀ ትእዛዛት እምበር ትግራይ ብዝመፀ ንሕና ትእዛዝ ኣይንቕበልን ኢና። እንታይ ሕጂ እዚ ንምዝራብ እየ። እሳ ከዓ ሓዲኡ ፍታሕ ተዝግበር ፅቡቅ ነይሩ እዩ። ምናልባሽ ደንጌ ኣስታኺ እወ፣ እወ፣ ተብለለይ ነይሩ። Thank you፣ ሕራይ ክብርሃልካ እየ ሳምሶማ። Thank you። እሺ፣ thank you። ሕራይ። ሕራይ፣ ምናልባት እውን ምሳና ስለ ዘይምሰየ ሳምሶም ድሕሪ ኣትዩ። ብዝያዳ ግን እቶም ናይ ክጻረፉ ኢሎም ፌስቡክ ደውፅኡን እቶም ንውልቀ ሰባት ከጥቅዑ ድመፁን ድመፃን ንጽሉል ጽሉል እዩ፣ ንጽሉል ከዓ ግዲ ትግበሩ። ኣነ ኤርትራዊ እየ ዝብል ግን ንመንነቱን ንሓውን ደቃሽሽ ኤርትራዊ ርኢ ኣይፈልጥን። በምንም ተኣምር ብውልቃዊ ንራህዋ ክበኣስ ይኽእል እየ፣ ንውልቃዊ ግን ኣብ ገዛ ይጥራይ ዕፁብ። ጸሊአዮ ኢለ ከዓ ንሰብ ደይናትይዎን እየ ኣነ። ምክንያቱ እንታይ ይብሉ ኣቦታትና፣ ክትበኣስ ከለኻስ ብክልተ ኢድካ ደኣ ተበኣስ ዘይኮነስ ብሓደ ኢድካ ኢኻ ትበኣስ። ወዲእኻ እንድሕር ትበኣስ ኮንካ ስእግባይ መበሊ የብልካ። ስለዚ ናይ ኣቦታትና ምስላ እዩ። ሕጂ ኸዓ ንሕና እንታይ ኢና ክንገብር? እቶም ኣስማት ኣብዚሖም ደኣትዉ እሞ ክጻረፉ፣ እሶም ኣይኮንኩን ኣነ ድሓዝነሎም ድበኽየሎም። ኤይ፣ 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 ኤይ ክትብለሎም ዝግባእካ ነቶም ፎሎወርስ ሰዓብቲ እዮም። ሓደ ፉፍ እንዳበለ ሓቅነት ዘለዎን ዘይብሉን ንሰብ እንዳወንጀለ ስለምንታይ ኢልካ ክትሓቶ ዝግባእካ ሕቶታት መሊኡ ኣሎ። ሕቶ ሓቶ እሞ ንሰብ ንዑ ብቑዕ መልሲ ክገብሮ። ንሰብ ቀዲሐዮ፣ ሃከር ገይረዮ፣ እዚ ገለ ብልሒ መስለኹም። ሰብ ሰብ እዩ። ሃከር ዘይኮነስ ሪኮርድ ጌርካ ናይ ሓደ ሰብ ድምፂ ክትወስድ ኢኻ፣ ድምፂ ወሲድካ ኸዓ እዚ ንዝን ገለ ክገብር እየ ዝገለ። እዚ ይኮነ እቲ ብልሒ። ገበን ኣለዎ እቲ ሰብ? እወ። ሕነቆ ብክሳዱ፣ ዋላ ብሕጊ። ኣብ መላእ ዓለም ሰሪሕ ሕጊ ህዝባዊ ግንባር። ገበን ፈጺሙ ሓዞ። በዲሉ ሓዞ፣ ሓዛ። ካብኡ ሓለፈ ተረፈ ግን እዚ ሕልሚ፣ ሕልሚ ብሕልምኻ፣ ሕልሚ ቀትሪ ስለ ዝኾነ፣ ኣብቶም ከምኡ ዓይነት ውሕውሕ ዝብሉ ኣኽላባት ዘይኮንካ ታርጌት ትኣስር፣ እቶም ደድሕሪኦም ዝጎዩ ሰባት ግን ትሓዝን ኢኻ፣ ትጉሂ ኢኻ። እቲ ሕማም ቀስ ኣቢሉ ዝቐትል መድሃኒት ንኩሉ ህዝብና የርክበሉ ኣሎ። ተይሉ ዘይሰምዕ፣ ንሰብ ኣይተኽብርዎ፣ ሃገራውነቱ ዘጉድል፣ ካብ ሃገራውነት ወፃኢ ዝኸይድ ሰብ ኣይተኽብርዎ፣ በልዎ ጨርግፍዎ። ግን እቲ ዝዝረብ ዘረባስ ቁሩብ ሳንሱር ክገብር ኣለዎ እቲ ሓንጎል። ናይ ኢማጂን፣ ዋላ 30% ዋላ 20% ዜሮ ትኸይድ ምስኡ። በሎ፣ በላ፣ በሎ። ወያነ ካብኡ ሓሊፎም ሓንቲ ይገበሩና፣ ንወያነ ተፍቅረሉ ሰዓት ኣላ ኣብ ገለ ገለ ሰባት ተሪእኻ። ኣነ ሃገራውያን እየ ክትብሎም ትጸንሕ እሞ፣ ዋይ እዞም ወያነ፣ እሶም ዳ ጸላእትና እንድዮም፣ ዋላ ጽረፉና ትብል። ዓሻሲ ትም ተበለ ለባም መስል ዝበሃል መሰል ኣቦታትና ኣሎ። ትም ክትብሉ ፎርማ ዘለኩም ሰባት ኣለኹም ኣለኹም። ትም ክትብሉስ ፎርማ ዘለኩም። ንምኽንያቱ ትም እንድሕር ኢልካስ ለባም ኢኻ፣ ሃገራዊ ኢኻ ትመስል። ሓንሳእ ዘረባ ተጀሚሮም ግን ኣርባዕተ ነጥቢ ደይብሉ። ናይ ሃገራውነት መዐቀኒ ደየለ ማለት። ስለዚ ኣብ ከምኡ ኣይንእቶ፣ ነቶም ውሕውሕ ዝብሉ ኸዓ ደይ መደይ ኢሎም እዮም ኣብ ከምኡ ዝኣትዉ እሞ ከበር ኣይንግበረሎም። ተወልደ፣ ሰላም ሓቢቢ። ተወልደ፣ መርሓባ ሓቢቢ። ሰምዓኒ ዘለኹ እዚ ኩነታት ቁሩብ ትንክፍ ከብለካ። ሓራይ፣ ዌልካም። ሕጂ እንታይ ድዩ እዚ ሓውና ሕጂ ክብሎ ዝጸንሐ፣ ንሕና እቲ ግቡእ ምስ መንግስቲ ኢትዮጵያ ተዓሪቕና ኢና፣ እቲ ደድልየና፣ እዚኦም ዶ ይድወት እዮም፣ እዚኦም ንፋስ ወሲድዎም እዩ። ናይዚኦም ክንሰምዕ የብልናን። እዚኣ ክብለካ ደሊ። Thank you, thank you ተወልዲኖ፣ thank you። እዚኦም ራብሽ እዮም፣ ምስ ራብሽ ዘዛርብ ነገር የብልናን ንሕና። Thank you ተወልደ፣ thank you, thank you። ምስ ዝመረፅዎ መንግስቲ ተሰማሚዕና ኣለና። ቻው። ኣላ መዓዎም። መርሓባ፣ መርሓባ፣ thank you። ስለዚ ሕራይ እዚኣ ኣብዚኣ ትመስል ማለት እዩ። ካልእ መዓልቲ ስጋዕ ነምፅኦ። ሕራይ እዚኣ ምናልባት ናይ በዓል ሳምሶም፣ እዚ ህዝቢ ኢትዮጵያ ሲ ኣቕሽሽቶም ይኹኑ ገለስ ነቲ ዶብና ደፍርዎ ኣለዉ። ኣብ ዶብ ኩሉ ግዜ እቲ ሓደ ክመፀካ፣ እቲ ሓደ ክሰጎ፣ እቲ ሓደ ክመፀካ፣ እዚ ንቡር እዩ። ዶብ ማለት ኩሉ ግዜ ኣብ ተኣፋፊ ዴድላይን ማለት እዩ። ኣብኡ ዝነብር ወተሃደር ቀሲኑ ኣይነብር፣ ኣብኡ ዝነብር ዘሎ ኣዛዚ ቀሲኑ ኣይነብር። ዶብ እዩ ኩሉ ግዜ ኣብ ሓለዋ ዝነብር ማለት እዩ። ስለዚ ሕጂ ከምቲ ዓንተወይ ዝበልኩኹም ዝመፀ ምፃ ብወንጭፍ ህዝባዊ ግንባር ክጭርገፍ ምዃኑ እመኑ። ምህራም ምፅራፍ ዘይኮነ ግን ተመለስ ንዓድኻ እዩ ዘሎ። ኩሎም ንሶም ናብ ኤሪትራ ኣትዮም ኣውሎ ዝብልሉ የለ፣ ገለ ዝበሃል ነገር የለ። ሽሕ ይኹን ሕያዋይ ኣይትእመን ትግራዋይ። ቀሺ ጠምጢሙ ብረት ኣለዎ፣ ካላሽን ኣለዎ፣ ደብዳቤ ኣለዎ፣ ከደ ኣለዎ። ተገደደ እንተገደደስ ነታ እግሩ ዝረገፃ ከማን ኣንቅፃ። ስለዚ ብዛዕባ እሱ ኣቦታት ኣለውና፣ ኣዴታት ኣለዋና፣ ኣሕዋት ኣለውና። ዶብና ኸዓ ክመፁ እዮም ዝኽእሉ እምበር ሰጊሮም ንውሽጢ ዓድና ክኣትዉ ኣይክእሉን እዮም። ምኽንያቱ መንግስቲ ኢትዮጵያ እምበር መንግስቲ ትግራይ ዝበሃል ሰሚዕናን ርኢናን ኣይንፈልጥን። መሪሕ ህዝባዊ ግንባር ይፈልጥ እዩ። ስጋዕ ኣዲስ ኣበባ ክበፅሑ ከሎም ኢትዮጵያውያን ክኾኑ ኢሉ እምበር ተጋሩ ህዝባዊ ወያነ ሓርነት ትግራይ ነይሩ ጭርሖ ናቶም። ተጋሩ ኣብ መቐለ ኮፍ ኢልካ ካብኣ ንላዕሊ ምኻድ ኣይፈለጡን። እታ ትግራዋይ ትብል ግን ሕጂ ንሕና ኢትዮጵያ ኢሎም ሰሪቖም ሰሪቖም 27 ዓመት ሃብቲምና ገቢልና ትግራዋይ ሓለፋ ኣለዎ፣ ዝያዳ ኣለዎ። ዝያዳ ኣለኩም ዲ ተጋሩ? እወ። ኣምሓሩ ይፍረድኹም። ዝያዳ ኣለኩም ዲ ተጋሩ? እወ። ኦሮሞ ይፍረድኹም። እንታይ ገደሰና ንሕና? ትግራዋይ ተመንን ማዕረይ ኣብ ኢትዮጵያ። 27 ዓመት ከ ኣምሓራይን ኦሮሞን ኣድጊ ትፈልጥዎ ዘለኩም እዚ እዩ። ድሕሪ 27 ዓመት ተቐይሩ ዘሎ መንግስቲ ኢትዮጵያ ኸ ሓባራዊ ይኸውን። ትግራዋይ ግን ኣይኣምነሉን፣ ምኽንያቱ መንግስቲ ትግራይ ጥራይ ነጊሱ ክነብር ስለ ዝደሊ። ስለዚ ንሳቶም ኣትማን ብደቡብ ክቕጥቀጡ እዮም፣ ብሰሜን ከዓ ብዘይ ፍቓድ ናትና ከዓ ኣይኣትዉን እዮም። ንሕና ኣይንጀሃርን ኢና፣ ክንቅጥቅጥ ክንሃርም ኣይንብልን ኢና፣ ግን ኣብ ዓድና ግን ብዘይ ፍቓድና ኣይኣትዉን እዮም። ወታደሮም ምምፃእ ገዲም ዋላ ሲቪሎም ምምፃእ ሕጊ ኣሎ፣ ብሕጊ ምምፃእ። መንግስትና እውን ነዚ ሕጊ ዝስሕት ኢሉ ዝኣምን ሰብ የብልናን። ተሃዊኽና ከምዚ ከማይ ጠርዓራዕ ክንብል ንኽእል ኢና፣ ከምዚ ደይተኾነልና፣ ከምዚ ዘይኮነልና ክንብል ንኽእል ኢና። ግን እቲ ሓቂ ግን ተኣምነሉ ኢካ ድቅስ ሕደር እሞ ዋላ ኣብቲ ገምገም ተበፂሑ ንኤርትራ ዝኣተወ ግን የለን፣ ክኣትዉ ከዓ ኣይክእሉን እዮም። ስለዚ ስጋዕቲ ዶብና ዝውዳእ መንግስትና ኣዋጅ ተኣዊጁ በዝን በዝን ኬላታት እወ ምእታውን ምውፃእን ተጀሚሩ ኣሎ። እሱ ከዓ ቀጥዒ መሊእኻ ምውፃእ ምእታው እምበር ከምዚ ናይ ቀደም ቀምሽ ኣደይ ሓንኮለኒ ኢልካ ስቕ ኢልካ በልካ ምስቲ ሓደ ምስቲ ሓደ ምሕዋስ ዘሎ ኣይመስለንን። እንተሎ ከዓ ሓቢርና ንሪኦ። ግዜ መምህር እዩ እሞ ንግዜ እንተተፀበና ከዓ ተመራፂ ይኸውን፣ ኣይንሕረቕ። ብሽም ናይ ትግራዋይ ባንዴራ ዶ ናይ ሰላም ቀሺ ዶ ገለ ዶ ገለ፣ ቀደም ንፈልጠኩም፣ ሕጂ ንፈልጠኩም። ቀሺኹም ኣየድልየና፣ ጳጳስኩም ኣየድልየና። ኣብ መዓስ ከ ትግራይ ቀሺ ከማን የብላ? ቀሺ ከላሽ እንድሕር ሪኦም ትፈልጡ ዲኹም? የለን። ቀሺ ትግራዋይ ሪኦም ትፈልጡ? እዚ ኣስላማይ ገንዘብ ኣይቅበልን እየ ድብል፣ ቀሺ ትግራዋይ ሪኢኹም? ንሕና ናትና እዩ መሬት እዚ ኣይንወፅን ድብል ቀሺስ፣ እዚ መንግስቲ መሬት መሬት መንግስቲ እዩ ድብል፣ ወረ መሬት መንግስቲ እግዚኣብሔር ማለት እዩ። ስለዚ ኣብ ከምዚ ብዙሕ ኣይንሕረቕ። እዚ ኩሉ ኣብ ሶሻል ሜድያ ዝግበር ፕሮፓጋንዳ ግን 70 ካብ 100 ጓሓፍ እዩ። ዋላ ኣብ ዩቱብ ይእቶ ዋላ ኣብ ካልእ ይእቶ፣ 70 ካብ ሚእቲ ጓሓፍ። ሓንቲ ግን ክነግረኩም፣ ኩሉ ግዜ ነቐፌታ፣ ነፍሰ ነቐፌታ፣ ርእይቶ፣ ሕቶ እንዲናትና። ኣነ ሕጂ ከም ህዝቢ ግን እንታይ ክንገብር ኣለና ዝብል ናተይ ርድኢት ኣለኒ። እንታይ ኢና ክንገብር ዘለና? እዚ ውሕውሕ ዝበሃል ዘሎ እንታይ? እቲ ሓደ ትፀርፎ፣ ነቲ ሓደ ተሕግዞ፣ ነቲ ሓደ ተፀልሞ፣ ነቲ ሓደ ከምኡ ዲና ኮይንና ተሪፍና? ኣብዚ ዕድመይን ዕድመኹምን ኣቦታትና ጨጓራ ዳንጋ እንታይ ታሪክ ሰሪሖም ክንፈልጥ ኣለና። ማስ ሜድያ እውን ታሪክ ትሰርሕ ኢኻ። ኣብ ማስ ሜድያ እውን ቅያ ትሰርሕ ኢኻ። ውሕውሕ ጥራይ ኣይኮነን። ሓፋሽ እንቃሕ ወደብ እንታይ ይፅበየና ኣሎ ክንፈልጥ ኣለና። ንሕና ኤርትራውያን ኣብ ዓዲ ስደት ኩሉ ግዜ ግዜያዊ ማይ መዕቐሊ በዓቲ እዩ። እንታይ ይፅበየና ኣሎ ኣብ ዓድና? መንግስትናን ህዝብናን ጀርዲን መድሚዱ ኣቐሚጥልና ኣሎ። ክንተክል ማንጎ፣ ክንተክል ኣራንሺ እንተኮይንና ግን ሓደ ብውልቁ የለን ኣብዚ ዘመን ዘለና። እንተ 20፣ እንተ 10፣ እንተ 30 መንግስቲ ኤርትራ ፅፁይ ዝኾነ ባይታ ኣዳልዩልና ኣሎ። ንወደብ ብገንዘብና፣ ንወደብ ብፍቕርና፣ ንወደብ ብሓድነትና። ተወዲብና ኸዓ ንዓድና ነልምዕ። እንተሞትና ንቕበረላ፣ እንተለና ንኸብረላ ሃገረ ኤርትራ እምበር ካልእ ኩሉ ዘመድ እዩ። ኣሜሪካ ኣለዎ፣ ኣሜሪካዊ ካልኣይ ዜግነት ክህልወካ ኸውን፣ ንሱ ወላ ሓንቲ ወረቐት እዮም ቅድድ ቅዳ ቢሎም ዝሪኡኻ፣ ደም ድሃበካ የለን። ደምና ኣዕፅምትናን ዝኸፈልናሉ መንነት ግን ኣለና። መንነት ህዝባዊ ግንባር፣ እቲ መንነት ኤርትራ ማለት እዩ። ስለዚ ዝኾነ ይኹን ኣይትደውል፣ ሕጂ ወዲና ኢና ደበሳይ። ዝኾነ ይኹን ኩሉ ግዜ ክንፈልጦ ዝግብኣና፣ ክንገብሮ ዝግብኣና ብዙሕ ነገር ኣሎ። ነንሕድሕድና ምውንጃል፣ ነንሕድሕድና ምብላዕ ግን ናይ ኤርትራዊ ባህሪ ኣይኮነን። ንፋቐር ኣቱም ሰብ፣ ኣብ ፍቕሪ እዩ ዘሎ ሓይሊ። ሓድነትና ነትርር፣ ኣብ ሓድነት እዩ ዘሎ ሓይሊ። ስለዚ ክንፋቐር እንድሕር ኮይንና እዚ ደለን ዘየለን ግደፍዎ። እቶም ሸቃጦ ናይ ዩቱብ መሓሩና፣ ግደፉና። ሶሻል ሜድያ እቲ ሓደ ክዕጾ እቲ ሓደ ክፈት ዝበሃል ኩሉ ነናቱ ኣበርክቶ ኣለዎ። እቶም ትጽሕፉ ኣበርክቶ ኣለኩም፣ እቶም ንዛረብ ነንእሽተይ ኣበርክቶ ኣለና። ኩላህና ግን ናይ ኤርትራዊ እንድሕር ኮይኑ፣ ናይ ውልቃዊ ተኮይኑ ውልቃዊ ናትካ ብሎገር ጌርካ ከፊትካ ድሌትካ ክትገብር ትኽእል ኢኻ። ግን ንሃገርን ህዝብን እንድሕር ትዛረብ ኣለኻ ኣርእስቲ ከዓ ምውካስ የድሊ። እቲ ሰብ ዝዛረብ ዘሎ መርሓ መደብ እውን እንታይ ይብል ኣሎ ምፍላጥ የድሊ። ኣብ ወረ 300 ሰብ ተኣኪቦም ትረክብ። ኣብ ቁም ነገር ከዓ ከምዛ ዝረኣናያ 100፣ 150 ንምስ ማለት እዩ። ቁም ነገር እንተለዎ እቲ ርእስቲ ሰዓቦ። በለካ ለኽዓካ ተኮይኑካ ግደፎ፣ ግዜኻ ተጠቐመሉ ካልእ መፅሓፍ ትንብብ። ስለዚ ኩላህና ከምዚ ዝሪኦ ዘለኹ ግን ካብ ኣብ ቁም ነገርስ እንታይ ይብልዎ ኣቦታትና ኣብዞም ኣቕሽሽቲ ማለት እዩ። ንቤተክርስትያን ዝኸይድ ሰብ ውሑድ፣ ንዲስኮ ዝኸይድ ከዓ ኣእላፋት። ናብቲ ስቕ ኢልካ በለካ ለኽዓካ ሕሜታ ሰሚዕኻን ወረን ሰሚዕኻ እኪድ ናይ ወረ ሰባት ንኸውን ኣለና። ነቕፈኩም እየ ዘለኹ። ወረ እንታይ ወረ እንታይ ድራር ኢላቶ ኢልዋ ኢላቶ ኢልዋ እንታይ ትምሳሕ ካብ ኢላቶ ኢልዋ ትሓምም ጥራይ። ወላ ንክትሰምዖ ከማን ደይ ጽቡቕ። ክሓርደካ ቀትለካ ወዲ እዚኣ ጓል እዚኣ ወዲ እዚኣ ወረ እዩ እዚ። እዚ ሃገራውነት ኣይኮነን። ፖለቲካ ክትብል ከለኻ ፖለቲካ ብዙሕ መስርሕ ኣለዎ። ንቕሓት ክትብል ከለኻ ብዙሕ መስርሕ ኣለዎ። ዋላ ብባህሊ ዋላ ብሃይማኖት ብዙሕ ኣለዎ ነናቱ ትንተና። ብሃይማኖት እንድሕር መፂአ ነቲ ሃይማኖት ክትንትኖ ኣለኒ። ብሃገር እንድሕር መፂኻ ንሃገር ደፍቅርን ደኽብርን ዝጠምርን ደኣ እምበር ብውልቃዊ እናተፀረፍኩ ናይ ሃገር ኣይኮነን። ሕሜታን ወረን ዝፈቱ ህዝቢ፣ ሳዕስዒትን ዳንኬራን ዝፈቱ ህዝቢ ምፅናቱ ቀረባ ግዜ፣ ምፅናቱ ቀረባ ግዜ። ክንፀንት ንደሊ ግን እዚ ወረን ላካዓካን ሕሜት ኣብ ኣዴታትና ቀደምሲ ጀበና ኣንስቲ ተኣኪበን ህ ስለ ዝብላ ክላ ደይ ክሓምየን እየን ጀበና ዝገብራ ዘለዋ። ኣቦታትና ከምኡ ይብሉ፣ ከበራ ኣይገብሩን እዮም። ናይ ቀደም ናይ ሕሜታ እዩ ዝመስሎም። ሕጂ ከ እንታይ ኮይኑ እዚ ሶሻል ሚድያ ሲ ናይ በለካን ለኽዓካን ሕሜታ። ሓቂ ሓቂ እዩ፣ ይቐጥን እምበር ኣይስበርን። ሓሶት ከዓ ሓሶት እዩ። ዋላ ደፀበቃ ተፀበቃ ብምንም ተኣምር ክተምፅኦ ኣይትኽእልን። ኣፀብቆ ኣይተፀብቆ በቲ ፈርስ ይበልካ ሓቂ ኣይኮነን። ኣነ ንወዲ ሃብተ ድልየቱ ክብል ይኽእል እዩ፣ መልሓሰይ እዩ። ሓቂ ግን ወዲ ሃብተ ሓቂ ሒዙ እንድሕር ተማጒቱ ንግሆ ስዕረኒ ምሸት ስዕረኒ። ኩላህና ግን ኣነ ኣብ ሶሻል ሚድያ ዝሪኦ እቲ ኣርእስትን እቲ መደብን እንታይ ድብል ዘሎ። ብሽም ክስቶ ንክስቶ ትፀርፋ ኣላ ኢልካ ትእከብ ዲኻ? ክስቶ እኮ ከምዚ ኢላታ፣ ክስቶ እኮ ከምዚ ኢላታ። ናይ ወረ 3 ሚልዮን ብሓንቲ መዓልቲ ትራኸብ ወረ ጥራይ። ናይ ወረ ሰባት ግን እንታይ እዮም? ኩሉ ሕማቕ እምበር ፅቡቕ ኣይትደልን። ካብ ከምኡ መፅሓፍቲ ኣንቢብና ኣብ ገዛና፣ ወይ ከዓ ድሓይሽ ካልእ ሶሻል ሚድያ ተሎ ከማን ፅቡቅ እዩ። ኣብቲ ድሓይሽ ኣርእስቲ ትኸዱ። ካልኣይ ክትፈልጥዎ ዝግባኣኩም እዚ ናይ ኤርትራውያን መደብ ክስቶ ተኸታተል ክስቶ ኣይትከታተል ዝበሃል የለን። ጥራይ ኣይትፃረፍ። ኣነ 20 ሰብ ሒዘ 30 ሰብ ሒዘ እቲ ክገብሮ ዘለኒ መልእኽቲ እየ ደመሓላልፍ እምበር ዝረኽበሉ ስለ ዘየለ ዋላ ክልተ ሰብ ኾነ ዕልል ኣምስየ ከይደ ኣነ ደለኒ ከዓ እጃመ የበርኪተ ከይደ። ኣብ ብዝሒ ተቋየቑቲ ተፃረፍቲ ተኣምኑ ተኣምና እንድሕር ትህልዎም ትጋገዩ ኣለኹም። ድሓር እንዳ ክስቶ እቶ እንዳ ክስቶ ኣይትእቶ ትበሃል። እንዳ ኤርትራዊ እንተኮይኑ ኣብ ኩሉ ተዛወሩ፣ ግን ትረብሕሉን ትመሃሩሉን ክኸውን ኣሎ። ዘይትረብሓሉን ዘይትመሃረሉን ዘይትጥቀመሉን እንተኮይኑ እንታይ ገደሰካ ትእከብ? ኣብ ናይ ኤርትራዊ ሜድያ ግን ተኸታተል ክስቶ እቶ ኣይትእቶ ድብለካ እንተኮይኑ ካልእ ዕላማ እዩ ዘለዎ። ንፁር እዩ። መእተዊ እዩ ንፁር። ሳኮ ናይ ክስቶ ኢኻ፣ ሳኮ ናይ ክስቶ ኢኻ። መዓስ ናይ መን? ኩላኹም ኣበይ ትቕመጡ እንታይ ትገብሩ ኣነ ኣፍልጦ የብለይ። ሎማ እንተ ሓደ ረኺበ ፅባሕ እውን ክዝክሮ ኣይክእልን እየ። ከም ኤርትራውያን ግን ከኽብረኩም ጥራይ ይደሊ። ከም ኤርትራውያን ከኽብረኩም ይደሊ። ኣብ እንዳ ክስቶ ኺድ ኣብ እንዳ ክስቶ ኣይትኺድ ግን ኣይበሃልን። ከምኡ ዝብለካ ሰብ ተሎ እንታይ ተልእኾ? ተልእኾ ኣለዎ። ንሓድነት ህዝቢ ክፈላሊ፣ ንሓድነት ህዝቢ ክበታትን፣ እሱ ናቱ ረብሓን ጥቕምን። ሸር ተዘይልኩም ከይትኣትዉ ናተይ ኣለኩ እዩ ሶሻል ሚድያ። ሸር ተዘይልኩም ከይትኣትዉ፣ ላይክ ተዘይጌርኩም ለይ ከይትኣትዉ። እንታይ እዩ ዝዕላማ? ሃገራውነት፣ ሃገራውነት ድዩ ውልቃውነት? ወላ ውልቃውነት እውን ይኹን ውልቃውነትኩም ከዓ ኣይግድን ኢና። ወላ ከይተረኣየ ደይተርፍ ናቱ መደብ ንዓይ እንታይ ገበረ? ኣብ ክስቶ ከይድ ኣብ ክስቶ እቶ ከምኡ ዝበሃል ኣለና። እዚ መደብ ኣርእስቲ ልዕልና ዘለና ደስ ዘይበሎ ኤርትራዊ ኣብ ካልእ ኸይድ ዋይ ኣነ ቅዮም ኣይቅዮምን እዩ። ክስቶ ምፃእ ክስቶ ኣይትምፃእ ዝበሃል ኣሎ። ከምኡ ዝበሃል ክህሉ የብሉ። ንስኻ ምስታ ግዜኻ ኣብታ ዝጠዓመትካ ኣርእስቲ ትከታተል፣ ንዓኻ ዝጠቅም ጥራይ ግን ክኸውን ካብ በለካ ለኽዓካ ሓራ፣ ካብ ሕሜታን ሓሶትን ሓራ፣ ሓራ ካብ ኩሉ፣ ካብ ኩሉ ሽም ምክፋእ ኣሎ። ደቂ ኣንስትዮ ክቡራት ኢኽን፣ ክበራ፣ ክበራ፣ ሕፉራት ኢኽን፣ ተሓፈራ። ደሎን ዘየለን ኣይዛረብ፣ ነውሪ እዩ። ፅልእዎ ደይናቱን ሰብ ኣይወሃብ። ንዓይ ፅልኡኒ ደይናተይ ኣይትሃቡኒ። ሄኖክ ሰራቂ ሓሳዊ ሕሱድ እየ ሰረቕ ድየ ጭብጢ ክህሉ እዩ። ውሕድ በለ ከልቢ እምኒ ምድርባይ ግን ኣይኮነን። ሓፋሽ እንቃሕ ወዲ እንታይ ዳ ክንልፍልፍ ነምስል ኣለና? ብረት ሒዝካ ምትኳስ ገለ እኮ ኣይኮነን፣ ክንነቃሕ ኣለና። ናይ ፀጋማይ ጎንና ክንፈልጥ ኣለና፣ ድኽመታትና፣ ኣወንታና የማናይ ጎንና ክንፈልጥ ኣለና፣ ብድሕሪትና ክንፈልጥ ኣለና፣ ብቅድሚታ ክንፈልጥ ኣለና። ዋልታ ይትርአ ድሕሪ ዋልታ ርአ ዝበሃል ኣቦታት ኣሎ። ኣብ ከምዚ ክንኣምን ኣለና። ተዘይኮነ ኣብ በለካ ለኽዓካ እንድሕር ንኣቱ ኮይና ብእግዚኣብሔር ተቐባልነት የብሉ፣ ዋላ በዚ ዘለናዮ ምድሪ እውን ተቐባልነት የብሉ። እንታይ ኣለና? እንታይ ገደሰና? ኮፍ ኢልና ንሕሰቦ። ኩሉ ግዜ እንድሕር ክትሓስብ ደሊኻ እቲ ቴሌፎንካ ኣጥፍኣዮ፣ ልቺ ጥፍኣዮ፣ ጸልማት ግበሮ ገዛኻ እንድሕር ክትሓስብ ናይ ውልቅኻ ደሊኻ። ኣብ መዓልታዊ እንታይ ገይረ? ክስቶ ከምዚ ትብል ነይራ፣ ክስቶ ከምዚ ናይ ጽላለ እንታይ ገደሰካ? ከምኡ ገይሮም ድዮም ኣቦታት ናጽነት ኣምፅኦም? ኣይኮኑን። ኣብ ንእስነት ዕድሚኦም ደቂ 13፣ 14 ጨጓራት ዳንጋ ተኸፊሎም ተኸፊሎም ብኸምኡ እዮም ናጽነት ኣረኪቦምና። ሃገር ኤርትራ ስቕ ኢላ ኣይኮነትን። በዚ ሕጂ በለካ ለኽዓካ ኣይኮነትን። እንዳ ክስቶ ሓይሊ ከምዚ ገይራ፣ እንዳ ክስቶ ሓይሊ ከምዚ ሓሊፉ፣ ክስቶ ሓላፊ ከምዚ ጸሪፉ፣ ከምኡ ኣይኮነን። ከም ሃገር ጌርና ክንጥቀመሉ ድሕር ኮይና ኣርእስቲ ንዓና ይውክል ድዩ ቅድም ንርኣዮ። ኣብኡ ርእይቶ ኣለና፣ ዋላ ብኮሜንት ሰፊሕ ርእይቶ ንሃብ። ርእይቶ ይኮ ብኮሜንት ሰፊሕ ርእይቶ ንሃብ። ተበፂሕና ሃብ፣ መሃር ተመሃር። ኣብ በለካ ለኽዓካ ግን እንታይ ሃብ? ከተፃረፍ ኢልካ ትኣቱ፣ ከሪአካ፣ ሓንቀካ፣ ቀትለካ፣ እንታይ እዚ? እንታይ ክትጥቀሙ ኾን ኣብዚ ትኣቱ? ኣነ እንድሕር ትከታተሉ ኾንኩም ኣብዚ ኮሜንት ኣነ በለካ ለኽዓካ ብዙሕ ኣይኮንኩን። ደሊ ሓደ ሓደ ግዜ ግን ስፍሕ ዝበለ ርእይቶ ክህብ ይኽእል እየ። በለካ ለኽዓካ ግን ኢላቶ ኢልዋ እንታይ ገደሰኒ? ኣነ ግዜ ደጥፍእ። ሓንጎል እውን ኮ ደክም። ጸሪፈያ እንደ ጌረያ ጌራትለይ እንዳ ከምዚ ኖ። እዚ ናይ በጋሚንቶ ስራሕ እዩ። ዓቕሚ ኣዳም ዝበፅሐ ሰብ፣ እሞ ኣብ ቀዳማይ ዓለም ዘሎ ሰብ ከምዚ ዓይነት ኣገባብ ክጥቀም ህዝቢ እንድሕር ክትርኢ ኮንካ ትሓዝነሉ ትበኽየሉ ኢኻ እሞ ሓደራ ንጠንቀቕ። ንህላዌና ኸዓ ኢና ንቃለስ ዘለና። ንመንግስቲ ይኮንና ንኻልእ ክጥዕሞ ክንጸድቕ ኢልና ንህላዌና። ንህላዌና እንድሕር ኮይና ኸዓ ሓፋሽ ክነቃሕ ኣለዎ። ንሓሳዊ ሓሳዊ በሎ፣ ንሰራቂ ሰራቂ በሎ፣ ንጠላም ጠላም በሎ፣ ንኻሕዳም ካሕዳም በሎ፣ ግን ጭብጢ ክህልወካ። ጸልየዮ ኢለ ንሰብ ዘይናቱ ይቦን እየ። ኣልዕል ኣቢለ ንወዲ ሃብተ ዘይናቱ ጸለሎ ክለኸ ይክእል እየ። ጸልየዮ ብውሽጠይ ንዕኡ እርግፈሉ፣ እርግፈላ ቻው። ብሃገር ግን ማዕረ እዩ። ኣቦኡ ከፊላ፣ ኣቦይ ከፊለላ፣ ኣደይ ከፊላ፣ ኣዲኡ ከፊላ፣ ሓደ ማዕረ እዩ። ኤርትራ ንማንም ንማንም እንኳ እንትኾን ማዕረ ከም ስና ኣድግያ ትበፅሕ። ክትህሉ እንተኾይና ኸ ማዕረ እጃም ክነበርክት ኣለና። ማዕረ ምክልኻል ክህልወና ኣሎ። ብምንታይ? ብሓድነት፣ ብሃገራዊ ሸለልትነት ዝበሃል የለን። ቅድም ሃገራዊ ረብሓ እንተቐዲምና ኣቦታት ናጽነት ብኸምኡ ኣምፂኦም ሃገርካ ክቡኻ ክንዕቅብ ተኽእሎ ኣለና። ደዓበየ ዕማም ከ ኣለና። ሕጂ ንኤርትራ ተወዲብና እንታይ ንግበር? 5,000 ዘለዎ ሰብ እኹል እዩ። ገፊሕ ነገር ጌርኩም ከይትወስድዎ። 5,000 ዶላር ዘለዎ ሰብ ምስ 10 ሰብ 20 ሰብ ሓንቲ ትካል ክገብር እያ ኣብ ኤርትራ። መናበሪኡ ከዓ ብኣ ኣታዊ እናገበረ ክነብር ይኽእል። ምስቶም ዝሰማምዑኻ ሰባት፣ ምስቶም ንዓኻ ዝመስሉ ሰባት ጌርካ ክትነብር ትኽእል ኢኻ። ኣብ ኤርትራ ብ30 ቅርሺ ኣጉዶ ትነብረሉ ዓድና ጥዑም እዩ። ጣይታ ተለቂሕካ ትነብረሉ ዓዲ ኣለና። ተፋቒርካ ዝብላዕ ዓዲ ኣለና። ዓለም ንዓና ትፍቶ ኣይትፍቶ ንዓና ከተርክበና 150 ዓመት ተዘርፋ። ነዚ ናትና ባህሊ ከተምፅእ ኣሜሪካ ሓዲራ ትጅምር። ብምንታይ? 150 ዓመት ኣይትእትዎን እያ። ኢትዮጵያውያን ንዓና ርክቡና እዮም። 300 ዓመት ኣድልዮም ንዓና ከርክቡና። ሓድነትና ፅፉፋት፣ ብሃይማኖትና ፅፉፋት፣ ብባህልና ፍሉጣት፣ ብሕግና ብታሪኽናን ከዓ ፍሉጣት። ስለዚ ተኸፊልዎ እዩ ግን መዋእል። ሓያል ስነ ኣእምሮ ኣቋማ ሕብረተሰብ ክተስርፅ ዓቢ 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 ሚሳይላት ኒኩለር ክተፍሪ ይቐልል። ቀሊል እዩ። ሰብ ዝሰርሖ እዩ። ነቲ እግዚኣብሔር ዝሃበካ ሓንጎል ደጊምካ ፈንጢሕካ ክትሰርሖ ግን ከቢድ እዩ። ስለዚ ኩሉ ክትኣምን ኣለካ፣ ናይ ፍቅሪ ክትኣምን ኣለካ፣ ናይ ሓድነት ክትኣምን ኣለካ፣ ናይ ባህሊ ናይ ሃይማኖት ክትኣምን ኣለካ። ወዲ ሰብ ብኸምዚ ስለ ዝነብር ሃገረ ኤርትራ ከዓ ብስኒትን ዓቕልን ፍቅርን ኣምፂኦማ ኣብ ነንሕድሕድና ኣብ ሶሻል ሚድያ ንፋቐር፣ ነንሕድሕድና ንከባበር፣ ነንሕድሕድና ከዓ ንመሃሃር። እዚ በለካ ለኸዓካ ይትረፍ። እቲ ርእስቲ ንዓና የድልየና ንግደፍዎ። እቶ ኣይትእቶ ድብለካ ሰብ ግደፈሉ። መን እዩ እቶ ኣይትእቶ ድብለኩም? እንታይ ገደሰኩም ትኸድዎ ወይ እንታይ ገደሰኩም ትመስሉ? ኣብ ናተይ ምፁ ብሓይሊ ላይክ ግበሩ፣ ሸር ግበሩ፣ ግደፍዎ። እንታይ ገደሰኩም ሸር ብሓይሊ? ሓይሊ ዝበሃል ኣሎ። ደስ ሕማም ኣለኩም እዩ። ኣይደለንን ሰብ ኣብ ገዛ ሰብ ኣነ ከይዱ ኣይደለንን። ኣይዓደመንን መርዓ ከይዱ ዋላ ብድሕሪ ገዛ ይኹን። ከይተዓደመ ዝወፀስ ከይፀገበ ወፀ ዝበሃል እዩ። ክብሪ የብሉ። ሶ ንሕና ክንከባበር እንድሕር ኮይና ኩላህና ማዕረ ከም ስና ኣድጊ ክንከውን ኣለና። ሓወይ ሓብተይ እንተኢልካ ንዓኻ ክብሪ ኣለካ፣ ዓስቢ እውን ኣለካ። ካብኡ ሓለፈ ተረፈ ትሕተ ሃገራውነት ሰባት ዝጥቀምሉ ደድሕሪኦም እንተጎይና ብምንም ተኣምር እኮ የብለኩም። 10 ሚልዮን ዶላር ንመደብና መደብ ደቂ ሓደ ልቢ ብጀነራል ሳሞራ ዝተመወለ እዩ ናብዚ ንምዕናው። ኩሎም እዚኦም ግን ተጋሩ ከይመስለኩም ኤሪትራውያን ኣለዉ ምስኦም። እዚኦም ከዓ ትሕተ ሃገራውነት ዝሓስቡ እዚኦም እዮም። እዚ ክዕንዎ ክእሉ የለን። ኣነ ብህይወት ስጋዕ ዘለኹ ኣለኹ። ዓቕመይ እምበር ልዕሊ ዓቕመይ ከዓ ኣየበርክትን። ዓቕምኹም እምበር ልዕሊ ዓቕምኹም ከዓ ኣይተበርክቱን ኢኹም። ስኻ ክትገድፎ ንሓደ ክስቶ ክተጥቅዖ ክገድፎ ኣሎ። በየናይ መንፅር? ብምንም ተኣምር ሰብ ግደፍ ኢሉ ደግድፈካ የለን። ድነን ኢሉ ደግንነካ እንተሎ እሞ የለን፣ ሰብ ኣይኮነን። ክጅምር ከሎ ግን ዕላማታት ክህልዎ ኣለዎ። ዝኾነ ሰብ ዋላ ኣብ መፅሓፋት ዕላማታት ኣሎ፣ ብዕላማታቱ ክዕወት ምዃኑ እዩ። መጀመርያ ዓወት ኣብ ዕላማኻ ምፅናዕ ምዃኑ ሰብ ክፈልጦ ኣለዎ። ኣስምሩሉ። መጀመርያ ዓወት ኣብ ዕላማኻ ምፅናዕ እዩ። ዕላማ ዘይብሉ ሰብ ሓሳውን ሰራቕን መታለልን ግዜ የብሉ። ክዕንብብ ይኽእል፣ ኣይፈርን እዩ ግን ትፈልጦ ደሎ ሱር የብሉ። ሶ ኣብ ከምዚ ህዝብና ንቓሕ፣ ዘድልየካ ኣርእስቲ ተዓዘብ። ካብዚ ንዓና ዘየድሊ ኣርእስቲ ግን ዘብዘብ ኣይንበል፣ ኣይንጓየ፣ ኣይንህለኽ፣ ኣይንድከም። ስለዚ ኩሉ ግዜ ንሕና ለባማት ንኹን፣ ደቂ ለባማት ኢና። ሰብ ታሪኽና ታሪኽና ንዓቅብ ንወንን። ካብኡ ሓለፈ ተረፈ ግን ዝበለካ ለኽዓካ ሕሜታ፣ ስርቂ፣ ሓሶት ገለመለ እዚ ንግደፍ። ነገር ያደለኻ ኣባ ጉንባሕ ዛግራ በላ። ስእካ ንሓደ ክትጥቅዖ ደለኻ ደይ ሽሙ ጸለሎ፣ ደይ ሽማ ጸለሎ፣ ኖ። ምንም ተኣምር። ሃላ ሓንቲ ሽበት ኣብዚኣ ደቁለለይ ሰብ ዓቕሚ የብሉ። ኣነ ከዓ ንሰብ ልክዕ ከምኡ። ሶ ክብርታት ጥራይ ኢና ንዓቅብ ዘለና እምበር ዝበለካ ለኽዓካ ስእልካ ኮንቱ እዩ። ኣነ ንወዲ ሓበላ ደይብሉካ ከምዚ እንዲኻ እንታ ሰራቕ እንታ ሓሳብ ካበይ ከምፅእ ኣሎ? ደየለ። ጅግና ንፉዕ ስድርኦ ቡና ድዩ እንዳ ኣለኹ እንታይ ይፈልጥ ኣነ? ጸሊኦ እየ ኢለ ግን ደይና ተኽሎ ብውሽጢ ግን ክጸርፎ ክእል እየ፣ ብውሽጢ ግን ክጻልኦ ክእል እየ፣ ብውሽጢ ግን ክፋቐሮ ጥራሕ ኣይኮንኩን። ብደገ ግን ሃገራዊ ረብሓ ኣለና። ብዛዕባ ሃገር እንተ ሞይተ ንሱ እዩ ዝረድኣኒ፣ እንተ ሞይተ ከዓ ኣነ እየ ዝረድኦ። እዘን ኩለን ትሕቲ ሃገራውነት ዝጥቀማ ሶሻል ሚድያ ክዕንዋ ገለመለ ኩለን ናይ ደገ ሓይሊ ዘለወን፣ ብደገ ዝምወላ፣ ብደገ ተላኢኸን ኣብ ትሕቲ ኣውራጃነት ዝኣምና ርኢና ኢና፣ ዘይረኣና ኣይኮናን። ሃገር ታሪክ ኤርትራ ደምሲስካ ነቶም ጀጋኑ ሞይቶም ኢልካ እናፀሓፍካ ናይ ቀደም 3,000 ሕንቅል ሕንቅሊተይ ኣምፂኻ ደጃዝማች ክስቶ በዓለ ቃል ዝነበሩ ብዕራይ ነይሮም፣ ፈረስ ነይሮም፣ እዚ ናይ ወያነ ተልእኮ እዩ። እዚ ኩሉ ሶሻል ሚድያ እውን ተዘሪኡ ደኣመኑሉ እውን ኣለዉ። ብኡ ስጋዕ ሕጂ ተመሪሖም ዝኸዱ እውን ኣለዉ። ስለዚ ኩላህና ግን በላሕትን ደቂ በላሕትን ኢና እሞ ብልሕና ከይሃስስ ስደት ከይጠቀመልና ንሕና ንጠቀመሉ። ብዙሕ ዕዮ ኣለና። ንወደብ 5,000፣ 10,000 ንዓድና ግን ሓደ ነገር ንግበር። መንግስትና ኩሉ ብርኪ እተው ኢሉ እዩ። ተደሊና ኣብ ኤርትራ ንኣቱ፣ ተደሊና ኣብ ሕርሻ ንኣቱ፣ ተደሊና ኣብ ሕክምና ንኣቱ፣ ኩሉ ኣብቲ ሃገር እንታይ ኣሎ እንድሕር ብደቂቕ ክንፈልጥ ዘይና ንሕተት። ሓቲትና ኸ እጃምና ነበርክት። ንሕና ባይታ ነጣጥሕ፣ ዋላ ምስራሕ ኣባይቲ እውን ኣሎ። ባይታ ነጣጥሕ። እንተሓመቕና 10 ሰብ ሓንቲ ትራክተር ሒዝና ንኣቱ። እዛ ትራክተር ለይትን ቀትርን ክልተ ኣውቲስታ ጌርካ እንታይ ኣታዊ ኣለዎ? ብዙሕ ኣታዊ ኣለዋ። በቲ ሃገር ተልምዕ ኣላ። በቲ ከዓ ንሕና ንዓቢ ኣለና፣ ትካል ኣለና ምስ ክስቶ። ሓንቲ ፎርኖ ከማ እንዳ ሰማዕታት እንዳ ስንኩላ እንተሪኢኹም፣ ሓንቲ ፎርኖ ክትጅምር ከላ ብ100,000 ተጀሚራ ኣብ ምንታይ ሚልዮናት ደረጃ በፂሖም ኣለዉ? ኣብነት በዓል ሓጋዝ ዘለኩም የምፅዎ እዮም ኣብ ኤሪ ቲቪ እንዳትከታተልዎም። በዓል ሓጋዝ ዘሎ ፋሕፋሕ ኢሎም ገሊኦም ሓያላት ስለ ዝነበሩ ግን ሒዞሞም ኣብ መጨረሻ ግን ኣብ ዓወት በፂሖም ሳላ ክስቶ፣ ሳላ ክስቶ እንዳተባሃሉ ዓበይቲ ትካላት ኮይኖም ኣብ ኩሉ ፎርኖ እንዳተኸሉ ከዱ ኣለዉ። ኦሮማይ ካብ መንግስቲ ሓገዝ ናፃ ኮይኖም። ስለዚ እቲ ሕማቕ ኩሉ ግዜ ብመን ክሕገዝ ኣለዎ? በቲ ሓያል። እቲ ሓያል ከዓ ትርር እንዳበለ ከዓ ክኣልሎ፣ ቅንዕና ጥራይ ክህልዎ። እቶም ንሰማማዕ ቅንዕ ቅንዕ ድበልና እዚ ዕዮ እዚ እዩ ዘለና እምበር፣ እዚ ስእልካ ዘይብላ ኣዲ ቀምሻ ኣዲ ሓንኩልኒ ወዲ ክስቶ፣ ወዲ እዚኣ፣ ጓል እዚኣ፣ ወዲ እዚኣ፣ እዚ ናይ ቆልዑ እዩ። ንግደፎ፣ ኣብኡ ንውፃእ። ተጠቀምቲ ናቱ ንኹን። ኩሉ ኣብ ሱዳን ዘሎ ክምለስ እዩ፣ ካብ ጁባ ዘሎ ይምለስ ኣሎ፣ ኩሉ ኣብ ኡጋንዳ ዘሎ ክምለስ እዩ፣ ኣብ ዲያስፖራ እውን ኣለና፣ ኩላህና ክንምለስ ኢና። ኣይምሰልኩም፣ ስደት ግዝያዊ ማይ መዕቐሊ በዓቲ እዩ። ኣብ ዓድና ክንኣቱ ከለና ግን ሰላምን ፍቕርን ሒዝና ኢና ንኣቱ እሞ፣ ሰላምን ፍቕርን ከዓ ኩሉ ሻዕ ተወዲብካ እዩ ዝመፅእ። ሓድነትካ ትሪርካ እዩ ዝመፅእ። ናይ ወዲ ዓድኻ ምሕራቕካ ገድፈካ። ሽሕ ይኹን ሕያዋይ ኣይትእመን ትግራዋይ። ሽም ትግርኛ ተዛሪቡ ኢልካ ከዓ ክስቶ ወዲ እዚኣ ጓል እዚኣ ኣደ ድፀርፍ፣ ሓፍቲ ድፀርፍ ብዕሉግ ኤርትራዊ የብልናን። ጓል ይኹን ወዲ፣ ጓል ይኹን ወዲ ብዕሉግ ኤርትራዊ የብልናን። ምናልባት ስቕ ኢሉ ኣብ እንዳ ስዋ ድዓብየ ድዓብየት ክትከውን ትኽእል እያ። ሃገር ብፀርፊ ይኮንካን ተምፅኣ። ሃገር ብፀርፊ ዝበሃል ነገር የለን። ስለ ዝተፃረፍካ ፌስቡክ ብኸምኡ ትፍለጥ ኖ። ፀርፊ ሃገራዊ ንቕሓት ኣይኮነን። ፀርፊ ሃገራዊ ኣበርክቶ ኣይኮነን። ፀርፊ ሃገራዊ ፍቕሪ ኣይኮነን። ፀርፊ ሃገራዊ ንቕሓትን ውዳበን ኣይኮነን። ፀርፊ ናይ ሓደ ድኹም ኣባትር እዩ። ናይ ሓደ ድኹም ኣባትር እዩ። ፀርፊ ናይ ምንታይ? ድኹም ሰብ። ሕኑቕ እንታይ ተውፅእ ዓፍራይ። ብፀርፊ ገይሩ ገለ ምታት። ካልኣይ እዞም ብፍላይ ትፅሕፉ ገለ ፖስት ትገብሩ ወይ ገለ ንዛረብ ንሓደ ደይፍለጥ ከነፍልጦ እንድሕር ደሊኻ ገንዘብ ትኸፍለሉ ኢኻ። ንኣብነት መጋውሒ እንድሕር ደልየ እዚኣ ትካል ንበላ ወይ ኣነ ክዛረብ ደልየ እሞ ብዙሓት ሰባት ክርእዩለይ ደልየ። ምክንያቱ ካብ ሼርን ሳብስክራይብን ከዓ ክበልዕ ደልየ። ናተያ ግን እዚኣ ስንት እያ ኣብታ ዩቱብ እትያ ኣለኹ። እዚኣ ሕጂ እንታይ ብል ኣነ ንሓደ ሰብ ፀርፎ። ብፀርፊ እውን ላይክ ኣሎ። ብፀርፊ እውን ቪውስ እንድሕር እትየ ቪውስ እዩ ኩንትራት ናተይ። ኩንትራት ናቶም ቶም ከምኡ ትጥቀሙ። መሊስና እንታይ ንገብር? ረኣይዋ እሞ፣ ረኣይዎ እሞ፣ ረኣይዋ እሞ። እዚ ሃገራውነት ኣይኮነን። ፅረፎ ኣይትፅረፎ ንትግራዋይ ዓፀፋ ክትህቦ መሰል እኳ እንተለካ ሼርን ሳብስክራይብ ሼርን ክትፅሕፍ እንድሕር ቪውስ ኮንካ ግን መሊስካ ሰማይ ጠቀስ ጌርካዮ። ዘይፍለጥ ዝነበረ ሰብሲ ከም ዝፍለጥ ትገብሮ ኣለኻ። ሓጋዚኦም እምበር ኣዕናዊኦም ከም ዘይኮንካ ፍለጥ። ብፀርፊ ደዓኑ ነገር የለን። ደዓኑ ነገር እንተሎ ንስኻ ነቲ ዝግባኣካ መልሲ ሃበሉ ብናትካ። ብናቶም ስእሊ ፖስት እንዳገበርካ፣ ብናቶም ቪድዮ ፖስት እንዳገበርካ ሃገር ብኸምኡ ኣይመፀትን፣ ብኸምኡ ኣይትዕቀብን እያ። እዚ እውን ሃገራውነት ኣይገብረካን። ፀርፊ ናይ ሓደ ድኹም ሰብ እዩ። ብፀርፊ ከዓ ነንሕድሕድና ኣይንፃረፍ፣ ንከባበር። ፍቕሪ ሓይሉ እዩ፣ ሓድነት ሓይሉ እዩ። ካብዚ ወፃኢ ግን ኣነ ኤርትራዊ እየ እንተበለ መተዓባብያኻ ትገልፅ። ጓል እንድሕር ገስረጥ ክትዛረብ ኮይና ኣዲኣን ኣቦኣን ኣይዕበይዋን ከምኡ። ስቕ ኢላ ኣብ ፅርግያ ድዓብየት እያ። ነዚ ዋላ ፅልኣኒ ዋላ ፅልኡኒ እቶም ከምኡ ትብሉ ኣወዳት ከምኡ እንተኮይኖም ካስ ፈቐዳ ፅርግያ ድዓብዩ። እዚ ፀርፊ ዝበሃል ነገር ብዕሉግ ፀርፊ የለን። ንስኻ እናፀረፍካ ገላ ግን ፖለቲካ መልእኽቲ ክተመሓላልፈሉ ትኽእል ክትህሉ እዩ። ከምዚኦም፣ ከምዚኦም፣ ካባይ ዝፃረፍ ኣሎ ድዩ? የለን። ማሕበር ለማኖ ትግራይ ድብል ኣነ ንስም ዘጠመቕኩ እየ ንትግራይ። ማሕበር ለማኖ ትግራይ እዚ መርገፂ ናተዩ። እዚኦም ንምንታይ ከምዝን ከምዝን እንታይ ገይሮምና? እዝን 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 ናተይ ኣበርክቶ ንእሽቶ የለን። እሶም ከቀለልቲ ድዮም? ካልእ እውን ኣሎ ከም ድቁሱ ድዮም? ኣይድቁሱን እዮም። ፀላኢኻ ኩሉ ግዜ ግን ትከታተሎ ኣለካ። ካብ ፀላኢኻ ትመሃር ኢኻ። ፀላኢኻ እንታይ ይመስል? ፀላኢኻ እንታይ ይገብር? እንታይ ይሓስብ ብዛዕባኻ? እንታይ ይገብር ኣብ ልዕሊኻ? እንታይ ክገብር ደሊ? ኩሉ ዝኣኽሎ ዘበለ ንዓኻ ንምጥፋእ ከይደቀሰ ሓድር። ፅቡቕ ዋርድያ ክህልወካ ኣሎ። መን እዩ ዋርድያኻ? ባዕልኻ። ካብ ፀላኢ ፅቡቕ ፅበ ዲኻ? ኣይፅበን ኢኻ። ስለዚ ፀላኢ ከም ዘለካ እንድሕር ትፈልጥ ኮንካ ንፀላኢኻ ብኸመይ ትከላኸሎ? ብኸመይ ከዓ ትምልሸሉ እዩ እቲ ሕቶ እምበር ስእልካ ኣደይ ክስቶ ኣቦይ ክስቶ ሓንቲ ኣደይ ክስቶ እንዳበልካ ስእልካ ምግባር 30 ፌስቡክ 40 ፌስቡክ ንሓደ ሰብ ሒዝካ እዚ ሃገራውነት ኣይኮነን። ንነብሰይ ኣነ ባዕለይ ክነጥፋ እንድሕር ገለ መለ እዚ ድኽመት እዩ። ግን ክንደይ ጽሉላት ከም ዘለውና ክንኣምን ኣለና። ክንደይ ሰብ ረብሓ ከም ዘለውና ክንኣምን ኣለና። ክንደይ ኣነ ኣነ ምባል ዝፈትዉ ብደይ ከምኡ ዘይነብሩ ኣለውና። ብደይ ናእዳ ፍጹም ኣብ ሶሻል ሜድያ ሓንቲ መዓልቲ ቁልቁል ዘይደልዩ ኣለዉ። ክትንእዶም ኣለካ ክነብሩ ተኸይዶም። ጅግና ንፉዕ ሓየት፣ ጅግና ንፉዕ ሓየት። ከምኡ እንተዘይልካም የለዎም። በንዚን ዘይብላ መኪና ይትኸይድና፣ እሱ በንዚን ናቶም እዩ። ስለዚ እንታይ እዮም እዚኦም? ኣብ ሓንጎሎም ርእሰ ተኣማማንነት ዘይብሎም፣ ሃገራዊ ንቕሓት ዘይብሎም። ርእሰ ተኣማንነት ዘይብሉ ሰብ እንታይ ክትገብሮ? ጅግና ንፉዕ ክትብሎ ኣለካ። ጅግና ንፉዕ ተዘይልካ የለን። በንዚን ዘይብላ ማኪና ኣይትኸይድን እያ። እሱ እዩ በንዚኖም። ስለዚ እንታይ ኢኻ ትገብር? ኩሉ ግዜ ከከም ኩነታቱ ትኸዶ። ጅግና፣ ንፉዕ፣ ኣንበሳ፣ ሓየት፣ ፋርስ፣ በጀካኻ ደው ኣቢልካያ እኒኻ ሃገር። ከማኻ ደኣ ኣሎ ድዩ? ብደይ እዚኣ ደይከዱ ኣለዉ። ሃገራውያን ተባሂሎም። እዚኣ ተዘይልካዮም ሎማዓንቲ ዕጽውጽው ኣብሉኻ። ሕጂ እንታይ ኣትብሎ? እንታይ ገደሰካ ደኣ እሞ? ንሓደ ወኻርያ ጥስጡስ ወይ ጅግና በሎ። ዋ ጅግና እንዲኻ ታስኻ ኣመሓዳሪ ሃገር። ብዛዕባኻ ደኣ ከማኻ ደኣ ኣሎ እዩ ትብሎ። ምክንያቱ ብደይ ኣይከይድን እዩ። ናቱ ርእሲ ኣሚኑ ደይከይድ ሰብ ከምኡ ይገብር። ዋላ እቶም ዝጻረፉ እንተሪእኹሞም ናቶም ኣይኮኑን። ካብቲ ሓደ ኣርዮም፣ ካብቲ ሓደ ዋህሊሎም፣ ካብቲ ሓደ ገይሮም፣ ነጥፍኣዮ ንደበሳይ፣ ነጥቅዓዮ ንደበሳይ፣ ንቕተሎ ንደበሳይ፣ እዚኣ። እንታይ ገይሩ ደበሳይ ድብል ግን የለን። እንታይ ገይሩ ደበሳይ? ከምዚ ገይሩ። እሞ እዚ ውልቃዊ፣ ተረዳድኣዮ ብውሽጢ። ደበሳይ ውልቃዊ እንድሕር ገበን ገይሩ ብውሽጢ እየ ክረዳድኦ ዘለኒ። ንደበሳይ ግን ኣብ ማስ ሜድያ ገይረ፣ እዚ ንሃመር በሎ ንወደድ በሎ፣ እዚ ሓቅነት ዘለዎ ኣይኮነን እሞ ካብዚ ንጠንቀቕ። ግዜ ንውሕልኩም። ምናልባት እቲ ርእስቲ ሰፊሕ ስለ ዝነበረ፣ እቶም ርእይቶ ድሃብኩም የመስግነኩም። እቶም ኣብ ኮሜንት ጽሒፍኩም ዘለኹም ሕጂ ተዘየንቢበዮ ስርሐ እዩ። ከንብቦ እየ ቀስ ብቐስ ከም ኣድላይነቱ። ካብቲ ትመሃረሉ ትመሃረሉ፣ ካብቲ ደየድልኻ ንምንታይ ከምዚ ኢሉ ኢልካ ኸዓ ንዓኻ መምሃሪ ኮነካ ማለት እዩ። ስለዚ ካልእ ሓሳብ ዝገበረ ሰብ ኣይትጸልኦን ኢኻ ጥራይ። ኣነዋሪ ጸርፊ ተዘይጸሪፉ ኣብዚ መደብና መደብ ደቂ ሓደ ልቢ ንኹሉ ክፉት እዩ። ኣነዋሪ ጸርፊ ዝበሃል ግን ክጸርፍ የብሉን ሰብ። ርእይቶኡ ከፍስስ ግን መሰሉ እዩ ዝኾነ ሰብ። ስለዚ ኣብ ከምኡ ነድህብ። ብዝያዳ ክላወበኩም ደሊ ግን ንቑሓት ንኹን። ኣብ ዝጠቕመና ደኣ እምበር ኣብ ዘይጠቕመና በለካ ለኽዓካ ኣይንዋፈር። ናተይ ሓሳብ ደየምጸለይ ኢልካ ንሰብ ክብሪ ኣይትቐንሰሉ። ናትካ ካልእ እዩ። ብሓሳብ ኣይንሰማማዕን ኢና። ብሓሳብ ናተይ ኣይሰማዕና ግን ሓሳብ ናተይ ደይመጸ ኢለ ግን ኣነ ትንፈር እምበር ጤለ ኣይብሎን እየ ነሰብ። ዋይ? ንሳ ዓቕሙ እዩ፣ ናታ ዓቕሙ። ከምዚ ጀነራል ስብሓት ኤፍሬም ዝበሎ፣ ነቲ ሓያል መንገዲሲ ሓያላት ሰባት ጥራይ እዮም ዝጓዓዝዎ እዩ። እቶም ድኹማት ኩሎም ክምለሱ እዮም። ስለዚ ኩሉ ሰብ ማዕረ ኣይኮነን ሓይሉ ማለት እዩ። ስለዚ ንሕና ኸዓ ኩሉ ግዜ ዓቕምናን ኣተሓሳስባናን ማዕረ ኣይኮነን እሞ ነቲ ኣተሓሳስብኡ ገይሩ ኢልካ ኣይትጽልኣዮ። ድኽመታት ኣለዎ፣ ንድኽመታቱ እለዮ። ጸሊአዮ ኢልካ ግን ንሰብ ነገር ነቲ ነገራት ክትቅይር ደኣ ጸዓር እምበር ክተጸልሞን ክተውድቖን ኢልካ ግን እዚ ኤርትራዊ ባህሊ የብልናን ዝብል ርድኢት ኣለኒ። ስለዚ ኣብዚ ኣዚና በላሕቲ ንኹን። ኣብ ደይጠቕመና ኣርእስቲ ግን በለካ ለኽዓታ ኣብ ሕሜታታት ኣይንኹን። ደይንኸውን ሰባት ከይንኸውን ምስቶም ኣብቲ ሃገር ዘለዉ ምዕቡላት ህዝቢ ሕብረተሰብ ከዓ ደይንራኸብ። ንሶም ናይ ስራሕ እዮም። ናይ በለካ ለኽዓካ ወረ ኣይኮነን። ስለዚ ካብኦም ተወሊድና ንሕና ከዓ ከምኦም እንተገበርና ንሓንጎልና ሰፊሕ ይኸውን፣ ልብና ከዓ ዓቢ ይኸውን እሞ ከምኡ ንግበር እንዳበልኩ ናይ ሎሚ ምሸት መደበይ መደብ ደቂ ሓደ ልቢ በዚ ክዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ክብርን ሞጎስን ነቶም ንስለይን ንስሌኹምን ስለዛ ክብርቲ ሃገርን ዝሓለፉ ጀጋኑ ሰማእታትና ይኹን። ስንኩላትና ምናስ ሰማእታትና ስለ ዝኾኑ ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሙዚቃ ኣይክጋብዘኩምን እየ፣ ግዜ ስለ ዝኸደ። ሰሰናዩ ኣብ ናይ ጽባሕ ፕሮግራምና የራኽበና። የቐንየለይ።